መፅየ ዘለኹ። ስማዕ ኣለኹ? ኣለኻ ቴድሮስ፣ እንድሕር ወዲቕካ ወዲቕካ ክንብበልካ ኢና። ቀፅል። ኦኬ፣ ሕራይ በፂሐ። ሕራይ፣ ቴንክ ዩ። ከመይ ኣምሲኹም ኩልኩም ብሓበራ? መጀመርያ በዚ ኣጋጣሚ ኩሎም ንኤርትራ ኢሎም ዝሓለፉን ዝተቓለሱን ብስም ናተይ ወለዶ ከመስግን ደሊ። ብምቕፃል ኣነ ዝዛረበሉ ፔን ኤርትራ እንታይ ይሰርሕ ከም ዘሎን እንታይ ንጥፈታት ከም ዘካይድን ክገልፅ እየ። ፔን ኤርትራ ኣብ ጥቅምቲ 2015 ተመስሪቱ ብግዱሳት ኤርትራውያን። እቲ ዕላማ ናይ ፔን ኤርትራ ድማ ኣብ ትሕቲ ፔን ኢንተርናሽናል ዝነጥፍ ኮይኑ፣ ቀንዲ ንጥፈታቱ ንመሰል ምግላፅ ሓሳብ ዝጣበቕ ውድብ እዩ። ወይ ከዓ ማእከል ንብሎ በቲ ንቡር ኣፀዋውዓ ወይ ፎርማል ኣፀዋውዓ። ተወሳኺ እውን ንስነ ፅሑፍ ኤርትራ እውን ንምድንፋዕ ይሰርሕ። ኣብዚ ዝሓለፈ 3 ዓመታት ዝገበሮ ንጥፈታት ነይሩ። ከም እግሪ ተኽሊ ማእከል ፔን ሰንተር ዝሰርሖ ስራሓት ኣብ ምድልዳል እቲ ማሕበርን ኣብ መሰረታዊ ዝኾኑ ስትራክቸርን ኣብ ምውዳድ እዩ ፀኒሑ ክሳብ ሕጂ። እቲ ቀዳማይ ዝገበሮ ነገር እንተነይሩ፣ ሓደ ዌብሳይት ብምድላው፣ ኣብቲ ዌብሳይት ድማ ንእሱራት ጋዜጠኛታትን ጸሓፍትን ዝምልከት ጽሑፋት ክዝርግሕ ጸኒሑ ኣሎ። እዚ ዕለት እዚ ወይ ከዓ መስከረም 2001 ኩልና ከም ንዝክሮ እቲ ኣዝዩ ዘሰንብድ ፍጻሜ ዝተፈጸመሉ ግዜ ምንባሩ እዩ። እዚ ፍጻሜ እዚ ምስ ተፈጸመ ንኩልና ኣሰንቢድናን ክሳብ ሕጂ እውን ክንኣምኖ ዘይንኽእል ፍጻሜ ኮይኑ ጸኒሑ ኣሎ። እቲ ፍጻሜ ብሓፈሻ ክንሪኦ እንድሕር ኮይና ንሓሳብ ምእሳር እዩ፣ ብከምኡ ክንሪኦ ንኽእል ብዓይኒ ብኣጠማምታ ፔን ኤርትራ እንድሕር ክንሪኦ ኮይና፣ እቶም ሰባት ዝተኣሰሩ እምበር እቲ ሓሳብ ንምእሳር እዩ እቲ ዝተገብረ ፍጻሜ። ሓሳብ ምእሳር ማለት እቶም ጸሓፍትን ጋዜጠኛታትን ሓሰብቲ፣ ካብቶም ቀንዲ ሓሰብቲ ናይ ሓደ ሕብረተሰብ፣ ከምኡውን ሕብረተሰብ ኣብ ምምእዛንን ኣብ ምቕያርን ዝነጥፉ ኣካላት ብምዃኖም፣ እቲ ሓሳብ እቲ ድማ በቲ ዘሎ ስርዓት ስለ ዘይድገፍ፣ ንዕኡ ንምጉዳል፣ ንምቁራፅ ተባሂሉ ዝተገብረ ፍጻሜ እንድዩ። ዋላ እውን እቲ ለውጢ ክመፅእ እንተኮይኑ ኩሉ ግዜ ሓሳብ እዩ ዘበግሶ። ስለዚ ድማ እቲ ሓሳብ እቲ ከዓ እንታይ ነይሩ እንተልና፣ እቶም ቀዲሞም ከም ዝዛረብዎ፣ ከም ዝበልዎ፣ እቶም ቀዲሞም ዝተዛረብዎ፣ ክሳብ ሕጂ ዝቕፅል ሓሳብ እዩ ኮይኑ ተሪፉ ዘሎ። ምክንያቱ እታ ነፃ ትበሃል ኤርትራ ኩሉ እቲ ዘድልያ ዲሞክራሲያውን ቅዋማውን ስርዓት ንምትካል ዝብል ሓሳብ ኣንቂሎም ተበጊሶም፣ ከምኡ እውን ሙሉእ ህይወቶም እውን ኣብኡ ኣሕሊፎም። ንሕና እውን እቲ ሓሳብ እቲ ከይጸለወና ኣይተረፈን። ከምኡ እውን ሕጂ ደገ ምስ ወፃና ወይ እውን ምስ ተሰደድና ጠላሕ ዝበለና ሓሳብ ኣይኮነን። እቲ ሓሳብ እቲ ንኩልና ጸሊምናስ፣ ዋላ እውን እቶም ኣበገስቱ እንተተኣሰሩ ወይ እውን ክንሪኦም ኣብ ዘይንኽእል ቦታ እንተተቐመጡ፣ እቲ ሓሳብ እቲ ግን ሞይቱ ኣይተረፈን ወይ እውን ተኣሲሩ ኣይተረፈን። ንሕና እውን እቲ ሓሳብ እቲ ክንቅፅሎ ተበጊስና ማለት እዩ። ኣብቲ ዝርዝራት ዝገበርናዮ ስራሓት እንድሕር ክዛረብ ኮይነ፣ ክሳብቲ ንሕና ተመስረትናሉ ግዜ፣ ክሳብቲ ፔን ኤርትራ ተመስረትሉ ግዜ፣ ብዙሓት ካብቶም ተኣሲሮም ዝርከቡ ጋዜጠኛታትና ወይ ጸሓፍቲ ኣስማቶም ከይተረፈ ብልክዕ ዝፈልጦ ሰብ ኣይነበረን። ቁፅሮምን ኣስማቶምን ክሳብ ሕጂ ኣይፍለጥን ነይሩ። ብዙሓት ብዛዕባ መሰል ጋዜጠኛታትን ጸሓፍትን ዝዛረቡ ወይ ዝጣበቁ ትካላት ክዛረቡ ወይ ክጽሕፉ እንከለዉ ኣስማቶም እውን ኣይፈልጥዎምን ወይ እውን ልክዕ ኣይዝርዝሮም ወይ እውን እቶም ተኣሲሮም ዘለዉ ንብሎም እውን ኣይጠቕስዎምን ወይ ኣብቲ ዝርዝራቶም ኣይማልእዎምን ነይሮም። እቲ ቀንዲ ዕማምና ዝነበረ መን መን እዩ ተኣሲሩ ዘሎ ኣብ ምልላይን በዓል መን እዮም ንምዝርዛርን ንሰብ ንምፍላጥን ብዓብዩ ድማ ኣብዚ ሕጂ እዋን ከምቲ ኣቐዲምኩም ዝበልኩሞ እቲ ዘሎ ሕጂ ዝስደድ ዘሎ መንእሰይ እንድሕር ርኢና ብዙሓት ካብ ኣብ ዘጋጥሙን ሰባት እንድሕር ርኢና ነቲ 2001 ብልክዕ ዝዝክሮ ሰብሲ ትስእን ሓንሳብ ሓንሳብ እቶም ብፍላይ እቶም መንእሰያት ማለት እዩ። ንዓና ግን ከምዚ ትማሊ ዝተፈጸመን ፍሬሽ ዘሎ ወይ ከዓ ኣብ ሓንጎልና ዘይሃስስ ጸሊም ነጥቢ ገዲፉ ስለ ዝተረፈ ክሳብ ሕጂ ዘይንርስዖ ፍጻሜ ብምዃኑ እዚ ነገር እዚ እቶም መንእሰያት ዘለዉ እውን ክነፋልጦም ከምኡ ብሓፈሽኡ ኣብ ወጻኢ ብዛዕባ መሰላት ጋዜጠኛታትን ጸሓፍትን ዝጣበቁ መሰላት ውድባት እውን ኣብ ምልላይ እውን ፈቲና ማለት እዩ። ንኣብነት ካብቲ ዝገበርናዮ ነገር ክሳብ 16 ዝኣክሉ እሱራት ጸሓፍቲ ወይ እውን ጋዜጠኛታት ኣለውና። እዚኦም ካብተን ኣብ ብሕቲ ጋዜጣታት ዝነበሩን ከምኡውን ኣብ ናይ መንግስታዊ ናይ ማዕከን ዜና ዝሰርሑ ዝነበሩ ጋዜጠኛታት እዮም። ኣስማቶም ክዝርዝር ክፍትን እየ። ብቀደም ተኸተል ናይ ኣስማቶም እዩ ተዘርዚሩ ዘሎ እቲ ሒዘዮ ዘለኹ። ንኣብነት መጀመርያ ዘሎ ኣማኑኤል ኣስራት፣ ኣማኑኤል ኣስራት ብ1981 ተወሊዱ ኣብ ዩኒቨርሲቲ ኣስመራ ከዓ ብምዕቃብ ሓመድን ማይን ብዲግሪ ተመሪቑ። ከምኡውን ኣብ ገድሊ ካብ 1990 ተጋዲሉ ከም መምህር ኮይኑ እውን ኣገልጊሉ። ቀንዲ ኣሰናዳኢ ጋዜጣ ዘመን ኮይኑ ዝሰርሕ ዝነበረ ገጣሚ፣ ውሩይ ስነ ጥበበኛ እውን እዩ ነይሩ። ቀፂሉ ዳዊት ሃብተ ሚካኤል ምስ ጋዜጣ መቃልሕ ምክትል ኣሰናዳኢ ኮይኑ ዝሰርሕ ዝነበረ። ዳዊት መምህር ናይ ፊዚክስ ኮይኑ ኣብ ዝተፈላለዩ ቤት ትምህርትታት ኣስመራ ዝሰርሕ ዝነበረ መንእሰይ መምህር እዩ ነይሩ። ከምኡውን ንፉዕ ጋዜጠኛ ነይሩ። ዳዊት ይስሐቅ ብዙሓት ሰባት ዝፈልጥዎ ኮይኑ ዳዊት 1964 ተወሊዱ ኤርትራዊ ሽወደናዊ ጋዜጠኛ እዩ። ኣብ ጋዜጣ ሰቲት እውን ዝሰርሕ ነይሩ። ካብቶም መስረትን ወነንትን ጋዜጣ ሰቲት ዝነበረ እዩ። ፍስሃ ዮሃንስ ጆሽዋ ብ1959 ዝተወልደ፣ ከምኡውን ኣብ ገድሊ ካብ 1977 ዝተሳተፈ ወይ ዝተጋደለ፣ ከም መስራትን ካብቶም መስረትን ወነንትን ጋዜጣ ሰቲት ኮይኑ ከም ጋዜጠኛ ኮይኑ እውን ሰሪሑ፣ ከም ገጣሚ እውን ሰሪሑ፣ ጸሓፊ ድራማታት እውን ነይሩ። ገብረሂወት ቀለታ ዝተወለደሉ ዓመት ኣይሓስቦን፣ ግን ምስ ጋዜጣ ሰቲት ከም ሪፖርተር ኮይኑ፣ ምስ ጋዜጣ ጽጌና ከም ሪፖርተር ኮይኑ ዝሰርሐ፣ ቅድሚ እቲ ናይ ንዛረቦ ዘለና እዋን ኣብ 2000 ዓመተ ምህረት ዝተኣስረ ጸሓፊ ነይሩ። ኣብ ገድሊ እውን ምስ ተጋድሎ ሓርነት ኤርትራ ዝተሳተፈ ጸሓፊ ነይሩ። ሓምድ መሓመድ ሰይድ CNN ብዝብል ሳጓ ዝፍለጥ ኣብ ቴሌቪዥን ኤርትራ ኣብ መደብ ስፖርት ናይ ዓረብኛ ዝሰርሕ ዝነበረ ጋዜጠኛ፣ ኣብ 2002 ዝተኣስረ ጋዜጠኛ እዩ። እድሪስ ሰይድ ኣባዓረ 1953 ተወሊዱ፣ ኣብ ገድሊ ከዓ ካብ ሰብዓታት ኣትሒዙ ዝተጋደለ ኮይኑ፣ ኣብ ሚኒስትሪ ዕዮን ሰብኣዊ ድሕነትን ድማ ከም ዳይሬክተር ናይ ሓደ ዲፓርትመንት ኮይኑ ዝሰርሕ ነበረ። ጸሓፍን ኣበርካትን ጽሑፋት ኣብ ጋዜጣ ኣልሓዲሳ ዓረብኛ ናይ ሚኒስትሪ ዜና ዝሳተፍ ዝነበረ፣ ከምኡ እውን ኣብ ጽጌናይ እውን ብዙሕ ጽሑፋት ዝጽሕፍ ዝነበረ ጸሓፊ እዩ። ጅምዕ ክሜል 1963 ተወሊዱ። ጅምዕ ክሜል እውን ኣብ 89 ኣብ ገድሊ ተጋዲሉ፣ ከምኡውን ኣብ ሊብያ ተማሂሩ ዳሕራይ ናብ ገድሊ ዝኣተወ ተጋዳላይ ከምኡ ጋዜጠኛ ናይ ሚኒስትሪ ዜና ኣብ ጋዜጣ ኣልሓዲሳ፣ ጋዜጣ ኣልሓዲሳ ብዓምዲ ስፖርት ዝፅሕፍ ዝነበረ ጋዜጠኛ ኣብ 2005 ተኣሲሩ። ማቴዎስ ሃብተኣብ 1974 ዝተወልደ ኣብ ኣስመራ ዓብዩ። ማቴዎስ ኣብ ጋዜጣ መቓልሕ ከም ጋዜጠኛን ከም ቀንዲ ኣሰናዳኢ ናይታ ጋዜጣ ኮይኑ ዝሰርሐ፣ ኣብ ዩኒቨርሲቲ ኣብ ማቴማቲክስ ዝተመረቐ ጋዜጠኛ እዩ ነይሩ። መድሃኔ ሃይለ 1971 ተወሊዱ ኣብ ኣስመራ ዓብዩ፣ ኣብ ዩኒቨርሲቲ ኣስመራ ብሕጊ ዝተመረቐ፣ ከምኡውን ኣብ ጋዜጣ ቀስተ ደመና ከም ምክትል ኣሰናዳኢ ኮይኑ ዝሰርሕ ዝነበረ ጋዜጠኛ እዩ። ከምኡውን ኣብ ሚኒስትሪ ፍትሒ እውን ንዝተወሰነ ግዜ ኣብቲ ነቲ ሞይኡ የገልግል ነይሩ። ሳህለ ጸገዘኣብ ወዲ ኢታይ፣ ወዲ ኢታይ እውን ካብ 1974 ኣትሒዙ ተጋዲሉ ኣብ ዩኒቨርሲቲ ኣስመራ ብቢዝነስ ማኔጅመንት ተመሪቑ ኣብ ሓዳስ ኤርትራ ከምኡውን ኣብ ጋዜጣ ዘመን እውን ብቐጻሊ ዝጽሕፍ ነበረ ጸሓፊ እዩ። ሰይድ ዓብዱልቃድር ብ1974 ኣብ ኣስመራ ተወሊዱ፣ ኣብ ጋዜጣ ሓዳስ ከም ወናንን ከም ቀንዲ ኣሰናዳእን ዋና ኣሰናዳእን ኮይኑ ዘገልግል ነበረ እዩ። ሳልሕ እድሪስ ሰዓድ ኣልጀዛይር፣ ኣልጀዛይር እውን ኣብ 1979 ኣትሒዙ ኣብ ገድሊ ዝነጥፍ ዝነበረ፣ ካብ 80ታት መወዳእታ 80ታት እውን ኣብ ገድሊ ዝተጸንበረ ብፖለቲካል ሳይንስ ብዲግሪ ዝተመረቐ ኮይኑ ኣብ ኣልጀርያ፣ ኣብ ሚኒስትሪ ዜና እውን ኣብ ሬድዮ ዓረብኛ ነዊሕ እዋን ተገልገለ እዩ። ስዩም ፀሃየ ብ1952 ተወሊዱ ኣብ ህዝባዊ ግንባር እውን ካብቶም መስረትቲ ናይ ፎቶግራፊ ዲፓርትመንት ኮይኑ ዘገልገለ፣ ከምኡ ድሕሪ ናፅነት ካብቶም መስረትቲ ናይ ኤሪ ቲቪ ዝነበሩ ተጋደልትና እዩ። ሜዳ እውን ካብ 1977 ተፀንቢሩ። ብድሕሪ ናፅነት ነዊሕ እዋን ኣብ ዝተፈላለዩ ንጥፈታት ናይ ፎቶ ጆርናሊዝም ከምኡ ከም ፍሪላንስ ፀሓፊ ኮይኑ ይፅሕፍ ነይሩ። ኣብ ጋዜጣ ሰቲት እውን ቀፃሊ ዓምድታት ዓምዲ ሒዙ ዝፅሕፍ ዝነበረ እዩ። ተመስገን ገብረየሱስ ብ1965 ተወሊዱ። ተመስገን ከም ተዋሳኣይ፣ ህቡብ ተዋሳኣይን ፍሉጥ ተዋሳኣይን ነበረ ኣብ ግዜ ኣብ ኣስመራ። ከምኡ ምስ ቀስተ ደመና ኣብ ጋዜጣ ቀስተ ደመና ኣብ ዓምዲ ስፖርት ዝፅሕፍ ዝነበረ ስነ ጥበበኛን ጋዜጠኛን እዩ። የሱፍ መሓመድ ዓሊ ዋና ኣሰናዳኢ ሰቲት ጽጌናይ ዝነበረ፣ ኣብ ሱዳን፣ ኣብ ኣስመራ ዓብዩ ኣብ ሱዳን እውን ቁሩብ እዋን ዝተቐመጠ፣ ዳሕራይ ድሕሪ ናጽነት ኣብ ዝነበረ ንጥፈታት ናይ ጋዜጠኝነት ዝሳተፍ ዝነበረ እዩ። እዞም ኩሎም ዝርዝሮም ዘለኹ ጥራይ ኣይኮኑን፣ ግን እቶም ኣብ ኤርትራ ብስርዓት፣ ዘሎ ስርዓት ተኣሲሮም ዝነበሩ ቀጻሊ ብዙሓት ጋዜጠኛታት ኣብ ዝተፈላለዩ ግዜያት ይእሰሩን ይፍትሑን ከምኡውን ምፍርራሃትን ይወርደሎም ነይሩ እዩ። ሕጂ እዚ ዝርዝር እዚ ሓደ ዝተማልአ ዝርዝር ኣዳሊና ኣብቲ ናትና ዌብሳይት እውን ዘርጊሕና፣ ምስ ዝተፈላለዩ ንመሰል ጸሓፍትን ጋዜጠኛታትን ዝጣበቑ ትካላት እውን ከም ዝፈልጥዎ ዝገበርና ንኩሉ መላእ ሕብረተሰብ ኤርትራ እውን ብፍላይ ነቲ እዋን እቲ ዘይዝክር ሰብ እውን ከም ታሪክ ኮይኑ መወከሲ ክኾኖ ዝኽእል ጽሑፍ እዩ ወይ እውን ሓደ ክፋል ናይ ስራሕና እዩ ነይሩ ማለት እዩ። ብተወሳኺ እዚ እቲ ሕፅር ዝበለ መላለዪ ክህበኩም ፀኒሐ። ብዝርዝራት እውን ፈለጥቶም ዘኩሎም ጋዜጠኛታትን ወይ መሳርሕቶም ዝነበሩ እውን ዝፀሓፍዎ ትዝታታትን ዝክርታትን ኣብ ስርሖም ወይ እውን ኣብ ንጥፈታቶም እውን ብቐፃሊ ኣብ ዝረኸብናሉ ግዜ ነቃልሕ ፀኒሕና ኢና። ሕጂ እውን ነዚ ዕለት እዚ ንምዝካር እውን ኣብ ዝሓለፈ ክልተ ሰለስተ መዓልታት ጀሚርና ካብቲ እተን ጋዜጣታት ዘስፍርኦ ዝነበራ ጽሑፋት ተወኪስና ብዙሓት ጽሑፋት ኣገደስቲ እዮም ኢልና ዝኣመናሎም ጽሑፋት ኣብቲ ዌብሳይትና paneritrea.com ዝብል ዌብሳይት ንዝርግሕ ኣለና። ናይ ፔን ኤርትራ ዓማማት ግን እዚ ጥራይ ወይ እውን ንዝሓለፈ ምዝካር ጥራይ ዘይኮነ፣ ከምዚ ቀዲሞም ዝተዛረቦ እንታይ ክንገብር ኣለና ንዝብል ሕቶ ኣብ ምምላስ እውን ቁሩብ ዕማማት ኣለና። ንመጻኢ እውን ቀጻሊ ኮይኑ ዝንቀሳቐስ ትካል ኮይኑ፣ ዋላ እውን እተን ዲሞክራሲ ኣረጋጊፀን ዝኸዳ ሃገራት ከይተርፋ እውን ከምዚ ናትና ዓይነት ትካላት ስለ ዝውንና፣ ንሕና እውን ኣብቲ ንቡር ኩነታት ኣብ ተመለስናሉ ግዜ እቲ ናትና ስራሕ ቀጻሊ ይኸውን። ምክንያቱ መሰል ናይ ሓሳብካ ምግላጽ ንኩሉ ነገራት ዝትንክፍ ብምዃኑ፣ ንሕና እውን ኣብዚ ተሓፂርና ኣይንክንተርፍ ኢና። ንቐጻሊ እውን ክንሰርሓሉ መደብ ሒዝና ንንቀሳቐሰሉ ነገር እዩ። ብዓብዩ ኣብዚ ሕጂ እዋን ዘለናዮ እቲ ሓሳብካ ምግላጽ ዝብል ኣምር ብብዙሓት ሰባት ጌጋ ርድኢት ሒዙ ይኸይድ እዩ። ኣብ ገለገለ ኣጋጣሚታት ከምዚ ኣቐዲምኩም ክትብልዎ ዝጸናሕኩም ምጽውዋር ዘይምህላው ወይ እውን ግቡእ ዝኾነ ኣጠቓቕማ ሓሳብካ ምግላጽ ዘይምህላው፣ እዚታት እውን ዓቲብና ክንሰርሓሉ እንጽዕር ክፋል ናይ ስራሕና እዩ ማለት እዩ። ኣብዚ ሕጂ እዋን ፔን ኤርትራ ሳልሳይ ዓመቱ ገይሩ ኣሎ። ኣብ ዝሓለፈ ነሓሰ ወይ ሓምለ ሓደ ስሩዕ ኣኼብኡ ብምክያድ ንመጀመርያ ግዜ ተራኺቦም እቶም ኣባላቱ ንዝመጽእ እዋናት እንታይ ክገብር ከም ዘለዎ ሓደ ፕላን ኣውፂኡ፣ ብሓድሽ መንፈስን ብሓድሽ ፕላናትን ተበጊሱ ኣሎ። ኣብ ዝመጽእ ወርሒ እውን ኣባላትና ብዝፀሓፍዎ ሓደ እኩብ መፅሓፍ ንሕትመት በቂዑ ኣሎ። ሕጂ ኣብ ዝመፅእ ወርሒ ክወፅእ እዩ። ስራሕና እውን ቀፃሊ እዩ። እቲ ዓድና ተሃስያትሉ ዘላ ኩነታት ኣብ ምቅላሕን ከምኡውን እቲ ናትና ባህልን ናትና ስነ ፅሑፍን ኣብ ምድፋዕ እውን ዓቕምና ክነበርክት ተበጊስና ኣለና። ከምኡውን ብዙሓት መሻርክትናን ወይ እውን ኣባላትናን ኤርትራውያን ኣብ ሙሉእ ዓለም ዝርከቡ ማለት እዮም፣ ኣብ ጎንና ከም ዘለዉ ኣረጋጊፆምና ይድግፉናን ኣለዉ። እዚ መስል እቲ ኣነ ሒዘዮ ዝቐረብኩ ማለት እዩ። ብሓፂሩ እንድሕር ዝኾነ ሕቶታት ኣሎ ክትሓቱኒ ትኽእሉ ኢኹም። የቐንየለይ። ኦኬ፣ ታንክ ዩ ቴድሮስ፣ ክቡር ሓው ኤሪትራ፣ የቐንየልና። ቀለምኩም ኣይንቀጽ ኢና ንብለኩም፣ እንታይ ክንብለኩም ካብኡ ሓሊፍና። ሕራይ፣ ኣብቲ መስርዕ ኦርቢት ኢልካ ዘለኻ ካብቶም ኣጋይሽ ኢኻ፣ ንዓና ንጽበዮም ኣጋይሽ ስለ ዘለዉ፣ ኦርቢት እንድሕር ካብቶም ኣጋይሽ ኮይንካ እስከ ሓደ ሓደ ጽሓፈለይ፣ መን ምዃንካ ከዓ ታሕቲ ጽሓፍ። ድሌትና ክብርቲ ሓፍቲ ኣለኺ፣ ናባኺ ማይ ኦፖ ሬዳ ነበራና ረዲ እስከ ሓፍ ኣብልያ ድሌትና ክብርቲ ሓፍቲ ኢድኩም ሓፍ ኣብልያ። ኣይኮነን ካብቶም ኣጋይሽ ምሽ ውረድ እሞ እንታይ ደኣ እሞ ተሳቕየና ስቕ ኢልካ ሕሰብ። ኦኬ ሕራይ ናባኺ ክብርቲ ሓፍቲ ድሌትና፣ ኣብታ ዝጸንሐት ኣርእስቲ ሽምክን ገለና ኣቃሊዕኪ፣ ኣብ ዜና ባቻ ተኣሽሙ ነርኪ ትፈልጥዮም ተኣሽሙ ናብ ኣነ ክንከይድ ብኽብሪ ዕድመኪ ኣለኹ። የቐንየለይ ሓድነትና፣ ኩልኹም ኣጋይሽና እንኳዕ ደሓን መጻኹም። ብፍሉይ ከኣ ወዲ ጴጥሮስ ሰሎሞንን ወዲ ሰሎሞን ከኣ ሕጂ ክትዛረቡ ጸኒሕኩም ወዲ ተኣቲኹምኒ። እንኳዕ ደሓን መጻኹም፣ እንኳዕ ንስኻትኩም ከኣ ካብ ብሱል ጥረ እንኳዕ ወጻኹም። ናይ ኣቦታትኩም ሕድሪ ንኽትትግብሩ ንስኻትኩም ኣለኹም፣ ኣይትሕመቑ፣ ኣለና ኩላህና ምሳኹም። ስለዚ ንስኻትኩም ኢኹም ኣብቲ ሕድሪ ኣይትርገጽዎ፣ ኣይተብልዎ፣ ኣይትረስዕዎ፣ ብተዓጻጻፊ ተጠርኒፍኩም ብፍላይ ንስኻትኩም ወዲ ጴጥሮስ ኣለኹ፣ ወዲ በዓል ሸሪፎ ኣለኹም፣ ኩልኻትኩም ተራኸቡ ሓደራኹም በጃኻትኩም። ጓል ሰመረ ኣዴኻ እውን እዋት ምስ ተኣሰረት ምስ ሮማ ኣደ ወዲ ድሩዕ ብሓንሳብ ኮይኖም ንስኻትኩም ምስ ከድኩም ተኣስርዎ ዝረኸብዎ ጸገም እውን ይዝከረኒ። ምስ በዓል ኣዴኻ ጸቢቕና ንፋለጥ ኢና። ብዝኾነ ኣጆና ኣብ መትከልና ኣለና እሞ ክንምክቶ ጥራይ ዘለና እንታይ ይግበር። ኦኬ፣ ኣነ ኣብ ሚኒስትሪ ዜና እየ ዝሰርሕ ነይረ። ቅድሚ ናብዚ ምምጻእይ ምስ በዓል ሮማ ሰይቲ ድሩዕ ምሳና ነይራ፣ ትዝክርዎ ተኾንኩም። ሕጂ ሚኒስትሪ ዜና ከመይ ነይሩ? እዚ ናይ ብድሕሪኡ ቴድሮስ ናይ ኩሎም ጋዜጠኛታት ኣስማት ክትጠቅስ ጸኒሕካ፣ እንኳዕ ሽሞም ኣልዓልካዮም፣ እንኳዕ ዘከርካዮም ክብለካ ከመስግነካ ይደሊ። ብዙሓት እዮም ኣብዚ ናይ ሚድያ ተዋፊሮም ዝነበሩ ግዳያት ኮይኖም ኣትዮም ዘለዉ። ንሳቶም ሓቂ ስለ ዝተዛረቡ ጥራይ እዮም። እቲ ሓቂ ምዝራብ ንደጊፍኩም ሓሲብኩም ገለ ተባሂሉ ብድሕሪ ዝኣተው እዩ። ብዝኾነ ከም ኩልኩም ትፈልጥዎ እቲ መጀመርያ ቅድሚ እቲ ኲናት ምብርባሩ ድሕሪ ናጽነት ዝነበረ ኩነታት ሚድያ ኣብ ሃገርና፣ እቲ መጀመርያ እቲ ምስ በለ ናጽነት ልቢ ህዝቢ ዝትንክፍ ዝሃርም ስለ ዝነበረ፣ ብጣዕሚ ጽቡቕ ነይሩ፣ ጽቡቕ ተቐባልነት ነይርዎ። ዋላ ኣብ 2 ሰዓት ይጀመር፣ ዋላ ሬድዮ፣ ቴሌቪዥን፣ ቴሌቪዥን ድሕሪያ ጀሚራ ኣብ ሬድዮ ዝመጽእ ዝነበረ ህዝብና ብክፉት ልቡ ይሰምዖ ነይሩ፣ ርእይቶታት ይመጽእ ነይሩ፣ ናይ ህዝቢ ደገፍ ነይርዎ፣ ጸገም ዘይብሉ ኩሉ ብሓባር ኸይድ ነይሩ። ሕጂ ጋዜጠኛ ማለት እንታይ ማለት እዩ? ጋዜጠኛ ማለት ነቲ ናይ ህዝቡ ድሌትን ትርግታን ዘቃልሕ ማለት እዩ። ካልእ ዋላ ሓንቲ ህዝቢ እዩ ዝምህሮ። ካብ ህዝቢ ኢኻ ትረኽቦ ኩሉ ሓበሬታ ይፈልጥ። ግን ሓላፍነት ከዓ ሰማዕካ፣ ብሓላፍነት ከዓ ትሰርሕ ጋዜጠኛ ትኾንካ ምስኣ ልክዕ ሓላፍነት ትህልወካ እሞ እቲ ሓላፍነት ንሓድነት፣ ንሃገራዊ ዕላማታት ዘብል ንሓድነት ህዝቢ ዘንፀባርቕ ፈነውታት ዋላ መደባት እዩ ዝዳሎ ነይሩ። ቅቡል ከዓ ነይሩ። ኣብቲ መጀመርያ እዋን ህዝቢ ደገፍ ነይርዎ፣ ህዝቢ ርእይቶ ህበሉ ነይሩ። ርእይቶ ናይ ህዝቢ ከዓ ኣብ ሓዳስ ኤርትራ ኣብ ሬድዮ ከም ትፈልጦ ኩሉ ሰብ ይሳተፍ ነይሩ። ብጣዕሚ ጽቡቕ ዝኾነ ሃብታም ዝኾነ መደባት እዩ ፍኑ ነይሩ። እንተዘኪርኩሞ ኣነ ብልክዕ ዝዝክሮ እቲ ጽቡቕ ናይ ሚድያ ዝነበረ ኣብ ግዜ ረፈረንዱም ዝነበረ ተራን ዝነበረ ተሳትፎ ናይ ህዝብን እቲ ዝነበረ ድሌትን፣ ንሱታት ከይረሳዕክዎ ከይዘከርክዎ ክሓልፍ ኣይደልን። ምኽንያቱ ኩሉ ሰብ ብሓደ ልቢ ኮይኑ ይሰርሐሉ ስለ ዝነበረ፣ እቶም ጋዜጠኛታት ከዓ ዝነበሩ እቲ እዋንቲ ለይትን መዓልትን ዋላ፣ ከም ትፈልጥዎ ጋዜጠኛ ማለት ኣብ ዓድና ዝያዳ ስራሕ ኢኻ ትድረብ፣ ዝያዳ ኣገልጋሊ ህዝቢ ኢኻ እምበር ትረኽቦ ጻማ እውን ኣይነበረን። እቲኦም ተጋደልቲ ዝነበሩ እቲ እዋንቲ ብዘይ ደሞዝ ዝሰርሕሉ ዝነበሩ እዋን እዩ። ሽዑ ደሞዝ ከማን ኣይነበረን። እቶም ውሑዳት ተቖጺሮም ዝሰርሑ ነይሮም ዝበሃሉ ከዓኒ ብጣዕሚ ብውሑድ ደሞዝ ዝሰርሑ ዝነበሩ እዮም። ግን ኩሉ ተሓባቢሩ ዳርጋ ኣብቲ ሴድያታት እንዳደቀሰ ኣብኡ እንዳሓደረ እዩ እቲ መደባት ዝፍኑ ነይሩ። ኣይነበረናን ከዓ ትሕዝቶ፣ ትሕዝቶ ዝበሃል ከዓ ፍጹም ኣይነበረን። ናይ ካሴት ሕፅረታት ነይሩ፣ ናይ መንቀሳቐሲ ሕፅረት ነይሩ። ምስ ኩሉ ሕፅረቱ ግን እንታይ ዝበለ ስራሓት ዝስራሕ ነይሩ፣ ስለምንታይ ድልየት ነይሩ፣ ብቁሩብ ከዓ ናፅነት ከዓ ነይሩ። ናብኡ ሽዑ እቲ ናፅነት ናይ ስራሕ ከዓ ነይሩ። ኩሉ ሰብ ንሓደ ዕላማ ይሰርሕ ስለ ዝነበረ ከምዚ ኢሉ ብፅቡቕ እንዳቐፀለ ከሎ ማለት ብኩሉ እቲ ኣብኡ ዝነበረ ህዝቢ ዝስራሕ ነይሩ። ብፅቡቕ ብተወፋይነት እንዳሰርሐ ከሎ ኣብ መወዳእታ ድሕሪኡ እቲ ምፍልላይ ዝመፅእ ኣብዚ ኲናት እዩ። ኣብቲ ኲናት እውን ኣብቲ መጀመሪኡ ግዜ፣ ከምቲ ዝረኣኽሞ ኩሉ እቲ መደባት እቲ ሓይሊ ነቲ ኲናት ዝገልፅን ነቲ ህዝቢ ዘተባብዕን ሓበሬታ ዝህብን ነይሩ። ስለዚ ሽዑ እውን ደሓን እዩ ነይሩ። ከም እቲ ሴንሰርሺፕ ድዩ እቲ ገለ ድዩ እስካብ ሽዑ እስካብ ክንድቲ ዝምርር ኣይነበረን። ኣብኡ ሓደ ሓደ ፀገማት ነይሩ፣ ግን ከም ጀመርቲ ኩሉ ይስገር እዩ። ጌጋ እንተገበረ እውን እቲ ህዝቢ እውን ፅሒፉ ርእይቶታቱ ክፅሕፍ ርእይቶታቱ ክዝርግሐሉ ከዓ ፅቡቅ ዕድል ነይሩ። ጎኒ ጎኒ ምስዚ እተን ነፃ ጋዜጣታት ዝበሃላ እውን ይዕንብባ ስለ ዝነበራ ይመፃ ስለ ዝነበራ ንሱ ከዓ ካልኣይ ታሽሙ ኮይኑስ ደሓን ዝኾነ ናይ ሜድያ ባይታ እንዳተነፀፈ መፂኡ እስካብ ግዜ ኲናት ዝነበረሉ እዋን። ዳሕራይ ኩሉ ግዜ ከዓ ሓቂ ከንትዛረብ ናይ ድምፂ ሓፋሽ ባክግራውንድ ነይሩ። ድምፂ ሓፋሽ መብዛሕትኡ ግዜ ኣብ ሓቂ ተመስኪሳ ዘይተጋነነ ቁፅሪ ትህብ ስለ ዝነበረት ተኣማንነት ስለ ዝነበራ ብኸምኡ ክንቅፅል ሕጂ ምናልባት ንዓ እውን ሕጂ ተመሊስካ ነቐፌታ ገለገለ ከምዚ ንሰምዖ ብዙሕ ነገር ክበሃል ከኣል እዩ። ግን ብሓቂ ኣብቲ ሽዑ እዋን እውን ሓንቲ ንሳ ነይራ ምንጪ ሓቂ ከዓ ትዛረብ ነይራ። ብዝተኻእለ መጠን ከዓ ሓቂ ዝቐረበ ትዛረብ ነይራ። ንሕና ኣብዚ ዳሕራይ ዝመፀ ሚድያ እውን ብፍላይ እቲ ናይ መንግስቲ ምስቲ ኩናት ሓቂ ምዝራብ፣ ሓቂ ቁፅርታት ምግለፅ ገለገለ ዝበሃል ነይሩ። ከምኡ እዩ ዝስራሕ ነይሩ ማለት ዘይተጋነነ ነገር ክቐርብ፣ ዋላ እቲ ሓበሬታ ህዝቢ ዝመፅእ ዝነበረ ገለ ዝነበረ ከምኡ ኢኻ ትብል። ሃገራዊ ዕላማታትን ሓላፍነትን ሒዙ እዩ ዝቕፅል ነይሩ ሽዑ። ብድሕሪኡ ንነገራት ጉድለታት ናብቲ ህዝቢ እንዳተበለ እቲ ናይ ምምሕዳር ጉድለታት ይመፅእ ነይሩ፣ ትሪእዎ ነይርኩም። እቲ መጀመርያ ናይ ናፅነት ዓመታት ብዙሕ ጉድለታት ከዓ ይግበር ነይሩ። ግን ህዝቢ እውን እዚ ሽዑ ዋላ እቲ ጉድለታት እንዳተገበረ ከሎ ደቅና እንድዮም ካብ በረኻ መፂኦም ናይ ምምሕዳር ተመክሮ ስለ ዘይብሎም እዩ ገለ ኢሉ እስካብ ክንድቲ ኣምሪሩ ዝኹንኖ ኣይነበረን። ክሓይሽ ክመሓይሽ ዝበሃል ይነቅፍዎ ምንቃፍ። ኣብ ሓደ እዋን እውን ነቕፌታታት እውን ስሕት ኢሉ እውን ይቐርብ ነይሩ ኣብቲ ሚድያ ናይ መንግስቲ እውን። ካብ ፅቡቕ ድልየት፣ ካብ ፅቡቕ ክሰርሐልካ፣ እቲ ሃገርካ ክምዕብለልካ ስለ ትደሊ ከምኡ እዩ ነይሩ ኩሉ እቲ ኣተሓሳስባ። ድሕሪኡ ኣፀቢቑ እቲ ጋግ ዝመፀ፣ እቲ ዝተፈጠረ ኣብ ፍርሕን ኣብ ክስታይን ዝተኣተወ ድሕሪ ናይ G15 እዚ ብመንጎ ናይ 15 ምእሳር ናይ ጋዜጠኛታት ምእሳር ምስ መፀ ግን ብድሕሪኡ ናብ እቲ ዋላ እቲ ናይ ሚኒስትሪ ናይ ዜና ኣብ ዓብዪ ዳርጋ ኣብ ቤት ማእሰርቲ ምንባር ኮይኑ ብዝገበርካያ ወስ ዝበልካያ ዘረባ ወስ ዝበልካያ ገለ ክልተ ትርጉም ይህልዋ። ስለዚ ንስራሕካ ብጣዕሚ ሓደገኛ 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 እንዳኾነ ከይዱ። ትዝክርዎ ኢኹም፣ ኣብዚ ትህልዉ ኢኹም ናይ ተን ፕራይቨት ጋዜጠኛታት ዝነበርኩም ኣብ ዝተፈላለዩ ኣጋጣሚታት ዋላ እቲ መጀመርያ እውን ከም ድላይ ዋላ ነቲ ኩናት እውን ገምጊሞም ዝኾነ ታሽሙ ክፅሕፉ ከለዉ ኣብ ሚኒስትሪ ዜና ኣልኣሚን ኣኪቡ ብሜድያ ኣንፃር መንግስቲ ኤርትራ ኣንፃር ንገብሮ ዘለና ብሓላፍነት ሕዝቦ ፈፂሙ ክፀሓፍ ገለን ፍቑድ ከም ዘይኮነ ብስርዓት ብትእዛዝ ተዋሂቡና ትዝክርዎ ተኾንኩም ትህልዉ ትኾኑ ኢኹም ኣብዚ ሽዑ ዝነበርኩም። ብድሕሪ እዚ ኣፀቢቕካ ብሓላፍነት ክሕተት ምዃንካ ተነጊሩ። ድሕሪኡ ኩሉ ሰብ ሰጊኡ ኣይፀንሐን ከዓ ደድሕሪ እዛ ከምዛ ሰፕተምበር ከምዛ ናይ ሕጂ 2011 ምስዛ ናይ 9/11 ናይ ኣሜሪካ ተሓዝ ኣቢሎም ከዓ እቲ ምእሳርን እቲ ዓለም ኣብ ካልእ ኣትዋ ገይራ ከላ ናይቶም እዚኦም ዓበይቲ ካድራት ናይ ህዝባዊ ግንባር ምእሳርን ጋዜጠኛታትን ኣብኣ ከለኻ ሽዑ ብሓደ መዓልቲ ተኣዊጁ። ኣብቲ ገዛ ኣብ ዜና ትዝክርዎ ተኾንኩም ሽዑ ሓላፊ ሚኒስተር ናይዝጊ ክፍሊ እዩ ነይሩ። ሽዑ ናይዝጊ ክፍሊ ሽዑ ሓድሽ እዩ መፂኡ ነይሩ ናብቲ ሚኒስትሪ ዜና። ንኩሉ እዚ ብሓንሳብ ኣጣምር ኣቢሎም ኩሉ ኩንንን ኣቢሎም ዕፅውፅው ኣቢሎሞ እንታይ ኢና ንኸውን ዘለና ከምዚ የሰንብደካ ነይሩ። እቲ ሽግራት ኣይነበረን ሃንደበት ሽዑ ተተኪሱ ገለ ኣይኮንኩን ዝብል ዘለኹ፣ ግን ርኡይ ዝኾነ ይፍታሕ ይኸውን እዩ እንዳበለ ዝፅበዮ ሰብ ነይሩ። እንተ ኩሉ ነዛ ሃገር ናብቲ ዝግባእ ክነብፅሓ እቲ ቅዋም ክፀድቕ፣ ቅዋማት ይሕንፀፅ ነይሩ፣ ቅዋም ናይ ምንዳፍ መስርሕ በቲ ከይድ ነይሩ፣ ቅዋም ናይ 97 ተረኪቡ ኣብ ኢድ ፕረዚደንት ገለ ክትግበር እዩ ሎሚ ፅባሕ ገለ ገለ እንዳበልካስ ዋላ እንተሃለወ ናይ ኢሳያስ ፀገማት፣ ሕጂ ናቱ ኣይኮንኩን ዝዛረብ ዘለኹ፣ ንሱ ነይሩ ዝረአ ነይሩ፣ እቲ ምዝምዛማት ብፍላይ ኣብ ተጋደልቲ ነይሩ ብዙሕ ነይሩ። ግን ይስዕሮ ኸውን እዩ እቲ ናይ ህዝቢ ድልየት ዝብል ታሽሙ ነይሩ። ይዕረ ኸውን እዩ ንመልኮ ንኸውን ኢና ዝብል እዩ እቲ ሓሳብ ነይሩ። ሕጂ እዚ ግን መወዳእታ እቲ ዳርጋ እቲ ብስርዓት ፀሊም ቲምበር ገይሮም ዋላ ቀይሕ ቲምበር ንበሎ ጌርካ ካብዚኣ ሬድ ላይን ዝበሉ በቃ ካብዚ ንደሓር ናፅነት ዝበሃል ምንታይ ሕለምዎ ጥራይ ኮይኑ ነው የለን ፍፁም እዩ የለን ኢሉ ዝተፈረመሉ እዋን እዩ ነይሩ ሽዑ። ድሕሪ እዚ ዋላ ኣብቲ ሚኒስትሪ ዋላ ኣብተን ጋዜጣታት ናይ ብሕቲ ኩለን ተዓፅየን እየን። እቲ ዝእሰር ተኣሲሩ እዩ። ክትዛረብ ነንሕድካ እውን ልክዕ ማዕረ እዩ፣ ኩሉ እዩ ተኾኒኑ ብሓንሳብ። ነንሕድካ እውን ብዛዕባ ምዕፃውን ገለ እውን እንታይ ይኾን ኢልካ እውን ኣይትሓትትን ኢኻ። ኩሉ ሰብ ሰሚዕካ ምናልባት ትኣምኖ ሰብ ተሊካ ምስ ትኣምኖ ሰብ ኢኻ ዲስካስ ትገብሮ። እንተዘይኮነ ዋላ እቲ ናይ ነንሕድካ ኮንካ ክትዘራረብ ክትክእል እውን ንሱ እውን ተኾኒኑ እዩ ምስ ማለት እዩ። ሽዑ ዋላ ብዘይወግዓዊ እምበር ሓንቲ ነገር ተልካ ንፅባሒቱ ትመፀካ ስለ ትፈልጥ ነንሕድና እውን ሽዑ ምስ እዩ ዝመፅእ። ነንሕዱ እቲ ጋዜጠኛ ኩን ዋላ ሰራሕተኛ ኩን ዋላ ገለ ዋላ ህዝቢ እውን ኣሚኑ መን እዩ ፈታዊኻ፣ መን እዩ ሰላይ፣ መን እዩ ዘይሰላይ፣ ኣብ ከምኡ ከተፃሪ ኢኻ ኣቲኻ ኩሉ ተጠንቂቕካ መልሓስካ ኣዲብካ ትኸደሉ ኩነታት መፅዩ። ሽዑ ትሰርሖ ትፅሕፎ እውን የለን። ህዝቢ ዝደሊ ዘሎ እንታይ እዩ ዝግበር ዘሎ፣ እንታይ ኢና ኮይና ዘለና ክፈልጥ እዩ ዝደሊ። ዲጋ ተሰሪሓ፣ ቤት ትምህርቲ ተመሪቓ፣ ገለ ኢልካ ተፅሒፍካ እታ ቴሌቪዥን እቲ ዝሰምዐካ እውን የለን። ሽዑ ትዝክርዎ ትኾንኩም ብብዝሒ ናይ ዲሻት ናይዘን ሳተላይት መፈኖ እዘን ዲሻት ክዝርጋሕ ጀሚሩ። እንታይ ኮምፕሊትሊ ዳርጋ እቲ ህዝቢ ዝበዝሕ ነታ ቲቪ ሓሶት ኢሉ፣ ዋላ እታ ሬድዮ ዘይሰምዓ ሰብ ማእለያ ኣይነበሮን። ኩሉ ሰብ ገዲፍዎ ኣብቲ ናይ እንታይ ኢትዮጵያ ነይሮም ሽዑ ዝህቡ ነይሮም ሓበሬታ፣ ዋላ እዚ ታሪክ ናይ ህዝባዊ ግንባር ገለ ኣምፂኦም ህቡ ስለ ዝነበሩ ብዙሕ ሰብ ሕጂ ኣቓልቦኡ እተን ቅድም ናይ ቅድም ታሪክ ናይ ህዝባዊ ግንባር ብዛዕባ ሰልፊ ብዛዕባ እቲ ሕማቕ ዝነበረ ህዝባዊ ግንባር ገለ ክዝርግሑ፣ እንታይ ዝበሃል ሂስትሪ ክነግሩ ስለ ዝጀመሩ ሙሉእ ኣድህቦኡ ሰብ ኣብኡ ኮይኑ በቃ ናይ ፋና፣ ሬድዮ ፋና ምስማዕን ቲቪ ኢትዮጵያ ምስማዕን ጥራይ ኮይኑ። እዚ ዝግምገም ነይሩ። እንታይ ሽሙ እንታይ ኮይኑ እዩ ከምዚ ዝኸውን ዘሎ ገለ ኢልካ ሕጂ ዋላ ኣቢልካ እሞ ንሕና ሲ እቲ ህዝቢ ዝደልዮ ዘሎ ኣይንፍንውን ኣለና፣ እሱ እዩ ኮይኑ ዝስማዓካ ገለ ኢልካ እንዳፈራሕካ ኢኻ ትብል። ግን በቲ ሓደ ግን ከዓ ምናልባት ይኣምኑ ዶ ኸውን፣ ኣነስ ምስኦም ምሽ ንዓድኻ እንዳሰራሕካ ኣብ ዝሑልን ኣብ ውዑይን እንዳተጠበስካ እንዳኸድካ ሲ ድሕሪ ኩናት መፂኡ፣ ካብ ኩናት መፂኡ ናብ ኩናት ዝተሳተፈ ነይሩ። ኣብ ኩናት ምስታፍ ጋዜጠኛ ኮንካ ድማ ትፈልጥዎ ከም ልክዕ ከምቲ ካልእ ቀዳማይ ታርጌት ኣለኻ ማለት እዩ። እንታይ ሽሙ ሕጂ እዚ ኩሉ ኮይንካስ ብደምካ ኢኻ ንስኻ ፈሪምካ ዶ ኣለኻ፣ ምእንቲ ሃገረይ ኢልካ ፈሪምካ ኣለኻ። ሕጅስ ኣትሊስት እዚኣ ናፅነት ትወሃበኒ ትኸውን ኢልካ ኢኻ ትብል ነው። ንሕና ሲ እቲ ዝደልዮ ዘሎ ኣይንፍኑን ኣለና ማለት እዩ። ህዝቢ ከዓ ዝደልዮ እንተፈኒኻሉ ጥራይ ዝሰምዖ። ስለዚ ንሱ ከይከውን ገለ ተባሂሉ ኖ ኖ እቲ ዝፀበቐ እንተሪኽሞ ትዝክሩ ኮንኩም ሕጂ ኣብ ቁሩብ ቁሩብ ትንክፍ ትንክፍ ዘብለልኩም እንታይ እዮም ሓሲቦም ሕጂ ማእለያ ዘይብሉ እቲ ናይ ኢትዮጵያ ካብ ቅድም ዝፀንሐ ማለት መሳርሒታት ኣለዎም፣ ከም ናይ ፈነወ ታሽሞም ዝበለፀ ክስታይ ኣለዎም፣ ቴክኖሎጂ ኣለዎም ገለ። ንሕና ዳርጋ ንጅምር ኢና ነርና እምበር ኩሉ ሕድሳት ነይሩ። እቲ ንዕኡ እሞ ነቲ ሜድያ ምእንታን ሓያል ክኸውን ዝያዳ ገንዘብ ይወፅእ ተባሂሉ፣ ዝያዳ ገንዘብ ኣውፂኦም መዓት ዶላራት ሂቦም ስቱድዮ ሓደሽቲ ድዩ ኣቑሑት ድዩ እቲ ኮምፒውተራት ድየን ገለገለ መፅአን። ንሱ ግን ኣይኮነን ነይሩ ዝደሊ ነይሩ ማለት ዋላ ኣብታ ታኒካ ኮንካ እውን ክትፍኑ ትኽእል ኢኻ። ከምታ ድምፂ ሓፋሽ ትገብራ ዝነበረት ብሓንቲ እንታይ ደኣሉ ዝደሊ ህዝቢ ፅቡቕ ስክሪን ናይ ዘርኣኻ ብፅቡቕ ናይ ዘበልካ ኣይኮንካን፣ ሓቂ እንታይ ትሕዝቶኻ እዩ ዝርኢ። ትሕዝቶ ስለ ዝረኣየ እውን ንሱ እውን ኣምፅኡ ንሱ እውን መፂኡ ተገይሩ ከሎ ፍታሕ ከምፅእ ኣይተራእየን፣ ኣየምፀን ፍታሕ። ህዝቢ ድዮን እዩ። ኢሳያስ ኣብ ቴሌቪዥን መፂኡ ሓበሬታ ክህብ እዩ ክበሃል ከሎ ትዝክርዎ ተኾንኩም ቅድሚ እስካብ እዚ ኩናት እናተኻየደ ከሎ እውን እስካብ G15 ዝእሰሩ ኣብ ከተማ ሙሉእ ኣብ ማለት ኣነ ናይ ኣስመራ እዛረብ ኣለኹ ግን ኣብ ሙሉእ ኤርትራ ጮቕ ትብል ፂሮን ኣይትሓልፍን እያ። እንታይ እዩ ዝብል ዘሎ ኢሉ ሰብ ፅን ኢሉ ክሰምዖ ገለገለ እዩ ዝደሊ ነይሩ። ከምኡ እዋናት ትዝክሩ ትኾኑ ኢኹም። ከምኡ ነይሩ ባራትን ገለን ገለን ኩሉ እዩ ዝዕፆ ነይሩ። ልክዕ ከምኡ ኣብቲ ናይ ዋንጫ ዓለም ከሎ ጥራሕ ከምኡ ትርኢ ባራት ይፅምዋ እየን። ፍፁም ሰብ ኣይነበረን ክርኢ ኢሉ ቴሌቪዥን ከምኡ እዩ ዝገብር ነይሩ። ቴሌቪዥን ማለተይ ዋላ ሬድዮ ናይ ኢሳያስ መደረ ክሰምዕ ሰብ ብስርዓት ብፅሞና ይሰምዖ ነይሩ። ብድሕሪኡ ግን ከምዚ ፅሉል ዋላ እንተተዛረበ ዝሰምዖ ሰብ የለን። የጥፍእዎ ጥራይ እዮም። ዋላ ክትሰምዕ ተደሊኻ ኣብ ገለ ገዛ ከይድካ ዜርካ ተሊኻ ሲ ኣይደልዩን እዮም ኖ ኣይተስምዕና ገለ እዮም ዝብሉ ኖ። ብምሉኡ ከምዚ ይመፅእ። ሕጂ ሓንሳብ ትዛረበሉ ኢኻ ከምዚ ክኸውን ኣለዎ እንታይ እዩ እቲ ፀገም ገለ ገለ ትብል ኢኻ። እቲ ፀገም ግን ኩላና ንፈልጦ ኢና ግን ኣኪዱ ክብላ ስለ ዘይክእል ስለ ዘፍርሐካ እቲ ኩነታት ኣይትብልን። ወሰን ወሰን ምፅቡቕ ዶ ገለ ዶ ገለ ዶ ትብል ግን ንሱ መፍትሒ ኮይኑ ኣይተረኽበን። ሪኢኹሞ ከዓ እስካብ ሕጂ ሓቂ ተዘይተዛሪብካ ዝስዕበካ እውን የለን ዘብሎ እውን የለን። ከምኡ ድሕሪኡ እቲ ናይ ስራሕ ድሌት ናብኡ እንዳማህመነ ከይዱ ሰምታይ ሴንሰርሺፕ ካብ እስካብ ኣፍንጫና ከሰርና ጀሚሩ። ኩሉ ሰብ እቲ ዝሰርሕ ዝነበረ ነፅነት ተሰሚዕዎ ክሰርሕ ስለ ዘይክእል እንታይ እዩ ኮይኑ ኩልኻ ኮፍ ኢልካ ከይድካ ሕጂ መደብ ክወሃበካ ትፅበ ተተዋሂበካ እውን ዝበዝሕ ሰብ ኮፍ ይብል። እንታይ ሽሙ ትገብር እኒኻ ከይትእሰር ትኸይድ ኣብ ስራሕ ግን ኮፍ ትብል እስካብ መደብ ዝወሃበካ ተምፅኦ እውን የለን። ከይድካ ዋላ ክትሓትት ተደሊኻ ሰብ ክትውከስ ተደሊኻ እውን ንዓኻ ክሪኡኻን ክሃድምን እቲ ህዝቢ ሓደ እዩ ዝኸውን ነይሩ። ዋላ ሓደ ሰብ ቀሪቡ ኢንተርቪው ዝገብረልካ ኣይነበረን። ታሽሙ እዮም ሓደ ሓደ ክልተ ከምዚ ዲኹም ደሊኹም ሕራይ ክንገብረልኩም ገለ ኢሎም ዝመፁ ዘይኮይኖም ካልእ ሰብ ሕራይ ኢሉ ዝሰምዕን ሕራይ ኢሉ ከምቲ ናይ ቀደም ናይ ዓድና ሜድያ እንዲሉ ዝቐርቦ ሰብ ኣይነበረን። ሰብ እንዳነፅሎ፣ ሰብ እንዳረሓቆ ከይዱ። ሓደ ክልተ ሎማፃት እየ ነበሮ ማለት ኣይኮንኩን፣ ኣለዉ፣ ሕጂ እውን ዝቕፅል ኣሎ። ከምኡ ናብትን ናብትን ዝብሉ ኣለዉ። ንሳቶም ገዲፈ፣ ንዓኣቶም ገዲፈ፣ እቲ ዝበዝሕ ግን ዳርጋ ሕቑ ይህብዎ እዩ ነቲ ሜድያ። ከምዚ እንዳኾነ ከሎ ከዓ ኣብቲ ስራሕ ከም ዝሓውና ቅድመይ ዝተዛረበ ብዙሓት ኣስማቶም ገሊፆም እዮም። እዚኣቶም ኣብ ከመይ እዋን እዮም ዝእሰሩ ነይሮም? ገሊኦም ዜና ኣንብብ ኣቢሎም ንገዝኦም ክኸዱ ኢሎም፣ ከም ኩሉ መዓልቲ ተንብብ ንገዛኻ ክትከይድ፣ ካምቻኻ ክረባትኻ ቀይር ኣቢልካ ትውርድ፣ ኣብ ታሕቲ ይፀንሑኻ እሞ ደሊካ ደሊናካ ንሓንሳብ ኢሎም እዮም ዝወስዱኻ። ሕጂ ንፅባሒቱ ኣብዚኣ ካንቸሎ እንዲዮም ወሲዶሞ ገለ ኢልካ ጥራይ ብሩሞርስ ቀስ ኢልካ ከዓ ዓው ኢልካ እውን ኣይትዛረብን ኢኻ። ንሱ ከምዘየለ ፈሊጥካ ስራሑ ተኪእካ ጥራኻ ትሰርሕ፣ ካልእ ዋላ ሓንቲ ዝበሃል ነገር የለን። ንስኻ እውን ብፍላይ ትዝክርዎ ተኾንኩም እቲ ብሓንሳብ 40 50 ሰብ ዝተኣስረሉ ካብቲ ገዛ፣ ንስራሕ ክትከይድ ከለኻስ ከምዘይትምለስ ተዳሊኻ ትኸይድ ማለት እዩ። ዋላ ስድራኻስ ብደሓን ዶ ትመፅእ፣ ዋላ ኣሕዋትካ ድዮም ኣብ ደገ ዘለዉ ድዮም ድውለልካ ሰብ ብደሓን ዲኻ እሞ እንታይ ደኣ ዝግበር ዘሎ ገለ ኢሉ ሰብ ንከምዚ ወፈራ እዩ ኣትዩና። እዚ ብድሕሪ ናይ ዝከፍሉ ኣብ ግዜ ዓሊ ዓብዱ ዝፍፀም ዘሎ እዩ እዚ። ሕጂ እንታይ እዩ ወሪድና ዘሎ፣ እንታይ ኢና ኮይንና ትብል ነሽ፣ እንታይ እዩ ዝብለካ ሰብ፣ ዝኾነ ሰብ ዝኣምነካ ከዓ የለን፣ ከብፅሕ ስለ ይኽእል ኢልካ ስለ ትብል። ደሓን ድዩ ክስቶ ከይዱ፣ ክስቶ ከይዱ፣ ክስቶ ካብ ገዝኡ፣ ክስቶ ካብዚ ኣብ ደገ፣ ክስቶ ካብዚ ወሲዶሞ፣ ክስቶ ካብ ባር እንዳኻ ሰተይ ከሎ ወሲዶሞ፣ ገለ ከምኡ ጥራይ ኢኻ ትሰምዕ። ብዙሕ ሰብ ተኣሲሩ። ሕጂ ኣብታ እንዳ ሻሂ ምኻድ እውን ሰብ ኣፍሪሓቶ። እንዳ ሻሂ ትበሃል ነይራትና፣ ኣብኣ ክትከይድ እውን ኣይትኽእልን ኢኻ። ኣብታ ኦፊስካ ኮፍ ኢልካ ትመፀካ ትፅበይ ማለት እዩ። መደብ ተዋሂባካ ትወፅእ። እንተዘይኮነ እታ ኣነ እኳ ሽዑ ከምኡ ብላ ነይረ፣ እዛ ለምለም ትበሃል ተገፋፊት ናይ ከልቢ ናይ ኣስመራ ትፈልጥዋ እንዲኹም፣ ደቂ ኣስመራ ተሊኹም። ከልቢ እዚኦም ድርብያት ከልቢ ዝዘሩ እዛ ኣብ ፅርግያ ዝነብሩ ትእክብ ነይራ። ሕጂ እታ ከምዋ ማኪና ትመፅእ ነይራ ናይ ፀጥታ። ክትመፅእ ከላ ንመን ሒዛ ከም ትኸይድ ኣይትፈልጥን ኢኻ። ሕጂ ኩሉ ሰብ ከምዚ ዓብዪ ታሽሙ እዩ ዝስምዖ፣ ዓብዪ ፅቕጠት እዩ ዝስምዖ። እስካብ እታ ማኪና ኣትያ ትወፅእ መን ክኸይድ ኣይትፈልጥን ኢኻ። እንታይ እዩ ንብረት ድዩ ጠፊኡ ትብል፣ ከምዚ መመኽነይታ ንብረት ድዩ ጠፊኡ ኮይኑ እንታይ ተረኺቡ ኣብዚ ገዛና ገለ ኢኻ ትብል። ዝምልሰልካ እንታይ እዝግሄር፣ እዝግሄር ጥራይ ባዕሉ ይፍታሓዮ ጥራይ ኢኻ ትብል። እዝግሄር፣ እዝግሄር ኢልካ ኢልካ ምእሳር ስለ ዘይተጀመረ ዝነበረት ኩሉ ሰብ እዝግሄር እስኪ ባዕሉ ይፍታሓዮ፣ ናይ እዝግሄር ጉዳይ እዩ ገለ ኢልካ ትኸይድ። እሳ ጥራይ ተዋፀካ፣ ካልእ የማን ፀጋም ክትብል ኣይትኽእልን ኢኻ። ሕጂ እስካብ እታ ማኪና ኣትያ ትወፅእ ናይ ፀጥታ ዘሎ ናይ ክብደት፣ ናይ ፀቕጢ ናይ ክብደት ዝኸብደካ ክነግረኩም ኣይክእልን እዩ። ብጣዕሚ እዩ ታሽሙ ዝገብረካ። ስለምንታይ ዝኣመነ ብሴፍ ዝኸሓደ ብሴፍ እዩ ኩሉ። መን እዩ ዝኸይድ ዘሎ? ገለ ዘሎ ተጋዳላይ ይተረፈ፣ ሲቪል ይተረፈ፣ ገለ ይተረፈ፣ ኩሉ ሰብ ብሓንሳብ እዩ ዝእሰር ዘሎ። ሕጂ መን እዩ፣ እንታይ እዩ፣ እንታይ ተረኺቡ ዘሎ፣ እንታይ ተገይሩ ዘሎ ዝፈልጥ ሰብ የለን። ግን ኣብ ከለኻ ትግምት። ገሊኦም ከዓ ስግረ ዶብ ዝኸዱ ኣባላት ኣዕሩኽቶም ነይርኮም ወይ ድማ ንስኻ እውን ትሓስብ ነይርካ ኢልካ ከዓ ዝኣቱ ከዓ ከምኡ ከዓ ነይሮም። እዛ ትሓስብ ናይ ብሓቂ እያ ከምኡ ትበሃል። ሓሲብካ ንስግረ ዶብ ገለ ተባሂልካ ትኸይድ። ሕጂ ከምኡ ኢሉ መቸስ ብፍላይ ሓንቲ ወርሒ ነይራ ብጣዕሚ ፀቕጢ ዝፈጠረትና፣ ከምኡ ንኮ ንኮ ሰብ ጠፍእ ዝነበረ። ብድሕሪኡ ግን ማለት ሰብ ምስ ተኣሰረ ሰብ ኮይኑ ርዒዱ ሰቲሉ ታሽሙ ገብር ዝኾነ ነገር ከዓ ክትእሰር ኢኻ፣ ምፍርራሕ ኣብቲ ገዛ ልምዲ ዘረባ ክትእሰር ኢኻ ገለ ኢኻ ትበሃል። ዋላ ገይሽካ ከይድካ እውን ኣብዚ ዶባት ከምኡ ዘጋጥመና እዩ ነይሩ። ኣብቲ ቀይሕ ኣብዚ ሬድ ክሮስ ገለ መለ ዝቆፃፀሮ ከባቢ ተኸይድካ ወይ ኣብቲ ዶባት በዓልቲ ሰነይ ገለ ተኸይድካ ስወልካ ንስኻ ብተለያካ ኣብ ስርዓት ከይድካ ስራሕካ ክትገብር ከይድካ ኣብኡ ከይድካ እንተሪእሙኻ ይኣስሩኻ እየ ትብሎም። ኩልኹም ኩሉ ሰብ እዩ ዝሃድም ዘሎ፣ ክትሃድሙ እንዲኹም ሕጂ እስካብ ሓቲቶም ዘብሉኻ ተኣሲርካ ትውዕል። ከምኡታት ሕጂ ዘጋጠመና ከዓ ነይሩ። ትኸይድ ትእሰር። ሕጂ ወረቐት ናይ ሚኒስትር ዜና ሒዝካ ከይድካ፣ ናይቲ ሚኒስትር ፊርማ ዘሎ ገለ ሒዝካ ከይድካ መንቀሳቐሲ ኣለና ገለ ኢልካዮም፣ ዋላ መንቀሳቐሲ ዋላ እቲ ፊርማ ይእመንን እዩ። ትእሰር ጥራይ ካብቲ ስራሕ ካብቲ ኣሃዱኻ ተንቀሳቒስካ ኣብ ስራሕ ከም ዘለኻ ምስ ነገርዎም ጥራይ እዮም ዝውፃእ። ክልተ መዓልቲ ውሰድ፣ ሰለስተ መዓልቲ ይውሰድ ብዘየገድስ ግን ትእሰር። ንስራሕ ኢልካ ወፊርካ ከለኻ ጥዑይ ከብድኻ። ስለዚ ከምዚታት እዩ ነይሩ። ከም ካልእ ነጊርኩሞ ኩልኻትኩም ናይቶም ተኣሲሮም ዘለዉ ስማት እውን ተላዒሎም ሽሞም እንኳዕ ተዘከሩ ይብል። ኩላቶም ዝዓበዩን ዝነኣሱን ብዙሕ ግዜ ከይወስደልኩም ኣብ ከምኡ እንዳበለ እቲ ፀቕጥታት እንዳበለ መፅዩ። ሕጂ ከዓ ከም ትሪእዎ ዘለኹም ይመርር እምበር ይሓይሽ የለን። ከምዚ ነይሩ ሓፈሻዊ ድሕሪ ናፅነት ብሓፂሩ ከብለልኩም ንካልኦት እንታይ ዕድል ክብል። ሕጂ ኣብኣ ከለኹ ግን ሕጂ ሓንቲ ነገር ክብል ዝደሊ፣ ኩላህና ኣብዚ ዘለና እወ እቲ መሪርና ንነግር ኣለና፣ መሪርና፣ ሓዘንና፣ ጓሂና፣ ሓዚንና፣ ጉሂና ጥራይ ዲና ስቕ ክንብል ዘለና? ብእውነት ኣነ በዚኣ ክንፈትሓ ንኽእል ኩላህና ሓደ እዩ ተሽሙና። በጃኻትኩም ኩላህና ብሓባር ኮይንና ነዚኣ ታሽም ንመክቶ፣ ብሓባር ንኹን። ኩሉ ፍልልያት ንግደፍ፣ ዘረባ ጥራይ ንኹን። ብሓባር ክንብል ከለና ኩላ ኣነነትና ገዲፍና ኣነ እንዲ ከምዚ እንዲ ኣነ እንዲ ከምዚ ከይበልና ብእውነት ኩላህና ብሓባር ኮይንና እስካብ እንተ ደኣ ተበጊስና ኣይነሕድሮን ኢና። ጥራይ እታ ብሓባር ዘይምስራሕ ተብለና ዘላ እሞ በጃኻትኩም እቶም ኣብ ደገ ትነብሩ ዘለኹም ከዓ ብእውነት ደቂ ጴጥሮስ ረእይዎም፣ ደቂ ሰሎሞን ረእይዎም፣ ደቂ ሸሪፎ ረእይዎም፣ ደቂ እዞም ኩሎም ተኣሲሮም ዘለዎም ረእይዎም፣ ምስ ደቅኹም ኣወዳዲርኩም ረእይዎም። ንሳ ጥራይ ክብል ዝደሊ። ደቀይ ኣበይ ኣለዉ? ደቅኹም ኣብዚኣ ማለት ኣብ ደገ ዝነብር ዘሎ ህዝቢ ሳላ ዕድልኩም ተማሂሮም ምናልባት ፈቐዶ መመረቕታ ትኸዱ ትውዕሉ ትህሉ፣ ተመርዕዎም ተደርዕዎም ትህልዉ። እዚኣቶም ግን ኩሉ ነገር ትምህርቲ ተሪፎም ትገለ ተሪፎም ሲ ከም ሰቦም ተሰዲዶም ከዓ ኣብ ከምዚ ሕማቕ ኩነታት ዝርከቡ ኣለዉ። ዘኽቲሞም ገሊኦም ኣቦን ኣደን ዘኽትሙ፣ ገሊኦም ኣቦኦም ዘኽትሙ። ኣደ ከማን መብዛሕትኡ ግዜ ኣብ ኤርትራ እያ ትህሉ፣ ኣዲኦም እውን ኣብ ግዜ ገድሊ ዝተወለዱ ኣብ ትሕቲ ፅንኩር ኩነታት ተወሊዶም ዝዓበዩ፣ ፅቡቕ ዘይረኣዩ፣ ፅቡቕ ዘይፈልጡ፣ ክሻፋ እንዳተባሃሉ ሕብራዊ ክዳን ከይክደኑ ተኸልኪሎም ዝዓበዩ እዮም። እዚኦም ህፃናት ናይ ሰውራ እዚኣቶም በዓላቶም ኣለዉ ምስክርዎ። እታ ክዳኖም እውን ናይ ክሻፋ ናይ ሚሊተሪ ክዳን ጭቃ ዝተፀየቐት ተኸዲኖም ክፃወቱ ነፋሪት ከይትድርብየሎም ምስ ነፋሪት ዓይኒ ዓይና እንዳረኣዩ ዝሕብኡ ዝነበሩ ከምኡ ኢሎም እዮም ዓብዮም። ካብ ኩናት ናብ ኩናት እንዳተሰጋገሩ ከምኡ ኢሎም ዓብዮም ሲ ሕጂ ከዓስ ዕድል ረኺቦም ኣብ ናፅነት በፂሖም ገሊኦም ደቂ ኣቦኦም ስድሮም ከይተሰውኡ ኣትዮም ሲ ሕጂ ከዓ እኒልኩም ከዓ ኣብ ስደት እቶም ተረፍ ኣብ ባሕሪ ዝሞቱ፣ እቶም ተረፍ ኣብ ምድረ በዳ ሰሃራ ዝተረፉ ሓደ ክልተ ንጣር መፂኦምና ኣለዉ እሞ በጃኻትኩም ናቶም ቃንዛ ንርአ። በጃኻትኩም ኩሉ ነገር ገዲፍና ብሓንሳብ ንስራሕ። ዘረባ ጥራይ ዘይኮነ ንስራሕ። ሕጂ ከምዚ እንዲዮም ገይሮም ክስተ እንዲዮም ገዲፍና ሕጂ ሽግርና ከነቐልል በጃኻትኩም ብሓንሳብ ተሓቢርና ንስራሕ ጥራይ ዝብል ዝኽእል። የቐንየለይ። Thank you ድሌትና ክብርቲ ሓፍቲ ናይ ዜና ነበር እያ። እዚ ኩሉ ከተቃልዕ ፀናሕቲ የቐንየልና ክብርቲ ሓፍቲ ብርቂ ኣካል ህዝቢ ኤርትራ። ኣይትሰኣና ሎም ምሸት ድምፅኽን ፅቡቅ ንሰምዖ ኣለና። ኣብ ጎተና እንድሕር ኣለኻ ኮይንካ ሓንቲ ላ እዚኣ ከዓ ባዕላ ክትነግረኩም እያ መን ምዃና። ጎተና እንተለኻ ኮይንካ ኢድካ መሓፍ ኣብለለይ ኣብዛ መስመር እዚኣ ከነእትወኩም። ድሕሪኡ ተጎርባ ክበካ እየ ማለት እዩ። ጎተና እንተለኻ ኮይንካ ኢድካ መሓፍ ኣብለለይ ኣብ መስመር ክትኣቱ ትደሊ ሓንቲ ላ ኤርትራዊት ሓፍትና ተባዕ ተቓላሲት እሳ እውን ከተና ኣለኻ እንተኮይንካ ክቡር ሓው፣ ትሰምዓኒ እንተለኻ ኮይንካ ስማዕ ኣለኹ ዶ ገዛና? ስማዕ ኣለኹ ዶ? ጎተና እንድሕር ኣለኻ ኮይንካ ዕድል ክበካ ንዓኻ ማለት እዩ። ድሕሪኡ ኑር ዓብደላ እብራሂም ተጎረባ ኢልካ ዘለኻ ድሕሪኡ ኣሎ። ድሕሪኡ መን ሽሙ ኮነ ሩፋኤል ፍስሃፅን ሓውስቴር ፍስሃፅን ንዑ ኣሎ። ካብኡ እውን እቲ መስርዕ ከያዲ እዩ። ኣብዚ እንከለና ግን ጎተና እንተለኻ ኮይንካ እስከ ሬድ ኣለካ ድዩ? ማይክ ሕዛ እሞ እዚኣ ባዕላ ከተቃልዕ መን ምዃና ባዕላ ክትሕብረኩም እያ ማለት። ሬድ ኣለዎ ድዩ? ኦኬ፣ ሕራይ እስከ ክትብለካ ሬድ ተለካ ይብልካ። ማይክ ናባኻ። ኦኬ፣ ዲጄ ኢኮ ገብር ኣለዎ ዲጄ። ጎተና ማይክ ናባኻ ሕዛ እስከ። ጎተና ክቡር ሓው ኢኮ ገብር ኣለዎ። የስ፣ የስ፣ ኣለኹ፣ ኣለኹ፣ መፅየ ኣለኹ። ኦኬ፣ ተኸይድ፣ እዛ ክብርቲ ሓፍትና ሽማ ይበልና። በሉ፣ ፅንሑኒ በሉ። ደሓን ሓንሳእ ክወርድ እየ እሞ ትርሕሸ፣ እሞ እሳ ባዕላ ሽማ ነቲ ዝነበረቶ ወይ እቲ ዘጋጠማ ባዕላ ንክትገልፅ ዕድል ንክንህባ ኢልና ኢና። ኦኬ፣ ክወርድ እየ እሞ እቲ በዓል ኮኔክት ማይክ ገብሮ ምስ ናባኻ። ቴሌፎን እንዱ። ሓንቲ ደቂቕ ሃቡኒ፣ እታ ሰብ ምስ መፀት ከዓ ከላለየኩም እየ ባዕለይ ማለት እዩ። ኦኬ፣ ሓራይ ሓንቲ ደቂቕ እያ እሞ ሰሎሞን ካብቶም ኢድካ ሓፍ ተበልካ ግጥሚ ኣላትካ ዝብሉ Call Asmir Medhane on WhatsApp. ኣንቱ ኣለኹ ደ? ሕራይ በሉ ደሓን። ኦይ፣ ሶሪ፣ ተበላሹ እንዲ። ሕራይ በሉ፣ ሕራይ በሉ ደሓን። ኣባላሽኻ ርኢኻ ንሕና ነቲ ህዝቢ ሳብስክራይብ ክገብረሉ ዝሓሰብና ከመ ሄሎ፣ ሄሎ፣ ሄሎ። ሰላም ኣስመረት መድሃኔ፣ ኣብ ታሽሙ ኣለኺ? ምስ ህዝቢ ይሰምዓክ ኣሎ። ኩልኹም ኣሕዋትና፣ ኣስመረት መድሃኔ ኣብ ኤርትራ ጋዜጠኛ ዝነበረት፣ ልክዕ ከምቲ ኩሉ ጋዜጠኛ ከዓ ኩሉ ዓይነት ግፍዕታት ኩሉ ወሪድዋ። ኣብ መጨረሽታ ግን ሳላ ሓገዝ እግዚኣብሔር ሎሚ ዋላ ኣብ ውሑስ ቦታ እኳ እንተዘይኮነ ግን ካብቲ ሽግርን ፀበባን ጥራይ ዝስምዓሉ መሬት ኤርትራ ወፅያ ኣብ ካልኦት ሃገራት ኣላ ማለት እዩ። ኤኒወይ፣ ሕጂ እውን ውሕስነታ ሕልው ኣይኮነን። ስቲል ኣስመረት መድሃኔ ልዕሊ ነብሳ፣ ልዕሊ ህይወታ ሃገራን እቲ መሰል ናይ ህዝባን ስለ ዘገድሳ፣ ሕጂ እውን እንተኾነ ኣብቲ ዘይውሑስ ቦታ ኮይና ከም ጋዜጠኛ ናይ መድረኽ ኮይና ትዓዪ ዘላ ህብብቲ ኤርትራዊት ጋዜጠኛ እያ። ኩልኻትኩም ኣሕዋት፣ ምናልባት ሕጂ እዩ ተራኺብና ምስ ኣስመረት፣ ብብዙሕ ምድላው ዝመፀቶ እውን ኣይኮነን፣ ኣይተዳለወትን፣ ተነጊርዋ እውን ኣይቀነየትን። ብዝኾነ ግን ኩልኹም መተባብዒ ክትህብዋ ይሓተኩም በዛ ኣጋጣሚ። ያ፣ ኩልኹም መተባብዒ ሃቡልና። ኣስመረት መድሃኔ ጋዜጠኛ ናይ ሓደ ጋዜጣ ኣብ ኤርትራ፣ ደሓን ባዕላ ክትገልፆ እያ። ኣብዚ ወፃኢ ከዓ ናይ ኩላና ንሰምዖ ዘለና ድምፂ እዩ። እቲ ነጎድጓዳዊ ድምፂ ናይ መድረኽ መን ኣቃልሖ ኣሎ እንድሕር ክንብል ኮይንና ብዘይ ኣስመረት መድረኽ የለን። ስለዚ ሕጂ እውን እንተኾነ ደጊምኩም ደጋጊምኩም ነዛ ህብብቲ ጋዜጠኛና እንኳዕ ደሓን መፃኺ ክትብልዋን ፍየርታት ክትብሉላን ይሓትት። ኣይ ቲንክ ፍየሪ ሃብዋ ክብል እምበር ክርኢ ስለ ዘይከኣልኩ፣ ሓድነት ንሓፍተይ ማዕረ ክንደይ ፍየሪ ይዘንበላ ከም ዘሎ እስከ ንገርያ ንኣስመረት ክትሰምዓክ እያ፣ ትሰምዓክ ኣላ። ኦኬ። ኣይ፣ ንሰምዓክን ኣለና። ክንዲ ከዋኽብቲ ሰማይ ክብላ ክእል እየ። ኣነ ቁፅሩ ውሑድ ኣይኮነን። ከዋኽብቲ ሰማይ ክትቆፅረን ኣይትኽእልን ኢኻ፣ መቁፀሪ የብሉን። ብዝሒ፣ ብጣዕሚ ብዝሒ ፍየሪታት ዝመፀኪ ዘሎ ክብርቲ ሓፍቲ። ኦኬ፣ ኦኬ። ያ፣ ቅድሚ ናብ ኣስመረት ምሕላፍና፣ ኣያ ኑሪ በዲልናካ ከም ዘለና ንኣምን ኢና፣ ግን ይርዳእካ ኸውን። እቲ ኮኔክሽን ናይ ኢንተርኔት ናይ ገለ ኣፀጋሚ ስለ ዘሎ፣ ነታ ዕድል ረኺበያ ከለኹ ክጥቀመላ ኢለ እየ ንሓድነትና ኣሸጊረያ እምበር፣ እሳ እውን ክትቃወመኒ እያ ፀኒሓ። ንሕና ተዛሪብና ከመይ ጌርና ቃልና ንቕይር እያ ትብለኒ ፀኒሓ። ሶ በዚ ኣጋጣሚ እዚ ኣይተሓዘልና ክብለካ ይደሊ ሓውና ኑሪ። ከምኡ ከዓ ሓድነትና ክትገንሓኒ ጥራይ እምበር ክተተባብዓኒ ርእየ ኣይፈልጥን እየ። ሎማዓልቲ እውን ከምኡ እዩ። ጌጋታት ብዙሕ እየ ክጋገ ውዒለ። ዓንተወይ ነያና ኑሪ ኣብዚ ስራሕ ናይ ሎማዓልቲ ከም ዝተሓጋገዘና ምጥቃስ ረሲዐ። ሽዑ ደዊላ ከዓ ክትቋየቆኒ ፀኒሓ። ናይ ብሓቂ ጥራይ ኣይተሓዝለይ ምባል እዩ ዘሎ ሎማዓልቲ እሞ ኣይተሓዘለይ ከዓ ኣያ ኑሪ። ስለዚ ስለቲ ምትሕግጋዝካ ክነመስግነካ ንደሊ። ናይ ብሓቂ ፅቡቅ ስራሕ ኢኻ ሰሪሕካ፣ ሳላኻ እዩ ሎማዓልቲ ሓያለ ክንዓምም ክኢልና ዘለና። ኩልኹም ኣድሚናትና፣ ዋላ ያ ኤነርጃ እውን መሳርሕትና ኢኻ ኢልና ኢና እምበር፣ ንስኻ ዝሰራሕካዮ ኩልኹም ኣድሚናትና ትሰርሕዎ ዘለኹም ከዓ ብምዛቱ እዩ ማለት እዩ። ብዝኾነ ክብርቲ ሓፍትና ኣስመረት ናባኻ ክንሕልፎ ኢና እቲ መድረኽ። እንታይ ኢና ንገብር ዘለና? ጋዜጠኛታትና ይኹኑ እቶም ናይ ፖለቲካ እሱራትና ሎማዓልቲ መበል 16 ዓመት ኢና ዝኽሪ ንዝክሮም ዘለና። ብኡ መሰረት እስኺ እውን ካብኣቶም ሓንቲ ኢኺ። ዋላ ካብ ውሽጢ ሃገር ውፅእ ደኣ እምበር ግዳይ ኮንኪ ኢኺ እስኺ እውን። እኳ ደኣ እቲ ማእሰርቲ ንሕና ብወሬ ኢና ንሰምዖ፣ እስኺ ግን ብኣካል እውን ዝነበርኩሉ ስለ ዝኾነ፣ ኩነታት ማእሰርቲ ኤርትራ ከመይ ይመስል እንድሕር ደኣ ክትሕብርና ክኢልኪ፣ እቶም ኩሎም እሱራትና ኣብቲ እስኺ ዝገደፍክዮ ጸላም ህይወት ከም ዘለዉ ክርድኦ እዩ እዚ ህዝቢ እዚ ዝሰምዓኪ ዘሎ። ስለዚ ብሓፈሻ መድረኽ ናባኺ ኣስመረት ሓብተይ፣ የቐንየልና ኸኣ ኣብቲ ሓጺር ግዜ ነጊርናኪ፣ ካብ ህዝበይ ንላዕሊ ንመን ኢልኪ ነታ ዘላትኪ ግዜ፣ ሕጂ ለይቲ እዩ ዘሎ ኣብቲ ዘለኽዮ ቦታ፣ ግን ነቲ ሰዓታት፣ ነቲ ናይ ድቃስ፣ ነቲ ናይ ገለ ኩሉ ገዲፍኪ ነቲ ክገብሮ ዘለኒ ናይ መሰል ዕላማ ክቃለስ ኣብዚ እውን ክመፅእ እየ ስለ ዝበልኪ ቴንክ ዩ፣ የቐንየለይ ብሽመይን ብሽም ኩሎም እዞም ዝከታተሉና ዘለዉ። እሞ መድረክ ናባኺ። ክብረት ሃበለይ። ቴንክ ዩ። ክብረት ሃበለይ ንኩልኩም ኣብ መስመር ዘለኹም ናይ ብሓቂ ዘመስግነኩም። ልክዕ እዩ፣ ምናልባት ስለ ዝመፀት መስከረም ዝዝከሩ ዘይኮኑ እዞም ሰባት እዚኣቶም፣ ኣብ ነፍሲ ወከፍ ዝወርድ ቃላት፣ ኣብ ነፍሲ ወከፍ ዛዕባ ፍትሒ፣ ዛዕባ ዲሞክራሲ ኣብ ዝጋርሃሉ እዞም ሰባት እዚኣቶም ኣብ ቅድሚኻ ዝግተሩ ሰባት እዮም ማለት እዩ። ምናልባት ልክዕ እዩ፣ 18 መስከረም ክትመፅእ እንከላ ወይ ብሓዘን ወይ ብትዝታ ወይ ገለ ዝዝከሩ ዘይኮኑ እዞም ሰባት እዚኣቶም፣ ሓደ ንሶም ፈጢሮሞ ዝኸዱ መድረክ ኣሎ። እቲ ንሰምዓኪ ኣለና ኣስመረት። መስመር ተቋሪፃታ። ኤኒወይ ፅንሑኒ። መስመር ዶ ዋላ ሕንቕንቕ ኢላ መስለኒ? መስመር። ሕንቕንቕ። ኮል መድሃኒ ኦን ዋትሳፕ። WhatsApp button. ሄሎ ኣስመረት። መስመር ኣቋሪጥኒ። እወ እወ፣ ተረዲእኒ። ደሓን ቀፅሊ፣ ሰምዑ ከለዉ፣ ከታተሉ ከለዉ። ዝኾነ ሓንቲ ናድና ኣለና። ኣስመረት መድሃኒ ዝበሃል፣ ኣባል ጋዜጣ ቀስተ ደመና እየ ነይረ፣ ኣባል ቦርድ ናይታ ጋዜጣ ማለት እዩ። ኣባላት ናይታ ጋዜጣ መድሃኒ ሃይለ፣ ተመስገን ገብረየሱስ፣ ሚልክያስ ምሕረተኣብ፣ ኣነ ከዓ ሓንቲ ጓል ኣንስተይቲ ነይረ ማለት እዩ። ክሳብቲ ምዕፃው ናይታ ጋዜጣ ካብ 98 ክሳብ 2001 ዕለት 15 እያ ተዓፅያ ሽዑ እታ ጋዜጣ፣ ክሳብ ሽዑ ነይረ ማለት እዩ። ሕጂ ቅድሚኡ ቅድሚ እቲ ማእሰርቲ ምምፅኡ ብዙሕ ከምዚ ረዲእካ ትሰርሓሉ ናይ ነበረ ብመንገዲ ሳንሱር ዝሕለፍ እዩ ነይሩ። ሕጂ ብፍላይ ቀስተ ደመና ክሪኦ ከሎ ቀስተ ደመና ዘመን ኦኬ በዓል መቓልሕ፣ ፅጌና ዳርጋ እኹላት ኣባላት ነይሮም እዮም። ብወገን ቀስተ ደመና ብዘይካ ኣነ ነቶም ሓሮም ኣቦና መለስ ወልደስላሴ ቅድሚ ሸሞንተ ትሽዓተ ወርሒ ዓሪፎም ኣለዉ። እንተዘይኮነ ብገለ ኣባላት ብደገፍ ስራሕ እንተዘይኮይናሲ መድሃኒ ባሮንት ነይሩ፣ በትኡ ካብ ባሮንት መፂኡ ይሰርሕ ነይሩ። መድሃኒ ከምኡ፣ ተመስገን እውን ኣብ ዓዲ ቀይሕ ኣባል 15 ዙርያ እዩ ነይሩ። ካብኡ መፂኣ ትሰርሕ ዝነበረት እሞ ከዓሲ ካብተን ካልኦት ጋዜጣታት ድማ ብፍሉይ ማለት እዩ። ብፍሉይ ሲ ዓይኒ ጥመት ተወዲቕዋ ብብዙሕ ተፃብኦታት፣ ፖሊስ ኣብ ኣፍ ደገ ገዛኻ እንዳተገበረ ኣትዩ ወፂኡ እናተባሃለ ትሰርሕ ዝነበረት ጋዜጣ እዩ። እዚ ኩሉ መሰናኽላት ግን ኩሎም እቶም ጋዜጣታት ዝወርዶም ዝነበረ ሽግር ማለት እዩ። ጋዜጣ ዘመን እውን ከምኡ ኣማኑኤል ኣብ ኣሻጎይጎይ እዩ ነይሩ ቦትኡ። ዓርቢ መፅያ ቀዳም ትሕተም ዓርቢ ንግሆ ሰዓት 3 ሰዓት 2 መፅዩ እዩ ዝሰርሓ ነይሩ። ግን ምናልባት ፅቡቕ ነገር ናይ ጋዜጣ ዘመን ከዓ ኣማኑኤል ከምዚ ሕጉስ ባህሪ ምስ ሰባት ነይርዎ። ከምዚ ብጭርቃ ዋላ ክትሪኦ ከለካስ እዛ ብምልኣ ሕጂ ካበይ ኣትሒዝካ ቁሩብ ሽም ሒዛ ዘላ ሰብ ወይ ኣብቲ ሞያ ንጥፈታዊ ተበጊሳ ዘላ ሰብሲ ንሱ ብመንገዲ ኣማኑኤል ዝፈረየ ሰብ እያ። ሕጂ ቀሰብ ዘመኑ ብከምዚ ዓይነት ኣገባባት ትኸይድ ነይራ ማለት እዩ። መቓልሕ ዳዊት ነይሩ። ዳዊት መምህር ኣብ ቤት ትምህርቲ ሓፈሻዊ ነይሩ። ማቴዎስ እውን ኣብ ዓዲ ቀይሕ ነይሩ። ሽዑ ዓዲ ቀይሕ ደቀምሓረ ሃብታት ነይሩ። ግን ገለ ገለ ኣባላት ብደገ እንዳተሰርሐ ትኸይድ ዝነበረት እያ። ሕጂ ብሓፈሻ እንታይ ትብል ዘሎ ነቲ ልሳን ናይቲ ህዝቢ ኮይኖም ከጋውሑ ስለ ዘይብሉ እምበር፣ እቲ ዓቕምታት እውን ብዙሕ ነይሩ። ተሓጋጊዝካ፣ ተለኣኢኽካ፣ ካብትን ካብትን ኣኻኺብካ ዝሰርሕ ዝነበረ ጋዜጣ እዩ። ግን ነቲ ሽዑ ዝነበረ ወፅዓታት፣ ነቲ ሽዑ ዝነበረ ዘይክውንነታዊ ነገር ክውንነት ኣምሲልካ፣ መንግስቲ ዝገብሮ ዝነበረ ግጉይ ወይ ከዓ ዘይስሩዕ ኣገባባት ነቲ ህዝቢ በቲ እንዳተጋጨኻ፣ ስምዒታትካ ተንፀባርቀሉ ወይ ከዓ ስምዒት ናይቲ ዝባላ ክትብል ዘይከኣለስ ግን ፀግዒ ፀግዒ ጌርካ ናይ ምዝራብ ክስታይ ነይሩ ማለት እዩ። ድሓር እቲ ምእሳር ካብ መስከረም 16፣ 17 ቅድሚኡ ዝነበረ እዋናት ግን ብዙሕ ምክትታላት ነይሩ እዩ። ሃንደበት መፂኦም ወረቃቅቲ ናይ ምፍታሽ፣ ተኣፈኑ ቦታታት ናይ ምስላይ ኩነታት ነይሩ። ኣማኑኤል ዕለት 23 እዩ ተታሒዙ፣ ከም ዝመስለኒ ሽዑ ዕለት ሰንበት ነይራ፣ ዕለት 23 እዩ ተታሒዙ። መድሃኒ ሽዑ ናይ ክልተ ሰለስተ መዓልቲ ሰሙስ ድዩ ረቡዕ ናይ ሕክምና ቆፀራ ነይሩ። ምክንያቱ ብርትዕቲ ጋስትራይት ነይራቶ፣ ከም ሰብ እውን ከምዚ ድፍን ኢሉ መግቢ ኣብ በርበረ ዘይበልዕ፣ ኣብ ሻሂ ዋላ እቲ ቀይድታት ናይ መግብታት ነይርዎ እዩ። ከምኡ ተመስገን ኣብቲ ሽዑ እዋን ኣብ ከባቢ ክሳዱ ነይራቶ ከምዚ ጥረ ዓይነት ወፅያ፣ ናብ ሕክምና ኣብ ሓሊበት እዩ ይመላለስ ነይሩ። ሕክምናታት እንዳተገበረ እዩ ሽዑ ምስ ሕክምንኡ ምስ ተሸፊኑ ከሎ እዩ ምስ ቁስሉ ማለት እዩ ሽዑ ተታሒዙ። ኣብቲ ክተሓዝ እንከሎ ግን ቅድሚ እዛ ናይ 23 ብምልኦም ምሓዞም ሽዑ ዳርጋ ብሓንሳብ እዮም ብምልኦም ተታሒዞም ኣብ ሲነማ ሓማሴን ኣትዮም ነይሮም። ኣብ ሲነማ ሓማሴን 10 መዓልቲ ገይሮም። ሕጂ ብቐፃሊ ንሕና ንዕማ ስዒድ ሕጂ ምናልባት ኣብ ኤርትራ ኣላ፣ እሳ እውን ኣባል ቦርድ ናይታ ጋዜጣ ነይራ። ብተደጋጋሚ ሽዑ ኩነታቶም ክንፈልጥ ንመላለስ ነርና። ሽዓ መድሃኒ እንታይ ይብል፣ በቃ እቲ ኣብ ኮምፒውተራት ዘሎ ናይቲ ቁሩብ ኩነታትና ርጉእ ስለ ዘየለ፣ ምናልባት ዳሕራይ እውን ከፅንሑና ስለ ዘይክእሉ፣ ብምሉእ እቲ ኣብ ኮምፒውተራት ዘሎ ነገራት ኣጥፍኦ፣ ዋላ እቲ ደይ ምምልላስ እውን ክትገብራ ኣለክን ገለ ተባሂሉ፣ ነብሲ ብምሓሮም ባባ መለስ ነይሮም ሽዑ፣ መለስ ወልደስላሴ ደራሲ ማለት እዩ። እቲ መስርሕ እሱ ብምሉኡ ክሳይ ጌርናዮ። ኣይፀንሐት 10 መዓልቲ ዘይፀንሓትና እዋን ከዓ ምእሳር ተቢሉ ናብ ቀዳማይ መደበር ፖሊስ እዮም ወሲዶም። ኣብ ቀዳማይ መደበር ፖሊስ ሽዑ ዝረኣዩን ዘይረኣዩን ተባሂሎም ተፈልዮም ነይሮም። ምርኣዮም ዘይኮነስ ጥራይ መግቢ በፅሖም። ውሱናት ሰዓታት የውፅኦም ነይሮም። ምርኻብን ምስቲ ሰዓታት ምስቲ ግዜያት ኣይነበረን፣ ግን ኣትሊስት እቲ መግብታት ይኣትዎም ነይሩ። ኣብኣ 28 መዓልቲ፣ 29 መዓልቲ እውን ኣይትኸውን እያ ሽዑ። ምክንያቱ ኣነ እውን ተሓቲተ ስለ ዝነበርኩ ሽዑ ከም ጓል ኣንስተይቲ እንዶ ክልተ ሰሙን ሽዑ ኣብ ሕቶታት ናይ ምባል ነይሩና። ንሕና መን ሕግዘኩም፣ ብኸመይ መንገዲ ከዳ ርክባት ገለ ዝብል ነይሩ። ግን ከም ጓል ኣንስተይቲ ምናልባት ሽዑ ብዒት ስጉምቲ ወሰድዎ፣ ንዓይ ሽዑ ነፃ ኣቢሎምኒ ማለት እዩ። ብድሕሪኣ ቀጥታ ንባትካላ ከም ዝተወስዱ ፈሊጥና ንሕና። ሕጂ በዚ ኣጋጣሚ ኣነ ቁሩብ ከምዚ ኩሉ ግዜ እውን ዝዝክራ፣ መድረክ ተዋሂብዋ እውን ስለ ዘይተነግረት፣ ዘይትርስዓኒ ሽዑ ዳዊት ሃብተሚካኤል ነይራቶ ሓንቲ ዓርኪ ነብሰ ጾር ነይራ ሽዑ። ከራኽብዋ ኣይከኣሉን እቶም ፖሊስ ሽዑ። ንሕና እውን ኣይንፈልጣን ነይርና፣ ግን ሽዑ እቲ ኣብኡ ዝበፅሕ ሰብ፣ ማዕስ ስድራ ቤት፣ መሳርሕቲ ስለ ዝነበረ፣ መን ምስ በልናያስ ንዳዊት እዩ፣ ሰይቲ ዳዊት እዩ ትብለና። ነብሰ ጾር እያ ነይራ፣ ግን ዝኾነ ሰብ ኣይነገረትን እዛ ሰብ እዚኣ። ሽዑ ምስ ግዜ ብዙሕ መሰናኽላት ኣሎ። ኣለኺ፣ ኣለኺ፣ ሰምዓኪ ኣለና። ኦኬ። ሕጂ ምናልባት ካብቲ ርእስና ክሳይ ክንበለት ክኸውን ይኽእል፣ ግን በዚ ኣጋጣሚ ኩሉ ሰብ ከዓ ክፈልጣ ስለ ዘለዎ በዚ ኣጋጣሚ ምፅእ ነብሰ ጾር እያ ነይራ። ምስ ግዜ፣ ግዜ ብግዜ ኮይኑ ቆልዓ ተወሊዳ። ብባሕሪ ገይራ ከዓ ኣብ ጀርመን ኣትያ ኣላ ማለት እዩ። ኣትያ ሽዑ ኩነታቶም ንዓኣ ምቹእ ኣይነበረን። ምናልባት ኣብቲ ናይ ስድራ ፀገማት እውን ነይርዋ ድሕሪኡ። ምክንያቱ ዳዊትሲ ጓል ኣላትኒ ወይ ከምዚ በዓልቲ ቤተይ እውን ጠኒሳ ኣላ እናበለ ናብ ዕርክነት እዩ ነይሩ ሽዑ። እታ ሰበይቲ ብዙሕ መሰናኽላት እያ ሽዑ ኣሕሊፋ። ካብ ኤርትራ እውን ብዙሕ መሰናኽላት ነይርዋ። ብባሕሪ ካርቱም ኣትያ፣ ካብ ካርቱም ከዓ ጓላ ሒዛ ከዓ ብመንገዲ ባሕሪ ከዓ ናብ ሕጂ እዋን ከዓ ኣብ ጀርመን ኣላ ማለት እዩ። ሕጂ እንታይ ክብል ደልየ ኣነ? ኦኬ። ኦኬ፣ ተቋሪፃ ኣላ፣ ክንምፃ ኢና። I'm sorry. ያ፣ ሪኢኹም ኣዘራሪብና ነርና ሓፍቱ ንዳዊት ሃብተሚካኤል። I don't think so ብዛዕባ ምውላዱ ከማን ትፈልጣ እንድዒ ኣይመስለንን። ኣዘራሪብና ነርና ቅድም ኣብ ቅድሚ ሰለስተ ኣርባዕተ ዓመት። Anyway. Call Asmir Medhane on WhatsApp. WhatsApp button. ኣስምረት። ደሓን ንርድእዎ እዮም፣ ኣጆኺ ደሓን ንርድኦ ኢና፣ ኩላና ንርድኦ ኢና። ቀጽሊ። ናይ ሰይቲ መድሃኔ ሃይለ ኣብ ጀርመን ከም ዘላ ወዲእኪ ነርኪ። ሰይቲ ዳዊት ማለት እዩ። ሕጂ እንታይ ክብል ደልዩ፣ እዚ ኩሉ ኣቦኣ ከይፈለጠት፣ እሱ እውን ምናልባት ፈሊጡ ዶ ነይሩ ክብል ይኽእል ኣነ። ዳዊት ሲ ኣብቲ ሽዑ እውን ፈሊጡ ነይሩ ክኸውን ይኽእል እዩ። መቸም ድሮ እታ ቆልዓስ 16 ዓመት ገይራ፣ ነዚ ኩሉ ሰሃራ ሽግር ኣቢላትኒ፣ ምክንያቱ ርክባት እውን ስለ ዝነበርና፣ ሽዑ ንከታተላ ስለ ዝነበርና፣ ብመንገዲ ባሕሪ እሞ፣ ሽዑ እውን ተጨውያ፣ ኣብ ካልእ ሰብ ተሸይጣ፣ ኣቦን ጓልን ተፈላልዮም፣ ብከምዚ ኮይኑ ባሕርን ገለን ኣቢላ ኣብ ጀርመን በፂሓ ኣላ ማለት እዩ። ሕጂ ብሓፈሻ እንታይ ክብል ደልየ፣ ያ፣ እቲ ዘላቶ መስመር ተኣሽሙ እዩ፣ ብጣዕሚ ክስታይ እዩ። ያ፣ ዝተፈላለዩ ኮይና ከዓ እወ፣ ብጣዕሚ ክስታይ እቲ መስመር። ደሓን ክንሪኦ እሞ፣ ደሓን ሕፅር ኣብልያ ክንብላ ኢና ዋላ፣ ክስታይ ንዓኻ። እቲ ወሳኒ ድምፂ ኣለና ምባል ነይሩ ግን መፅያ ኣላ፣ መፅያ ኣላ። ሄሎ ኣስሚር። መስመር ኣበይ? ኣረ፣ እንታይ ትሓንግለ? እወ፣ እወ፣ ደሓን። ወዲቕካ ኣለኻ። ኣጆኺ ደሓን፣ ንዓኺ ረቢሽናኪ። ቀጽሊ፣ ቀጽሊ። ሽግር የለን። ሕጂ ልክዕ እዩ፣ እዞም ጀጋኑ እዚኦም ምናልባት ሕጂ ኣብ ጸልማትን ወይ እውን ኣብ ሞትን ወይ ኣብ ዕጹው ሽላን ንቑሕ ይህልዉ ይኾኑ። ይኹን ግን ኣብቲ ለቂሕዎም ዘሎ ሰንሰለት መዓልታዊ ዝውቃ ታሪኽ ጅግንነት ወይ እቲ ህዝቢ ሒዝዎ ዝጓዓዝ ወይ ከዓ ሰብ መድረኽ ፈጢሮምሉ ዝኸዱ ነቲ ሸፊኖም ዘሎ ጸልማት ዘሰንጠቱ ወትሩ ዝበርህ ታሪኽ ኣለዎም እየ ክብል ዝደሊ። ምናልባት እቶም ዝተሰውኡ ሰባት ድማ ዕረፍቶም ንኣሽሓት ዜጋታት ባሕሪ ዝሰፍዐ ስለ ዝኾነ ብስም ኩሎም እዞም ሰባት እዚኣቶም ሲ ህልዋት እዮም ክብል እየ ዝደሊ። ምናልባት ነቶም ስድራ ሓደ ክብድ ዝበለ ክኸውን ይኽእል እዩ፣ ግን ኣነ በቲ ሓደ ወገን ክሪኦ እንከለኹ ሲ ፈጢሮሞ ዝኸዱ መድረኽ ኣሎ። እዚ ሕጂ ንሕና ንቃለሰሉ፣ እዚ ሕጂ ንሕና ንፍትሒ ነጋውሓሉ ዘለና ሲ ኮሊዖሞ ዝኸዱ ወይ ከዓ ንሳቶም ኣብሪሆሞ ዝኸዱ እዮም። ሕጂ ይስምዓካ እዩ፣ ምክንያቱ ምስ ኩሉ ርእሶም፣ ምስ ኩሉ ዓቕምታቶም እሞ ከዓስ፣ ኦኬ። ያ፣ እቲ ኔትወርክ ብጣዕሚ ክስታይ ኣሎ ማለት እዩ። እወ፣ ሕጂ እውን ኣዲክትም ኣሎ። ኣለኻ ሰብ። እወ፣ እወ። እስከ ደሓን። Call Asmir Madhani on WhatsApp. Calling us. WhatsApp button. 5:28 p.m. Three notifications. ኦኬ፣ መደብና ቀጻሊ ኣሕዋት፣ ብመቐመጢ ብራት ተጀሚሩ፣ ዳንጋል ሓዊ ብዙሕ፣ ሳልሳይ ጸዳል ሃብተ ኣስቴር ዮሃንስ፣ ራብዓይ ዝነበረ ዮኣይ ወዲ ጴጥሮስ ሰሎሞን፣ ሳልሳይ ቴን ኤሪትራ ሃብቶም ፍስሃጽዮን። ድሌትና ስጋብ ሕጂ እቲ መደብ ቀጻሊ እዩ። ኣሎ ከማን። Call Asmir Medhani on WhatsApp. WhatsApp button. 5:28 p.m. Three notifications. ደጊምና ደጋጊምና መደብና ቀጻሊ እዩ። መስመር ተጀሚሩ ነይሩ። እወ፣ ኣስመረት፣ ንሰምዓኪ ኣለና። ያ፣ ደሓን፣ በቃ፣ ከም ድላይኪ ጌርኪ ሕጽር ኣብልያ፣ ደሓን ኣጆኺ። ያ፣ እዚ እዩ እቲ ህይወት ዘላቶ ኣብዚ መድረኽ፣ ማለት እቲ ኢንተርኔት ካበይ ይመጽእ ኣሎ ክርድኣኩም እኽእል እዩ፣ ኣሕዋት። ስለዚ ኣብ ከምዚ ዓይነት ሃዋህው ኮይና ትዛረብ ዘላ። ያ፣ ኩልኻትኩም ብሞራል ንደጋገፋ ንኣስመረት፣ ብሞራል ኩላና ንደጋገፋ ኤርትራውያን። እቶም ዘለዉስ ክንረኽቦም ኣይንኽእልን ኢና፣ ተኣትዮም ኣለዉ ኣብ ቤት ማእሰርቲ፣ ኣብ ገለ ክንረኽቦም ኣይንኽእልን። እዚኣ ውጻእ መዓት እያ፣ ካብ ብሱል ጥራይ እያ ኣሕዋት። ስለዚ ኩላህና በብመንገድና ነዛ ክብርቲ ሓፍቲ ንደጋግፋ። እቲ ትህቦ ዘላ ሓበሬታ ረእይዎ። ስቲል ንሕና ክንዱ ይሃብና ናብዚ ኮይና። ኤኒወይ ቀፅሊ ኣስሚር ሓፍቲ። ምናልባት ይቕሬታ ሕጂ እውን ምናልባት ብዘለኹ ኩነታት ናይ መስመር ኢንተርነት የብሉ። ብሓፈሻ እንታይ ክብል ደልየ፣ ማእሰርቲ ናይዞም ሰባት ስድራ ቤቶም ከቢድ ስቅያት ምዃኑ ርዱእ እዩ። ምስናይ ክብደቱን ስቅያትን ግን እዞም ሰባት እዚኣቶም ስለዚ ታሪኾም ኣድሊኩም ነፍሲ ወከፍ ሰብ ማዕረታ ዝወደቐላ ሰንደቕ በሪኾምን ይዝከሩ ኣለዉ። ምናልባት ኣነ ንነብሰይ ከም ዕድለኛ ዘይኮንካ ኣነ ዝቆፅራ፣ ከምዚ ነብሰይ ፈትየ ዝተኸወል ኮይኑ ይስማዓኒ። እቲ ሓደ ወገን ክሪኦ እንከሎ ከዓ፣ ምክንያቱ በቲ ሓደ ወገን ክሪኦ ከለኹ ከዓኒ ዕድለኛ እየ ከዓ ይብል። ዕድለኛ ክብል እንከለኹ ከዓ ናይዞም ሰባት እዚኣቶም ሲ ገለ ብምሉእ እቲ እሳቶም ዝተገበርዎ ወይ እሳቶም ዝገደፍዎ መድረክ ወይ እሳቶም ዝጀመርዎ ወይ ዝቐንዕዎ ክዛረብ ምብቃዕ እዩ። ንኣብነት ሓደ እዩ ንዓይ እዞም ሰባት እዚኣቶም ክገልፅ ምፍታን እዩ። ንኣብነት ኣብ ናይ ትማሊ ዝሓለፈ ዓርቢ ቀዳሚ ሰንበት ስለ ዘለኹ እየ ከዓ ይብል በቲ ሓደ ወገን። ግን ንነብሰይ ከዓ ሲ ያ ሰምዓክ ኣለና ኣለኺ ኣስሚር ኣጆኺ። ያ ኣይከኣለትን። ያ ሓዋዊስዋ። በቃ ደሓን፣ ኣይ ቲንክ ጀስት ድምፃ ምስማዕ እቲ ወሳኒ። ደሓን እንተደዊላ ደሓን ባዕለይ ክሳይ ክገብር ክፍትን እየ። ዝተኻእለ ግን በቃ ቴንክ ዩ። ደጊመ ኣያኑሩ ብጣዕሚ እየ ይቕሬታ ዝሓትት። እዚ ኣጋጣሚ ስለ ዝመፀ እዩ። እቲ ኩነታት እውን ተረዲእካያ ትህሉ ማዕረ ክንደይ ፀገም ፀኒሕና ነዚ ከየምልጠና ኢና ተቐዳዲምና ነቲ ፕሮግራም ቁሩብ ክንተዓፀፈሉ ፈቲና ማለት እዩ። ሶ ኣይተሓዘልና። ቴንክ ዩ። ናባኺ ክመልሳ እየ። ሓውና ጎተና እሺ፣ ሕራይ። ንስድርኦም ከርክቡ ይንደልዮም ከሰላም ኤርትራን ሓንቲ እያ። ብካብኡ ተበጊስና ስለዘይተኻእለ ነዞም ኣብ ውሕስነት ዘለዉ ስድራ ቤት ጥራይ እምበር እዚኦም ጥራይ ኣይኮኑን እቲ ስርዓት ኣሲርዎም ዘሎ ንምባል እየ። ህዝቢ ኤርትራ ብምሉኡ ተኣሲሩ እዩ ዘሎ። እቶም ደቂ ባል ዝበሃሉ ኣብ ወይ ተኣሲሮም ኣለዉ ወይ ደገ ካብቲ ሃገር ኣለዉ። ካብዚ ተበጊስና ኢና ንሕና ንዛረብ ዘለና። መደብና ከምቲ ዝጀመሮ ብመሓመድ ብርሃን ብላታ ጀሚሩ፣ ካልኣይ ከዓ ሚልሳን ጋል ሓዊ ብሩዕ፣ ሳልሳይ ፀዳል ነይራ ኣስቴር ዮሃንስ፣ ራብዓይ ዘርኣይ ነይሩ፣ ወዲ ጴጥሮስ ሰሎሞን፣ ሳልሳይ ፔን ኤርትራ ነይሩ፣ ሃብቶም ነይሩ፣ ሓፍትና ድሌትና፣ ከምኡ እውን ቀፃሊ እዩ። ሕጂ እውን ኣስመረት ሓፍትና ካብ እንታይ ሽሙ ካሜራ ኑሪ ዓብደላ እብራሂም ኣለኻ እንትኾንካ ሕጂ ናባኻ እታ መደብ ማለት እዩ። ገና ወይ ቀፃሊ እዩ ዘሎ እቲ መደብ ማለት እየ። ቢትወደድ ኣብርሃ እንድሕር መፂኻ ከማን ኢድካ ሓፍ ከተብለና ትኽእል ኢኻ። ሓዊ ቢትወደድ ኣብርሃ። ስማዕ ዶ ኣለኹ? ቀፃሊ ስቲክቴሩ ድሕሪኡ። ሻላ ፅቡቕ ኔትወርክ። ያ፣ ትስማዕ ኣለኻ ኑሪ ዓብደላ። መጀመርታ ሰላም ብል፣ ከመይ ኣምሲኹም ኩልና? ድሕሪኡ ኣነ ንሕድሪ ጀጋኑ ነዚ ፕሮግራም ንምድላዎም ብጣዕሚ የመስግኖም። ከምኡ እውን ስድራ ቤታት፣ ኣዝማድ ናይዞም እሱራት ብጣዕሚ የመስግኖም። መፂኦም ንገዛ ርእሶም እቲ ዝስምዖም ምሕባሮም። ብተወሳኺ ንኩሎም ኣብዚ ሩም ነዛ መዓልቲ እዚኣ ንምኽባር ዝለዓለ ምስጋና የቕርበሎም። ካብኡ ኣነ ይከታተል ፀኒሐ። ጠብዓን ሕጂ ብጣዕሚ ተንኪፉኒ እቲ ዘርኣይ ዝብሎ ዝነበረ፣ እቲ ዝሰማዕክዎ ዘረባ ኩሉ ብሓቂ ተንኪፉኒ። ምክንያቱ ብጣዕሚ ከቢድ እዩ እዚ ሰውራ እዚ። እዚ ንሕና፣ ኣነ ይምክን ኣይፋለጥኩን፣ ሽመይ ብጌጋ ይደጋገም ነይሩ። ኣነ ኑሪ መሓመድ ዓብደላ እየ ዝበሃል። እዚ ሰውራ እዚ ወይ እዚ እዞም ተጋደልቲ ክጋደሉ ከለዉ፣ እዞም ኣቦታቶም ክጋደሉ ከለዉ፣ እዚኣቶም ንኸይስደዱ እዩ። ላኪን ሕማቕ ዕድል ኮይኑ፣ ኣነ ሎሚ ወዲ ጴጥሮስ፣ ወዲ መን፣ ኩሎም ክዛረቡ ክሰምዕ ከለኹ ብጣዕሚ እየ ዝሓዝን፣ ብጣዕሚ ኣሕዚኑኒ ሰራሓ። ላኪን እቲ ጉዳይ ጠብዓን፣ ንሕና ነዚኦም ንሓብነሎም፣ ብሓበን ስለ ንሕበነሎም፣ ክሕበኑ እዩ ዝግባእ፣ ንሕበን እዩ ዝግባእ። እዛ መዓልቲ እዚኣ፣ መዓልቲ ስራት 18 ሰፕተምበር፣ ዓመት ዓመት ኣብ ኤርትራውያን ኣብ ዘለዎ ነኽብራ፣ ነዞም ተኣሲሮም ዘለዉ ንዝክረላ መዓልቲ፣ ከምኡ እውን ነዞም ተኣሲሮም ዘለዉ ጉዳዮም ንኹሉ፣ ያኒ፣ እንታይ ረኺብዎም ከም ዘሎ ንሕብረላ፣ ነቶም ሕብረተሰብ ዓለም። ማእሰርቲ ጠብዓን ከም ኩለና ንፈልጦ፣ ያኒ፣ ማእሰርቲ ከቢድ እዩ። ናጽነትካ ምቕያድ ማለት እዩ። ሓደ ሰብ ዘይድልየቱ እንድሕር ዋላ ገዝኡ፣ ያኒ፣ ሓደ መዓልቲ ተገዲዱ ኮፍ ክብል ከመይ ከቢድ ምዃኑ ኩልና ንፈልጦ ንኽእል። ስለዚ እዚኦም ሰባት እዚኦም ብጣዕሚ፣ ያኒ፣ ማእሰርቲ ክብረቶም ተቐንጢጥዎም ይርከብ። ሞራላዊ ሳዕቤናት ኣለዎ፣ ኣካላዊ፣ ኩሉ፣ ያኒ፣ ብሕቶ ክጅምሮ ይደሊ። ሃል ንሕና ነዚ መዓልቲ እዚ ኩልና ኤርትራውያን ከም ብዝግባእ ነኽብሮ ኣለና፣ ከም ዝግባእ ክኽበር ኣለዎ። ሙምኪን ኣብቲ ዝጀመረሉ፣ ክኸብር ኣብ ዝጀመረሉ ግዜ ምናልባት ኩልና ብሓባር ነኽብሮ ነርና። ላኪን ኣብዚ ሕጂ ዘለናዮ ሃላዋት ናይ ብዛት ደንበ ተቃውሞ፣ ብዙሓት፣ ብዙሕ ዘረባታት፣ ዘይንቑሕ ዘረባታት ይስማዕ። ንምንታይ እዚ ተኽብርዎም? እዚኦም ኣካል ናይቲ ስርዓት ነይሮም ዝብል ድምፅታት ይስማዕ። ገሊኡ እውን፣ ያኺ፣ እዚ ዕለት እዚ፣ ዕለት 18 ሰፕተምበር፣ ንምንታይ፣ ያኒ፣ እዚ ማእሰርቲ ኣብ ኤርትራ ብG15 ድዩ ተጀሚሩ? ከም ብቕድሚኦም ከም ተጀሚሩ፣ እዚ ስርዓት እዚ ኤርትራ ኣብ ዝኣተወሉ ግዜ ብተስዓታት ተጀሚሩ። ስለዚ ብዙሓት ኤርትራውያን ተኣሲሮም እዮም። ንምንታይ እዩ እዚ 18 ኢሎም ካልእ ዕለት ዘለዎ እንታይ ዝገብሩ እውን ኣለዉ። ንኣብነት፣ 14 እብሪል እውን ዘብዕሉ ኣለዉ። ስለዚ እዚ ኮይኑ እቲ ጠብዓን ሓቅታት ኣሎ፣ ላዝም ክንፈልጦ ዝግባእ። ሓደ እቲ ናይ ግዜ ምናልባት ጸገም ኣይኮነን። ሓደ ግዜ ሰብ ኮፍ ኢሉ እንታይ ክገብሮ ዝኽእል እዩ። ላኪን እቲ ካልእ እቲ ሓቅታት፣ እዞም ሰባት፣ ብዛት G15፣ ያኒ፣ ንሳቶም ዘፍልዮም ጉዳይ እንድሕር ኢሉ፣ ጠብዓን እቲ ንሳቶም ከም መሪሕነት፣ ከም ኣብ ዓቢ ስልጣን ዝነበሩ፣ እውን ነቲ ተቃውሞ ከማን ነቲ ፖለቲካ ክጥዕሞም ፍሉጣት ስለ ዝኾኑ፣ ብዙሕ ምኽንያታት ኣለዎ። ምናልባት ብኡ ተመሪጹ ክኸውን ዝኽእል እቲ 18፣ ላኪን እቲ ካልእ ከማን ክፍለጥ ኣለዎ። እቲ ዝተኣሰረ እቲ መዓልቲ፣ መዓልቲ ናይ እሱራት እዩ፣ ናይ ኩሎም። ንሳቶም ጥራይ ኣይኮኑን ንበይኖም ተኣሰሩ፣ እዚ ሓቂ እዩ። ካብኡ ሓሊፉ፣ G15 ከም ሰባት፣ ያኒ፣ ነቶም ወላሂ ንምንታይ ነዚኦም ተኽብርዎም ወይ እንታይ እቲ ዘፍልዮም? እዚኦም ኣወለን ክንርዳእ፣ ንሕና እዚ ጉዳይ እዚ ብዓይኒ ናይ ፍትሒ ክንሪኦ ኣለና። ብዓይኒ ሃገራዊ ጉዳይ፣ ሃገራዊ ሓላፍነት ክንሪኦ ኣለና። ምኽንያቱ እዚኦም ከም ነፍሲ ወከፍ ኤርትራዊ ኣብ ግዜ ሃገራዊ ቃልሲ ኩሎም ከም መንእሰያት ነይሮም፣ ነቲ ሃገራዊ ጸውዒት ኣኽቢሮም ናብ ሰውራ ተጸንቢሮም፣ ሙሉእ ንእስነቶም ንምእንቲ ሃገርን ህዝብን ዘወፍዩ ምዃኖም እዚ ሓደ ሓቂ እዩ። ክከሓድ ዘይከኣል ሓቂ እዩ። ያኒ ካልኣይ፣ ድሕሪ ናጽነት እውን እዚኦም ሰባት እዚኦም ኣብቲ ሰውራ ናጽነት ኤርትራ ብዘረጋገጸሉ ግዜ እውን፣ ያኒ፣ ይኣክል፣ ሕጂ ንሕና እቲ ሃገር ብቅዋም ክትመሓደር ኣለዋ፣ እታ ሃገር እቲ ስልጣን ህዝቢ ክምለስ ክወሃብ ኣለዎ ኢሎም ምእንቲ ህዝቦምን ሃገሮምን ጠጠው ከም ዝበሉ ነፍሲ ወከፍ ታሪክ እንፈልጦ ኢና። ስለዚ እዚ ሰሓት የብሉን። እንተኾነ እዚ ጠላሚ ስርዓት ነዚኦም ሰባት እዚኦም ክንዲ ብኣኽብሮት ንትርኢቶም ዝሰምዕ ከም ከሓቲ ከም ስታይ ገይሩ ጸሊምዎም ይርከብ። ከምኡ እውን እዞም ሰባት እዚኦም ጠብዓን እቲ ዝግባእ ፍርዲ ኣይረኸቡን ኣይቀረቡን። እዚ የርኢ እውን እዚ ንገዛ ርሱ ሓደ ስታይ ማለት እዩ፣ ሓደ ፕሩፍ እዩ። ነዚኣቶም ሰባት እዚኦም ዝገበርዎ ገበን ከም ዘየለ። ላኪን ንሱ ጠብዓን ነታ ሃገር ከም ድላዩ ብዘይ ሕጊ፣ ብዘይ ቀዋም፣ ብኢደ ወነኑ ክመርሕ ስለ ዝደለየ ዝወሰዶ ስጉምቲ ምዃኑ እዚ ሓደ ሓቂ ኩሉና ፈልጦ ዘለዎ እዩ። ካብኡ ሓሊፉ እዚ ስርዓት እዚ ጥራይ G15 ኣይኮኑን ተኣሰሩ። እቶም ከም ገዳይም ተጋደልቲ፣ ዓበይቲ ሰብ ስልጣን ፍሉይነት ክህልዎም ይኽእል። ግን ብዙሓት ኣሽሓት ደቂ ሃገር እዮም ተጋደልቲ ብዘይ ሕጋዊ ኣገባብ ዝተኣሰሩን ሃለዋቶም ዘይፍለጥ ብዙሓት እዮም። ሕጂ ምናልባት ከም ኣብነት ክጥቀስ ዝከኣል ኣብ መጀመርታ 90ታት እዩ ተጀሚሩ እቲ ምስቲ ምምፃእ ናይቲ፣ ምስቲ ምእታው ናይቲ ስርዓት ህግደፍ ብዙሓት ሰባት፣ መማህራን ኣብቲ ግላዊ ቤት ትምህርትታት ናይ ምስልምና ዝምህሩ ዝነበሩ ብዙሓት ተኣሲሮም፣ ከምኡ እውን እቶም ናይ ጆሃባ ተኣሲሮም። ካብኡ ሓሊፉ ኣብ ብዙሕ ከተማታት ናይ ኤርትራ ከምቲ ዝበልኮ ብዙሓት ሰባት እዮም ተኣሲሮም። ኣብ ኣስመራ፣ ኣብ ከረን ዝምህሩ ዝነበሩ ምናልባት እዚኦም እውን መእሰሪኦም እነዚኦም እቲኦም ዝነቕሑ ኣካላት ናይቲ ሕብረተሰብ ስለ ዝኾኑ እዚኦም ሰባት እዚኦም ህላዊኦም ነቲ ናቱ መደብ ከተግብሮ ዝሓስብ ዝነበረ መደብ ዕንቅፋት ክኾኑ ስለ ዝኽእሉ እንተዘይኮይኑ ካልእ ምኽንያት ነይርዎ ክብል ኣይክእልን እየ። ንኣብነት ብዙሓት እዮም እቶም ተኣሰሩ። ላኪን ኣነ ሓደ ሰብ ክጠቅስ ዝፈቱ ብዛት ኣብ ከተማ ከረን መምህር መራነት፣ መሓመድ መራነት ዝበሃል ዝነበረ ብፍሉይ ክጠቕሶ ይፈቱ። ምኽንያቱ ሰብ እዚ ሓታ ኣብቲ ግዜ ናይ ኢትዮጵያ ግዜ መግዛእቲ ዝለዓለ ናይ ቃልሲ ተቓላሳይ ስለ ዝነበረ እቲ ኩሉ ውሽጣዊ ዝግበር ዝነበረ ምንቅስቓሳት ቃልስታት ኣብ ከተማ ከረን ኩሉ እቲ ኣብ ከረን ዝነብር ምናልባት ፈልጦ እዩ። ስለዚ እዚ ሰብ እዚ ሓታ ቤት መግዛእቲ ተኣሲሩ ነይሩ። ምስቲ ምቕራብ ናይ ናጽነት ወፂኡ እንደገና ብህዝባዊ ግንባር ተኣሲሩ ሃላዋቱ ይፍለጥን። ስለዚ እዚ ካብቲ ዓብዪ ገበና ዝተገበረን እዚ ሰብ እዚ ኣነ ብሙሉእ ዝፈልጦ ሓታ ኣብቲ ምንቅስቃሳት ንሕና ተምሃሮ ከለና ንሱ ዘካይዶ ዝነበረ ብዙሕ ቃልስታት ነይሩ። ኣብ ከተማ ከረን ዝተገበረ ቃልሲ ብመሪሕነቱ ይግበር ስለ ዝነበረ እዚ ክእሰር ኣይነበሮን። ብዓክስ የምክን እዚ መራነት እንድሕሪ እቲ ሰውራ ናይ ህዝቢ ኮይኑ ብሓቂ ሰውራ ነይሩ እንተዝነብር ምናልባት ሓወልቲ ምተገበረሉ። ካብኡ ቀፂለ ምናልባት ገለ ኣስማት ክጠቅስ እየ። ይጥቀስ ፀኒሑ ጠብዓን ሓውና ቴድሮስ ገለ ገለ ካብኣቶም ጠቂስዎም እዩ ቀዲሙኒ። ላኪን ኣነ እውን ኣለ ለገል ኣብዚ ኣጋጣሚ ነዞም ሰባት እዚኦም ክንዝክሮም ስለ ዝኾነ ብዙሓት ዝከሩ ፀኒሖም ክንዝክር ኢና ክዝክር እየ ማለት እዩ። ሓደ ካብቶም ምናልባት ኣነ ብስም ዑስማን ዳይር ዝበሃል ኣትየ ኣነ መቃልስተይ ዝነበረ እዩ። ኩሉ ሰብ ምናልባት ሰሚዑ ይኸውን ኣብ ኣስመራ። እዚ ሰብ እዚ ገዲም ተጋዳላይ፣ ሕያዋይ፣ ከመይ ዝኣመሰለ ሰብ፣ ብፈጹም ብዘይ ሰብ ዘኸብር፣ ካብ ነዊሕ ግዜ ካብ 60ታት ዝቃለስ ዝጸንሐ፣ ምስ ስሙር ውድብ ድሕሪ ናጽነት ንሃገር ምህናጽ ምስታፍ ኢሉ ንሃገር ተመሊሱ፣ ግን ካብ ሕጊ ወጻኢ ኣብቲ ዝቕመጦ ዝነበረ ሆቴል ብለይቲ መጺኦም ወሲዶሞ፣ ኣሉ ኣይንፈልጥን ዝበልዎ፣ ክሳብ ሕጂ ሃለዋቱ ዘይተፈለጠ ሓደ ካብኣቶም ዑስማን ዳይር ይበሃል፣ ምናልባት ኣብ ሚድያ ትሰምዑ ትኾኑ። ካልኣይ እዚኦም ሰባት እዚኣቶም እዞም ኩሎም ተጋደልቲ እዮም። ዓቢ ክሳራ እዮም ነቲ ሃገር። ከም ካልኣይ ዶክተር ጣሃ መሓመድ ኑር ኩልኹም ትፈልጥዎ። ምናልባት ጣሃ መሓመድ ኑር ኣብቲ ናይ ቅዋም ሽማግለ ዝነበረ ኣባል ስሙር፣ ኣባል መሪሕነት ስሙር ውድብ ዝነበረ፣ እዚ ሓደ ካብቶም ነቲ ሰውራ ዝመስረቱ ኣብ ካይሮ ተጋድሎ ሓርነት ኤርትራ ክትምስረት ኮላ ሓደ ካብኣቶም ተምሃራይ ዝነበረ እዩ። ቀጺሉ ሓደ እብራሂም መሓመድ እብራሂም ይበሃል። እዚ ሓደ ግራጅዌት ኣብ ደገ ዝተምሃረ ምሁር፣ ምስኡ ተኣሲሩ ቦርድ ጠፊኡ ኣሎ። ካልኣይ መሓመድ ኸይር ሙሳ ሓደ ካብቲ መሪሕነት ናይ ሰውራዊ ሽማግለ ዝበሃል ገዲም ተጋዳላይ ግን ሃለዋቱ ይፍለጥን። ማሕሙድ ዲናይ ንኣብነት እዚ በርዱ ኣባል ሰሙር ውድብ ዝነበረ ናይ ቀዳመይቲ ክፍሊ ሓላፊ ዝነበረ፣ እዚ ግዜ ክፍልታት ወይ ካብቶም መስረትቲ ማለት እዩ። ስሌማን ዘከርያ ዝበሃል እውን ሓደ ገዲም ተጋዳላይ ምስኡ ጸኒሑ ዝተኣሰረ። ማሕሙድ ካልድ እዚ በርዱ ግራጅዌት ዘበለ፣ ታደሰ ስባህቱ ምናልባት ኣባል ስሙር ውድብ ዝነበረ፣ ሳልሕ ኣረይ ገዲም ተጋዳላይ፣ ዘርኡ ብኢዱ እዚ እውን ሓደ ካብቶም ናይ ስሙር ውድብ ዓበይቲ ካድራት ገዲም ተጋዳላይ ዝነበረ። ብዛዕባ ዘርኡ ሓንቲ ንእሽተይ ዛንታ ኣላ። ኣብ ከረን መጀመርታ ግዜ ዝመጸሉ ኣብቲ ካብ ስሙር ውድብ ዝኣተወሉ ከረን ከም ኣማኻሪ ናይቲ ጸጥታ ነይሩ። ኣጋጣሚ ተራኺብና፣ ከመይ ኣሎ ኩነታት፣ እንታይ እዚ ከረን ኣብኡ ሽዑ እቲ ማእሰርታት ተጀሚሩ ነይሩ፣ እንታይ ዝኸውን ዘሎ ምስ በልክዎ፣ ሓደ ዘዕለለኒ ነይሩ። ያኒ ሓደ ዓቢ ጸገም ኣሎ። ፍዕለን ንሱ ሕጂ ድሕሪ ማእሰርቲ እውን ተሰዊኡ እዩ። ዳርጋ ኣብቲ ማእሰርቲ ምስ ወፀ ብዙሕ ኣይፀንሐን ተሰዊኡ፣ ብዙሕ ሽግር ስለ ዝረኸበ። ሓደ ዘፃወተኒ ዛንታ ነይሩ። ንሱ እንታይ ይብል? እሞ ህዝባዊ ግንባር ነቲ ህዝቡ ዛቱ ይፈልጦን እዩ። ሓደ ግዜ ኣነ ኣብቲ ምስቲ ምምሕዳር እንከለኹ ምስቲ ሓላፊ ፀጥታ ንሓደ ሰብ በዓል ድኳን ኣሲሮም የምፅእዎ። ብድሕሪኡ ምስቲ ሰብ ሓደ ክልተ መፅሓፍ ማለት እዩ። ሓደ እቲ ቁርኣን መፅሓፍ ቅዱስ ናይ እስላም፣ ካልኣይ በርዱ መፅሓፍ ናይ ቁርኣን እዩ በርዱ፣ ካልእ ንዑ እቲ ዝርዝር ናይ ሱና። እዚ ከም ፕሩፍ ሒዞም መፁ። ብድሕሪኡ ምስ ረኣኽዎ ነቲ መፅሓፍቲ ክሪኦ ዶ ሓንሳብ ኢለ ነቲ ሓላፊ ማለት እዩ ናይ ፀጥታ ኣርእዩኒ። እዚ ዳ ሕጂ እቲ ሰብኣይ ብጅሃድ እዩ ተጠርጢሩ መፂኡ። እዚ ከም ጭብጢ ከም ረኺብናሉ ገለ ኢሎም እዮም ዘቕርብዎ ማለት እዩ። ስለዚ ይብሎ ኣለኹ፣ እዚ ዳ ዝኾነ ይኹን ኣስላማይ ኣለዎ። እዚ መፅሓፍ ቅዱስ ናይ እስላም እዩ። ስለዚ እዚ ናይ ጅሃድ ፖለቲካዊ ውድብ እዩ። ካልእ እቲ ፅሑፋቶም፣ ካልእ እቲ ናቶም ዶኩመንትስ እዚ ኣይኮነን ምስ በልክዎ ገሪምዎ፣ ሓቅኻ ድኻ ወ ዳሕራይ ፀዊዑ ነቲ ሰብኣይ ሒዝዎ፣ ነቲ ተጋዳላይ ሒዝዎ ዝመፀ ካልእ ኣለኩም ድዩ ገለ ምስ በሎ እዚአን እና ጥራይ ረኺብና ኢልዎ። ስለዚ እዚ ህዝባዊ ግንባር ሕብረተሰቡ ኣይፈልጥን እዩ። ስለዚ በርዲ ዝመስል ምክንያቱ ሓታ ንቕሓት የብሎምን፣ ብዛዕባ ህዝቦም ኣይፈልጡን እዮም። መንጎ እስላማይን ጅሃድን ከፈላልዩ ይክእሉን እዮም ኢሉ ዕሊሉኒ ክብለኩም ይደሊ። ቀፂለ ተጋዳላይ ሳልሕ ጀዛይር እኮ ጠቂስዎ እዩ። መሓመድ ኣደም ባኒ ዝበሃል በርዱ ኣብ ሰንዓፈ ጠብዓን ብለይቲ ወሲዶም ኣሉ ዝበልዎ ኣባል ናይ ስሙር ውድብ እዩ። ገብረሂወት ቀለታ እውን ይጠቕሶ ፀኒሑ ሓውና ቴድሮስ። እዚ ገብረሂወት ቀለታ ብልሙናሰባ በርዱ ታሪክ ኣለዎ፣ ዛንታ ኣለዎ። ንሱ ካብ ሱዳን ዝወሰድዎ እዮም። ቅድሚ እዛ ኣብቲ ህዝባዊ ግንባር ኣብቲ ናይ ዜና ምስሑ ካብ ሱዳን ወሲዶም ኣሉ ዝበልዎ ነይሮም። ድሕሪ ክንደይ ማእሰርቲ ውፅኦም ምስቲ ናይ ናፅነት ግዜ ኣብ ዜና ተመዲቡ ይሰርሕ ነይሩ። ብከምኡ ቢሉ ጠፊኡ። መን ኣሎ ካልእ? ኣልሙሂም፣ በርዱ ሓደ ተጋዳላይ ሳልሕ ማሕሙድ ዝበሃል፣ እዚ በርዱ ግራጅዌት እዩ ካብ ዕራቅ ዝነበረ። ብዙሓት ኣልሙሂም ኣነ እዚኦም ካብ ኣብነት እየ ዝጠቕሶም ዘለኹ። ስለዚ እዚ እቲ ጸገም ዝነበረ፣ እቲ ዓቢ ጸገም እኑ እቲ ምእሳር፣ ከም ምእሳር እኮ ንቡር እዩ። ያኒ እኑ ሓደ ሰብ እንድሕሪ ገበን ገይሩ ይእሰር፣ ጸገም ኣይኮነን። ግን ዓለ ለገል እቲ ዝእሰር ሰብ መሰል ኣለዎ። ኣብ ዓለም ተኣሲሩ ኣብ ሕጊ ክቐርብ ኣለዎ። ነብሱ ክከላኸል ኣለዎ። ጠበቓ ክህልዎ ኣለዎ። እቲ ዘመዱ ኣዝማዱ በርዱ ክርእይዎ ኣለዉ፣ ቦታኡ ክፍለጥ ኣለዎ። ላኪን እዚ ዝግበር ዘሎ እቲ ገባብ ናይ ህዝባዊ ግንባር ፈጺሙ ብዓለም ተራእዩ ኣይኮነን። ካብኡ እውን ጥዕንኡ ክሕሎ ኣለዎ፣ መሰሉ ክሕሎ ኣለዎ፣ ክብረቱ ክሕሎ ኣለዎ። እዚ ኩሉ ዘየለ ንምንታይ ይግበር እዚ እንተበልካ፣ ጠብዓን እዚ ህግደፍ ያኒ ነዞም ኩሎም ከምኡ ዝገብር ዘሎ፣ ነዚ ዝገብሮ ዘሎ፣ ያኒ ነዛ ሃገር ምልኪ ከረጋግጽ፣ ንበይኑ ብዘይ ሕጊ ብዘይ ቅዋም ንክመርሕ፣ ንቑሕ እዩ፣ ምሁር እዩ ዝተባሃለ ሰብ ኩሉ ከጥፎ ብድላዩ። ስለዚ እዚ እቲ ኣነ ክርዳእኒ ዝከኣል። ስለዚ እቲ ዝገበሮ ገበናት ጠብዓን ዓቢ ገበናት እዩ ፈጺሙ። ገበን ከም ገበን ግዜ ስለ ዝሓለፈ ኣይርሳዕን እዩ። ምናልባት ግዜ ክመጽእ እዩ። ንሳቶም እውን ብሕጊ ንሕና ከምኣቶም ኣይኮናን፣ ህዝቢ ኤርትራ ከምኦም ኣይኮነን። ብሕጊ ዝሕተትሉ እዋን እውን ክመጽእ እዩ። ብከምዚ ዝሓልፍ ነገር የለን። ናይዞም ጀጋኑ ደሞም ወይ ከዓ እቲ ዝረኸብዎ ሽግር ብከንቱ ይሓልፍን እዩ። ሓደ ነገር ነይሩ ኣነ ክብሎ ዝደሊ፣ እዚ ንኣብነት ናይ ህግደፍ መንግስቲ ብዙሕ ይወራዘ ነይሩ። ጀብሃ ከምዚ ገይራ፣ ሓራዲት እያ፣ እንታይ እያ፣ ገለ ዶ ገለ ሰውራ ከምዚ ኮይኑ ይብል። ላኪን ሕጂ ንሕና ተመሊስና እንተርኢናዮ፣ እዚ ንሱ ዝገበሮ ርብዒ ናቱ ሓታ እቲ መግዛእቲ ይገበሮን። ርብዒ ናቱ እቲ ተጋድሎ ሓርነት ኤርትራ ኢሉ ዝወራዘየሉ ዝነበረ ታሪኽ ኣይተገበረን። ያኒ ከምዚ ኣይተረኣየን። ስለዚ መጽእ ኸውን እዩ ግዜ፣ ምናልባት ንሳቶም ዝሕተትሉ እዋን፣ ምናልባት ሕጂ ኣብዚሐ ስለ ዘለኹ ንሱ እዩ እቲ ቅድመይ ተዛርቦ ንኸይደግም ኣብዚ እንተሕጸርኩ፣ እቲ ኣነ ክብሎ ዝደሊ ጥራይ እንታይ እዩ፣ እኖ ንሕና ሓደ ክንኸውን ይግባእ። ጽቡቕ ዘረባ ይሰምዕ ነይረ ዓንተቦይ ካብ ሓውና ቴድሮስ፣ እኑ ሓደ ትካል ኣለዎም ናይዚኦም እሱራት መዝገባት ናይ ምሓዝ ዶ ገይሩ። ኣነ እንታይ ክብሎ ይፈቱ ንቴድሮስ፣ ካልኦት እውን ኣለዉ ኣብዚ ጉዳይ እዚ ዝንቀሳቐሱ፣ እዞም ናይ 14 ኣብሪል ምስኦም ተራኺብኩም፣ ንሳቶም እውን ብዙሕ ዝሓዝዎ መዝገባት ስለ ዘሎ፣ ምናልባት ስራሕ ብሓባር እንተተሰርሐ ኣድማዒ ክኸውን ስለ ዝኽእል፣ ጽቡቕ ስራሕ እዩ። ምስዞም ምምሕዳር ኮይንኩም እንተተራኺብካ ኣነ ከራኽበካ እኽእል እየ። ብዙሕ ዝሓዝዎ ስታይ ስለ ዘሎ እንተተወሃሃደ እቲ ስራሕ፣ እቲ ምዝገባት ምናልባት ኣድማዒ ክኸውን ይኽእል። ካብኡ ሓሊፉ ጠብዓን ከምቲ ኩለን ኣሕዋትና ዝብልኦ ዝጸንሓ፣ ንሕና ካልእ መተካእታ የብልናን። ከም ህዝቢ ኤርትራ ቀደም ብሓባር ጅግንነት ፈጺምና ኢና፣ ናጽነት ኣምጺእና ኢና። ሕጂ እውን ሎሚ ከም ቀደም፣ ከም ትማሊ ሓድነት ጌርና ብሓባር እንድሕር ክንቃለስ ክኢልና ጥራይ ኢና ነዚ ስርዓት ክነርግሶ ንኽእል። እንተዘይኮይኑ እቲ ግዜ ክነውሕ ስለ ዝኾነ፣ ሃየ ብዛት እዚ መንእሰይ ሓደ ኮይኑ ነዚ ስርዓት ኣብ ዝቐረበ ግዜ ከም ነርግሶ ንግበር። ኣማ ኩሉ ግዜ ዓመት ንዓመት እንድሕሪ ከምዚ ኮይና፣ ከምዚ ረኺቡና፣ እዚ ኢልና ነንበይንና እንድሕሪ ፋሕ ኢልና ክንቃለስ ኮይና፣ ፈጺሙ ንዑ ግዜ ንህቦ ኣለና። ኣልሙሂም እዚ እየ ክብል ዝኽእል። ታንኪዩ። እዚ ዕድል ዝተዋህበኒ ጽን ኢልኩም ዝሰማዕኩምኒ ብጣዕሚ እናመስገንኩ ኣብዚ ወዲአ። ታንኪዩ ሓውና ኑሪ ዓብደላ፣ የቐንየልና። ሓውና ኑሪ ዓብደላ ባዕሉ ፋሊጥኩም ይኸውን እዩ። ኣባል ፈጻሚ ሽማግለን ኣባል ሃገራዊ ባይቶ ናይ ስምረት ናይ ጸጥታ ሓላፊ ነበር እዩ። ኣብ ትሕቲኡ ዝነበረ እሱር ነዞም ኩሎም ክትንትኖም ዝፀንሐ ኩሉ ስሙር ውድብ መሬት ንሃገር ንክሃንፁ ኢሎም ዝወፅኡ ተጋደልቲ ካብ ግዜ ጀብሃ ዘገልገሉ እዮም ኣብ ትሕቲ መሬት ዘለዉ ማለት እዩ። ንኩሎም ጠቂስና ስለ ክንከይድ ደሊ ዲፊክት ጥራይ ዘይኮነ ንኩላቶም እንዳጠቀስናዮም ክንከይድ ስለ ዝደሊ ንኩሉ ኣጣሚሩ ሓውና ኑራ ዓብደላ ሕጂ ክገልፃ ፀኒሑ ማለት እዩ። የቐንየልና ገዛና። ከምቲ መደብ ዝተጀመሮ ማለት እዩ፣ መሓመድ ብርሃን ብላታ ብንኡ ጀሚሩ፣ ካልኣይ ሳንዳል ፀዳል፣ ሓፍቲ ኣስቴር ዮሃንስ ዘርኣይ፣ ጴጥሮስ ሰሎሞን ቴድሮስ ፔን ኤሪትሪያ፣ ካብተን ድሌትና ኣኽበረት ሓፍትና ኣብ መወዳእታ ኑር ኣሎ። ቦተና እንተለኻ ኮይንካ ኢድካ ሓፍ ኣብል እሞ መደምደምታ ገዛና ካብ ላዕሊ እስካብ ታሕቲ ከዓ ፅን ኢልኩም ትሰምዑና ፅናሕኩም። መደብና ቀፃሊ እዩ። ኣብ ዩቱብ ኣሎ ወይ ከዓ ፌስቡክ ሕድሪ ጀጋኑ ኣሎ ሪኮርዲ፣ ከምኡ እውን ስኒትና.com ዶክተር ገብረ እዚኦም ኩሎም ሪኮርድታት ትገብሩ ኣሎ። እቶም ካልኦት ናይ ህግደፍ ትገብሩ ዘለኹም ንዓኹም ዝምልከት እዩ፣ ግን ከም ድሌት ፍትሒ ንዓና እዚኦም ሪኮርድ ገብር ኣሎ። ኣብ ስኒትና.com ክትከታተሎ ትኽእሉ ኢኹም። እቲ ዘሎ ፕሮግራም ይቕፅል ኣሎ ወይ ኣብ ፌስቡክ ሕድሪ ጀጋኑና ከማን ሸር ጌርና ኣለና። ኣብ ዩቱብ ኣሎ ሕድሪ ጀጋኑና ዝብል ዩቱብ፣ ኣብ ኩሉ ክትከታተሎ ትኽእሉ ኢኹም። ጎተና ናባኻ ክቡር ሓው። ገለገለ ሰባት ተሓባበርኩምና ክነመስግነኩም፣ ከየመስገናኩም ዝሓለፍና ከዓ ሶሪ ተሓዙልና፣ ቢዚ ስለ ዘለና በዝን በዝን እንዳደዋወልካ እቲ ጉዳይ እዚ ቃልሲ ናይ ኩልና እዩ፣ ናይ ሓደ ዘይኮነስ ምስጋና ይድልን እዩ ነይሩ እቲ ጉዳይ፣ ግን ክትመስገኑ ከ ኣለኩም እሞ የቐንየልና። ጎተና ክቡር ሓው ናባኻ። ኦኬ ኦኬ፣ መቸም ናይዚ ኩሉ ምትሕግጋዘይ ቀይሕ ክትብኒ ዘለኽ ሎም መዓልቲ ፃማ እዩ በቃ። ኤኒወይ የሕዋት፣ ነቲ ቀይሕ ትበኒ በቲ ከዓ ደው ኢላ ከዓ ሕጂ ከዓ ጉድለት ኣለካ ትብለኒላ። ኤኒወይ ናይ መጨረሻ ክኾነለይ እንዳተመነኹ እየ። ኣብዚ ስራሕና ምትሕግጋዝ ዝገበረልና ረሲዐ ፀኒሐ ሕጂ እውን ኣቶ ዮሃንስ ዕቁባዝጊ ነዚ ስራሕ ንክነዐውት ካብ ዝተሓጋገዙና ሰባት የሕዋት ሓደ እዩ። በዚ ኣጋጣሚ እዚ ክተመስግኑለይ ይደሊ። ብሓንሳብ ኮይና ክነመስግኖ። ብዘይ ናይ እዚኦም ኩሎም ሕጂ ኣድሚናትና ትሑዛት ገይረኩም እዩ። ቁሪ ናበይ ደሊኻ ድዩ ዝበሃል? ቁሪ ናበይ ደሊኻ ናብ ዕሩቕ ኣቶም ክዱናት ከትሑዛት ድዩ ዝበሃል? ንስኻትኩም ትሑዛት ኢኹም ኣድሚናትና። ንዓኻትኩም ዝትክእ ወላ ሓደ የለን። ብዘይ ናትኩም ወላ ሓንቲ ክንገብር ኣይንኽእልን ኢና። ሕጂ እቲ ዝዓበየ ነገር ግን ኣብቲ ከባቢና ዘለዉ ንዓና ዝከታተሉና ካብ ኦርጋናይዜሽንስ ስጋዕ ውልቀ ሰባት ነዚ ፕሮግራምና ንክነካይድ ዕዉት ኮይኑ ንክወፅእ ብከምዚ ደረጃ ኩሎም ዓዓቕሞም ስለ ዘበርከቱ ንዝገበረልካ ሓደ እውን ንገረሉ ሓደ እውን ግበረሉ እዩ ክንነግር ኢና ንኽእል። ሶ ንነግረሎም ኣለና ማለት እዩ። ኣስመረት መድሃኔ እቲ ኮኔክሽን ስለ ዘይሰርሓላ ኣቋሪፃ ፀኒሓ፣ ግን መዛዘሚ ክትገብረላ ትደሊ ስለ ዘላ ሓንሳእ ናብኣ ከሕልፈኩም እየ ማለት እዩ። በቃ ሓንሳእ ክትፃወሩን ኢኹም እንደገና። ሽዑ ድሕሪኡ እንተዘይተጋግየ መን ሽሙ ኣለና፣ ሓውና ሩፋኤል ፍስሓፅዮን ንኣስቴር ፍስሓፅዮን ብምውካል ክመፅእ እዩ ማለት እዩ። ንሱ እውን ብቴሌፎን እየ ከራኽበኩም። ኣብ ቅድሚ ድሕሪ ኣስመረትን ቅድሚ ሩፋኤልን ግን ኣነ እውን እቲ መስመራት ቁሩብ ስጋዕ ዝመዓራረለይ ሓድነትና ሓፍተይ ምናልባት ነቦና ማዕበል ንያና ኢብራሂም ኣብዚ ምሳና ስለ ዘሎ ግጥምላ ናይ ግሩም ብደረጃ በቃ እምበኣር ሕራይ ድሕሪ ናይ ኣስመረት ድሕሪ ናይ ኣስመረት ያ ናይ ሳምሶም ሰሎሙን ወይ ከዓ ሰሎሙን ሃብቶም ኢንፋክት ናይ 1940 ገለን ተፃሒፋ ዝበላ ፅሕፍቲ ከማን ኣነሳ ተትንበብ ከማን ደስ ምበለትኒ እንተኽኢሉ። እንድሕር ኣሎ ኮይኑ ነታ በቃ ድሓር ናብኡ ነብልና። ሕጂ ኣነ ናብ ኣስመረት ከሕልፈኩም እየ። ድሕሪ ናይ ኣስመረት ሓደ መሰጋገሪ ጌርና ናብ ሩፋኤል ክንሓልፍ ኢና ማለት እዩ። ጀስት ንዓይ ቁሩብ ንክሰርሕ ግዜ ክረክብ ማለት እየ። ቴንክ ዩ። ንፅንሑና ሓንሳብ ሕጂ ክሰርሓለይ። Call Asmir Medhane on WhatsApp. Calling Asmir Medhane on WhatsApp. Calling Asmir Medhane on WhatsApp. Calling Asmir Medhane on WhatsApp. Sorry. Calling Aslam Adhani on WhatsApp. 5:59 p.m. Okay. Oh. Call Asmir Medhani on WhatsApp. Calling Asmir Medhani. WhatsApp audio. 6 p.m. One notification. ሄሎ። ኦኬ። በቃ በል ኣብ መስመር ኣለኺ። እታ መዛዘሚት ሓሳብ፣ ኣይ ኖው እቲ ኮኔክሽን ሕማቅ ከም ዘሎ፣ እታ መዛዘሚት ሓሳብን እታ ጽብቕቲ ግጥሚ ዝበልክያን ክተስምዕና ጽቡቅ ይኽለዉ። ኣብ መስመር ኣለኺ ኣስሚር። ሓራይ፣ ኣለኒ። ምናልባት ተረዲእኩም ከውን ናይ መስመር ኢንተርኔት ከቋርፀኒ ጸኒሐ። ሕጂ ኣብ መወዳእታ እንታይ ክብል ዝኽእል ማለት እዩ፣ ብዙሕ ክንብል ንኽእል እንዲና፣ ምናልባት ዝዘለኒ ጸገማት ናተይ ማለት እዩ። ሕጂ እንታይ ክብል ዝደሊ፣ መስከረም ኣብ ነፍሲ ወከፍ ንፍትሕን ወፃን ህዝቢ ኣብ ዝገልፅ ዝኮን ዘይኮነ፣ ኣብ ነፍሲ ወከፍ ካልኢት ሰከንድ ከም ጸሎተ ዳዊት እናተደግሙ ክድመፁ ዘለዎም እዮም እዞም ሰባት እዚኣቶም ማለት እዩ። ካብቲ ዝተሓየሩሉ ምእሳር ካልኦት ዓሰርተታት ኣሽሓት ዜጋታት ዝተበገሱሉ ዕለት ክዝከሩ ከለዉ፣ ህዝቢ ኤርትራ እንደገና ናብቲ ዘይፀዓር መንፈስ ፀኒቱ ስሊኦም ክብገስ ከም ዘለዎ ዝደርፍ ዕለት እዩ። ዓቢ ባይቲ ዘበግስዎ ዘድመፅዎ መዓልቲ ክዝከር ከሎ ከዓ፣ ሃገር ብውሳነ ወይ ውልቀ መራሕቲ ደቂ ሰባት ፈፂሞም ክዓኑ ከም ዘይኮነ፣ ውሳነ ኩሎም ዜጋታት ናብታ ገዝኦም ወይ መጻኢ ክጓዓዝ ዘድልዮ ሓይሊ ዝፈጠሩላ ምዃኑ እዞም ሰባት እዚኣቶም ንዝክረላ ዕለት እያ። እግዚኣብሔር ኣምላኽ መዋፅኦ ይፍጠር እየ ዝብል። 16 ዓመት ኣብ ሓደ ፀሓይን ብርሃንን ዘይትረኽበሉ ኣይኮነን። ጸልማት ኣብ ዝሰፈኖ ወይ ዝተበተነ ቤት ንኽጸንዕ ዝኽእል ሓይሊ እውን ዓቕሚ ይሓትት እዩ። ስለዚ ድምፂ እዮም እሞ ድምፂ ንኹኖም፣ ንፍትሒ ኣጋዊሖም እሞ፣ ፍትሒ ኢና ነቃልሓሎም ክብል እዩ ዝደሊ ማለት እዩ። ሕጂ ምናልባት ምስዚኣ ተኣሳሲረ፣ ናይ ኣማኑኤል ኣስራት ግጥምና እዚኣ ኣብ 99 ዝገጠማ እያ። ሓንቲ ካብቶም ግጥምታት ማለት እዩ። ባኤ ክለይ ዲኹ ወ ክብርቲ ማህፀን ጠማዕ ክብለኪ ተበጊሰ፣ ኣብ ፍቕዲ ፍሬኺ ተመርኪሰ፣ ሂደት ጸኒሑ ዘይከም ጎረቤት፣ ቁንጣሮ ወሊድኪ ክንዲ ብዙሓት፣ ኣንቲ ቅድስቲ ማህፀን፣ ባኤ ክደኾኒኺ፣ ይስም ሰማይ ኣኽመኒልኪ። ኣሕዋት ኣሓት መኪኽለይ፣ ጸጥ ክብል ናፊቐ፣ ብሒተ ነፍሰይ። ወብጽህቲ ማህፀን፣ ሕራኺ ናብ ጅግና ዛዝዩ፣ ሒተትሞ ምዑር፣ ሒተትሞ ጥሙር፣ ሒተትሞ ዕሙር ትመርጽስ። ኣንቲ ሓላል ማህፀን፣ ሓሲበ ሓሲበ ኣስተንቲነ፣ ኣብቲ ቁንጫ ሽክናይ ሓሳበት ሓቒነ፣ ንኹሉ ዘቆይኣ ወዲነ ምስ ኣስተብሃልኩ፣ ሓቂ ኣይበቲ፣ ውሑዳትን ምዑትን፣ ፍቑድን ሓላልን ኮይኖም ምርጫኺ። ሓቂ እባ ሓቂ ይሓይሽ። ውልቂ ምዃነይ ድዩ ፍረ ታህዋኪ? ጅግና ውላድኪ ድዩ ዘራይ ኣበሳኺ? መዐርዐር ኢልክለይ ፈትየ ፍታኪ። በቃ ኣብቂዐ እንኳዕ ፈረኽኒ። ካብቲ ብዙሕን ምሸትን ውሑዳትን ጎብለልትን ሕሹኒ። ስግኦም ኢኻ ተባሂለ፣ ደቕዮኦም ዘሊለ ዘሚረ፣ ደቕዮኦም ክዘልሉ ክዝምር እየ። እዚኣ ምናልባት ሓንቲ ካብ ግጥምታት የማኑኤል እያ። ሕጂ በዚ ኣጋጣሚ ቁሩብ እግረ መንገዲ የማኑኤል ክዛረብ። ኣማኑኤል፣ ጋዜጠኛ፣ ኣዳላዊ ብሕቲ ጋዜጣ ዘመን ዝነበረ፣ ኣሰናዳኢ መጽሔት ሕርያታ ኣብቲ ሽዑ ዘዳልዋ ዝነበሩ ብርሃነ ሃይለማርያም፣ ዓሊ ዓብዱ ዝርከቦም ከኣ ከም ኣሰናዳኢ ናይታ መጽሔት ኮይኑ እውን ኣገልጊሉ። ሕጂ፣ ወዲ ኣስራት ከም ሰብ ለዋህ፣ ምቕሉል፣ ዋዛ፣ ሰሓቕ ዝልመዱ ቦቕባቕ ደንጋጺ ሰብ እዩ ነይሩ። ሓደ እዋን ምናልባት፣ ንእግረ መንገዲ ምሳሕ ገልጻ ስለ ዘለኹ፣ ሓደ መዓልቲ ኣባላት ነርና፣ ናይቶም ሽዑ ኣዳለውቲ ዝነበርና ጋዜጣ ኣብ ቤት መግቢ ካርኒ ማለት እዩ። ምናልባት፣ መን ሽሙ ዝሰምዕ እንተ ደኣ ሃልዩ፣ ገዛ እውን ክዝክሮ ክእል እዩ። ምክንያቱ ናይ ኣማኑኤል እቲ ባህሪ ክፈልጦ ስለ ዝኽእል። ሓደ ወዲ ኣስራት ኣብ ጎኒ፣ ኣብ ከምዚ ላዕሊ ኣሎ ማለት እዩ። ኣብ ጎኒ ህዝቢ ጸሊኦ ብምቕራብ፣ ጸገም ረኺቦሞ በጃ ግዜ ነዚ መልእኽቲ ምስ ኣመሓላለፈሉ መወዳእታ ካብቲ ሽዑ ዘዕልሎ ዝነበረ ሽዑ ብትርኢት ገፁ ድንጋፀ ተራእዩ ማለት እዩ። ሽዑ ካብቶም ከይድና ዝነበርና ናይ ገንዘብ ሓገዛት ዝግበረሉ ነቲ ሰብ ኣቢሉ ኩላ ሰብ ነናታ ውህብቶ ሂባ ማለት እዩ። ሽዑ ወዲ ኣስራት ኣብ ጅቡኡ ወላ ሓደ ገንዘብ ኣይነበረን። ሽዑ እንታይ ገይሩ ግጥምታት ነይሩ፣ ከምዚ ቆፅሊ ወረቐት ግጥምታት ዝፀሓፈ ካብ ጅቡኡ ምውፃእ። እዛ ግጥሚ እዚኣ ንደርፊ ትኸውን እያ ዘዳለኹዋ እሞ ስለዚ ነዛ ግጥሚ ኣብዚ ዝደለኻዮ ደራፋይ ሸይጥካ እቲ ገንዘብ ዝሸጥካዮስ ብኡ ጌርካ ተጠቀም ኢልዎ ማለት እዩ። ሕጂ ኣማኑኤል ከም ሰብ እውን ከምዚ ዓይነት ድንጋፀታት ወይ ለውሃት እንዳገበረ ሰባት እውን ኣብ ክንደይ ዋላ ሕጂ ክትሪኦ ከለኻስ ብዙሕ ደርፍታት ናቱ ዝተደርፈ ኣሎ፣ ግን ብከምዚ ዓይነት ጌራት ስለ ዝህቦም ብደቂቕ እዚ ኢልካ እውን ከተለልዮ ይኽእል ኢና። ንኣብነት ንመኖም ተፍቅረ ናይ ወዲ ትካቦ ሲ ምናልባት ወዲ ትካቦ ብሽሙ ክሳይ ቢሎም ኩሉ ሰብ ዝፈልጣ እዩ። ንኣማኑኤል ዝቐርቦ ሰብ ሲ ኩሉ ዝፈልጦ እዩ። ናቱ ጥበብ ዝሓለፋ ግጥሚ ማለት እያ ክብል ደልየ። ካልእ ኣብ ናይ ትማሊ መደብ እውን ኣቕሪበያ ነይረ። ናይ ኪዳነ ተስፉ ቁሩብ ትንክፍ ተብለካ ግጥሚ ስለ ዝኾነት ንዓኣ ከቕርበልኩም ዕድል ሃበኒ። ከይከታተሉኺ ኣለዉ። ኦኬ፣ ናይታ ግጥሚ ናይ ኪዳነ እያ። ሕራይ፣ ሕራይ። ኪዳነ ተስፋ ካብ ቴክሳስ ኣሜሪካ ማለት እዩ። እወ፣ እወ። መስከረም መዘኽተም ውሽጥኺ ትነክር ከርሲ፣ በላዒ ጀጋኑ ዘይመልኦ ጋህሲ፣ የዕጽምቲ ዝኾመረ ናይ ውጽዓት ነብሲ፣ መስከረም መዘኽተም ኣግራቢዝ በሊዕኪ ኣይትታኸሲ። በዓልቲ ጀብጆ በዓልቲ ኣፍሮ፣ ጎቦን ገደልን ብጽንዓት ዝሰበሮ፣ እቲ ጋዜጠኛ እቲ ዕጡቕ ቢሮ፣ ኣበይ ሓሊፉ ኣብ ኮንቴነራት ዒራዒሮ። መስከረም ናትኪ ከርሲ ኮይኑ መስደመም፣ ይሓስብ ነይረ መመሊሰ ይግረም። እቶም ሓሳቦም ዝሃቡ በቲ ዝፈሰሰ ቀለም፣ ርእይቶ ዝመርመሩ ሓሳቦም ክግምገም፣ ገለ እንተሓሲቡስ ህይወቶም ብጽቡቓት ክድምደም። መስከረም፣ መስከረም መዘኽተም፣ ደሃይ ደልየ፣ ደሃይ እንዶ ግበርለይ ደሃይ፣ ደሃይ ኣቦይ፣ ደሃይ ኣያይ፣ ደሃይ ደልየ፣ ደሃይ ባይታ ጽብቕቲ ሓፍተይ፣ ርእየ ዘይመለኽዋ ብርባና ካልኣይተይ፣ ብለይቲ መጺኡ ዝመንጠለኒ ካብ ሕቑፈይ፣ ኣለኹ እንዳበለት ከም ዘየላ ዝገበረት ብእከይ። ስለምንታይ ዘይወሃበኒ ናይ ኣሕዋተይ ሬሳ? ክቐብጽ ክዓርፍ እንተኾነኒ ፈውሲ ጣዕሳ። ሃበኒ እቲ ቅንጥብጣብ ክዳውንቱ፣ ተኸዲንዎ ዝነበረ ቅድሚ ምሟቱ። መዘከርታ እንተኾነኒ ክንዲ ህይወታ፣ ክንዲ ህይወቱ። ጨጉሪ ተረፈ ሽታ ናይ ንብዓቱ። ሎሚ ዶ ጽባሕ ዶ ክወጽእ እንዳበለ፣ ብዕቁብ መቕጻዕቲ እንተተገላገለ፣ ማዕጾ ናይ እስሪ ቤት ክኽፈት ክዕጾ፣ ሽሙ ክጽዋዕ እንትወጽእ እዛኑ ኩሉ ዕድሉ የዳምጽ። ግን ሃረርታ ጥራይ ኮይኑ መዋእል፣ ግን ሃረርታ ጥራይ ኮይኑ መዋእል ክዕዞ፣ ኣብታ ዘለዋ ጥዒ መልኣክ ሞት መረጾ። ሽዓ ኢላ ክፋነወካ እሞ ንበይነይ ክተርፍ፣ ተሰዊእካ ኢለ ዘይቀበጽኩ ቀቢጸ ክዓርፍ። ደሚነ ክበኪ ንብዓተይ ዓይነይ ከም ዝናብ ማይ ክረግፍ፣ ነቓኸይ ሃዲሙ ቀይሕ መልክዐይ ይግፍፍ። ይነግረኒ እዩ ነብሰይ፣ ይነግረኒ እዩ ነብሰይ፣ ዘኽቲምካ ኢኻ ዘኽቲመይ፣ ኣይንራኸብን ኢና ኦሮማይ፣ ምርኻብና ኣኽተመ። መስከረም መዘኽተም፣ ብብዙሕ ተግባራት ክፍጸም፣ ኣፍ ክፈትሎም፣ ኣፍ ክፈትሎም ኣይትጽመም ዓለም፣ ኣፍ ክፈትሎም ኣይትጥመም ዓለም። ኦኬ፣ ከይዳ። ያፕ። ጽንሕ እስከ፣ ከእትዋ ምናልባት ኣይወደእትን ከይትኸውን ሓሳባ። 6:09 p.m. Clock. Call Asmir Madani on WhatsApp. Calling Asmir Madani. Four updates available. Oh boy. WhatsApp. ኦኬ፣ በሉ፣ በቃ ኮኔክሽን ኣብይዋ ኣሎ ማለት እዩ። ሶ፣ ናብ ሓድነትና ክመልሳ እየ፣ ሓድነትና ተቐበልኒ። ኦኬ። ያ፣ ብጣዕሚ ክስታይ እቲ ግጥሚ ኣዝዩ ሓያል ግጥሚ። በቃ ቀይሕ ኣውርድኒ እሞ እቲ ቀይሕ ከዓ ቀልጢፍኪ እለይለይ ኣይትበድልኒ። ከምዚ ናይ ዒራ ዒሩ 16 ዓመት ኣብኡ ተቐኒኒ። በል ሰላም። ሰሎሙን፣ ኢድካ ብሓፈ ብለለ። ሰሎሙን ኣብታ ግጥሚ ክንኣቱ። ሰሎሙን ተለኻ ኮይንካ ኢድካ ሓፍ ኣብል። ሃብቶም ሰሎሙን፣ ሶሪ፣ ሃብቶም ሰሎሙን ተለኻ ኮይንካ ኣብታ ግጥሚ ናትካ ንኣቱ እሞ ንዓኻ ማይክ ሕዘ። ሃብቶም ሰሎሙን። ሓደ ሓደ እሞ ግበረላ፣ ሃብቶም ሰሎሙን ተለኻ ኮይንካ። ኣውፂኣቶ ኣላ። ኣውፂኣቶ ኣላ፣ ኣትየ። ሓንሳብ ኣድሚናት ሩም ተሓዞ። ውረዲ፣ ውረዲ፣ ሓድነትና ሃብተይ። ሳምሶን ሰሎሙን ሃብተ። ሳምሶን ሰሎሙን ሃብተ ኣለኻ እንድሕር ኮንካ፣ ኣጆኹም ኩልኹም። ያ፣ ኣጆኹም ወ። ሳምሶን ሰሎሙን ሃብተ ኣብ ታሕቲ ዶ ህሉ ኸውን እስከ ረኣዩለይ። ክብሮም ሓወይ ኣለኻ ዶ? ክብሮም ተትሕዛ ጽቡቕ ነይሩ። ክብሮም ኣለኻ ዶ? ሳምሶን ሰሎሙን። ሳምሶን ሰሎሙን ኣለኹም ዶ? ኣለኻ ዶ? ሳምሶን ሰሎሙን ሃብተ። ነታ ግጥሚ እዩ፣ ነታ ግጥሚ። ሳምሶን ሰሎሙን ሃብተ። ብሰሎሙን ሃብተ ኣቲኻ ዘለኻ ክቡር ሓው ሳምሶን ሰሎሙን። ኦኬ፣ ታንክ ዩ። መጺኻ ኣለኻ። እስከ ሬድ ከይህልወካ ምናልባሽ። ኦኬ፣ ኣልጊሰልካ ኣለኹ። ሄሎ። ኣለኻ፣ ኣለኻ። እታ ግጥሚ ዶ ክተስምዓና? ኦኬ፣ ኣጋጣሚ ተዓጽያትኒ ጸኒሓ እዛ ኮምፒውተር። ያ፣ እወ፣ ተዓጽያትካ ጸኒሓ። ያ። ኦኬ፣ ናብ ሳምሶን ሰሎሙን ሃብተ ተመሊስና ኣለና። ኣብዚ ቀረባ እዋን ካብ ኣብ ቤት ማእሰርቲ እንከሎ ዝሞተና ወይ ከዓ ዝተሰዋኣና ሓደ ክቡር ተቓላሳይ እዩ። ታንክ ዩ ናባኻ ሳምሶን ሰሎሙን ሃብተ። ታንክ ዩ። ኦኬ፣ ታንክ ዩ። እዚ ግጥሚ በዛ ሓፍትና ክንበብ ዝጸንሐ እኳ ክሰምዖ ጸኒሐ፣ ብጣዕሚ ምስኡ ወዳዲርካ እዛ ናተይ ብዙሕ ክስታይ የብላን። ቁም ነገር የብላን። ኣብቲ እዋን ሓዘን ስኢለ በቃ ኣብ ሓንጎለይ ዝመጸኒ ዝነበረ ሓሳባት መጥመር ኢለ እየ ክስታይ ገይረያ ማለት እዩ። ግን ኣተባቢዖምኒ ክስታይ ግበራ ስለ ዝበሉኒ እዮም ኣንቢበያ። ኤኒወይ ክደግማ እየ ሕጂ። እታ ግጥሚ ወረደ እያ ትብል። እታ ወረደ መበሊኣ ኸዓ ሓው ንሰሎሞን ሃብቶም ማለት እዩ። ወረደ ሃብቶም ዝተሰውኣላ ኮማንዶ ናምበር 1 ታንኪ ኣብ ባጽዕ ዘላ ስጋለት ቀጣን ማለት እዩ። ካብቶም ኣብኡ ዝነበሩ ሓደ እዩ ንሱ። ያ፣ እዋ፣ ድምፂ ውስኽ ኣብል ይብሉኻ ኣለዉ። ቁሩብ ድምፅኻ ዓው ኣብሎ። ኦኬ። ታንክ ዩ። ኦኬ፣ ዓው ኣብሎ። ኦኬ። ይስማዕ ኣለኹ ሕጂ ጽቡቕ? ካብዚኣ ንላዕሊ ሰብ ይከብድኒ እያ መስለኒ። ኦኬ። ሕጂ ወረደ ሃብቶም፣ ሓው ሰሎሞን ሃብቶም ኣብታ ታንኪ ዝተሰውአ ማለት እዩ። ሕጂ ብሓፈሻ ግን ነቲ ስዉእ ዝሓለፈ ማለት እዩ፣ እቲ መልእኽቲ ንዑ እዩ ዝምልከት። ወረደ እያ ትብል እታ ግጥሚ። ኡይ ዶ ክብል ኣታ ወረደ ሓወይ፣ ሓውኻ በልዩ ኣብ ማእሰርቲ፣ ይቕሬታ። ሕውይ ዶ ክብል፣ ኣታ ወረደ ሓውኻ በልዩ ኣብ ማእሰርቲ ከይተፈርደ ደሃዩ እኳ ኣይረኸበን ሽዑ ምስ ተወስደ። ሕጂ እንደሞ ወሪድና ካብኡ ዝገደደ ኣብኡ ተኻርጁ ኢሎሞ ንፋስ ከይወሰደ። ትሰምዓኒ ዶ ትህሉ ወረደ ሃብቶም በዓል ፋረ በዓል ታንኪ ዝነበርካ ናቶም? ሓውኻስ ከይዱ እዩ ሎሚ ካብኣቶም፣ ኣዴኻስ ከይዳ እያ ትማሊ ካብኣቶም። መጺኦምኻ ዶ ይኾኑ ተኣኪቦም ኩላቶም? ትርጉም መስዋእትኻስ ተረሲዑ እዩ ግዲ፣ እንተ እቲ ሓውኻ ላድዩ ብዘይ ፍርዲ፣ ሎሚ እንደሞ ከይዱ ራሕሪሕዋ ዓዲ፣ ተኾምቲሩ ተሪፉ ናይ ፈታዊኹም ከብዲ፣ ገዛኻ እውን ፈሪሳ ተሪፋ ብዘይ ዓንዲ። ታንክኻ እውን መሪታ መን ከውድቐላ ዕምባባ፣ ፈታዊኻ ፋሕ ኢላ ጸጊባ ተርከባ፣ መጋየጺ ጸላማት ኮይና ኣብኡ ትረኽባ። ንፈተውቲ ነብሶም ትብል መርሓባ፣ ናይ ሽዑ ጉንቡሕ ጉንቡሕ ናይ ሎሚ ሰብ ካባ። ታሪኽ ጅግንነትካ ወኣትዩ ናብ ብራንነቱ፣ ፈታዊኻ ኩሉ ኣቢሉ ናብ ጓንነቱ፣ ስቅያት ርኢናዮ ኣካ በብዓይነቱ፣ ኣረሜን መጻእና ደቁ ዘይፈቱ፣ ነብስኻ ዝተበጃ እያ ምስለኒ ንኾንቱ። ህይወትካ እንዳረኣኻ ሞት ፈሪድካላ፣ መሲሉካ ብድሕሬኻ ሰብካ ዝሓልፈላ፣ ኣይኮነን ግን ወረደ ስድራኻ ፋሕ ኢላ፣ ሓብትኻ ተጓሒፋ ሕብራ ተበሊላ፣ ኣዴኻ እሞ ብጓሂ ደቃ እያ ጣዕ ኢላ። እሞ ኸዳ ወረደ ሕጂ እንታይ ይገበር? ህዝብስ ሓንጊዱ እዩ ንኸይበራበር፣ ዘይትፈልጦ ቃል ይብል ኣሎ ባዕሉ ይፈልጥ ዝሃገር። ካንዲ ኣኺልዎ ፈቐድኡ ክባረር፣ ካብ ዘለውስ ተስፋ የልበን ንዓባ ገለ ግበር እያ ትብል እታ ግጥሚ። የቐነለይ ጽን ኢልኩም ዝሰማዕኹም። ኦኬ፣ ማይክ። ኦኬ፣ ኦኬ፣ ታንክ ዩ። ኦኬ፣ ሓድነትና ማይ ስትይ ኣቢልክ ዶ? ኣጆኺ ባ። ዋዕ። ኣለኺ ዶ? ዋላ ቁሩብ ከተስተንፍሲ፣ ክሳብ ተደዋዊሉ መስመር ዝሓተና ጎተና ሓደ ሓደ መጻንሒ ክገብረልኩም። ኣለኻ ዶ ጎተና ዓርኪ? ጎተና። ኦኬ። ወል፣ ኣገደስቲ፣ ጋና ካብቲ ዘይበልናዮ ክንብሎ ዝግብኣና ዘይተመሓላለፈ ክንውስኽ ትብልዎ ኣለኹም እንድሕር ኮንኩም፣ ካብቶም ክቡራት ደቂ ክቡራትን ነዚ ዕድመ እዚ ኣኽቢርኩም ብሓባር ምሳና እሂን ምሂን ክትብሉ ዘምሰኹም ኣጋይሽ ኣለኹም እንተኾንኩም፣ እቲ ዕድል ንግዜኡ ክሳብቲ መቐጸልታ ናይቲ እቶም ካልኦት ሒዞም ዝመጹና ሓደ ሓደ ዝጎደለኩም እንተሎ ናባኹም ክሕልፎ። መን ኣሎ? ኣለኒ ዝብልሲ ትኺሉ ማይክ መቐጸልታ ናይቲ ቀዲሙ ዝሃቦ። ኣለኹም ዶ? እስከ ኣለኹም በሉን። ኦኬ፣ ድሌትና፣ ድሌትና፣ ቴንክ ዩ። ናባኺ ክብርቲ ሓፍቲ። ማይክ ፍሪ። ናባኺ ሓዝያ ማይክ። እስከ ኢድካ ሓፍ ኣቢላ ቀይሕ ከይህልወኪ ከውርደልኪ። ኦኬ፣ ቴንክ ዩ። ምናልባሽ ቀይሕ ክህልወኪ እዩ፣ ከውርደልኪ እየ። ኦኬ፣ ድሌትና ሓዝያ ሕጂ። ሓዝያ። ካልኦት እውን ተዳለዉ ኢኹም። ቴንክ ዩ፣ ኦኬ፣ ቴንክ ዩ። ተመሊሰ መፅየ። ጽቡቕ መዓልቲ ኣብ ዝኽሪ እዞም ጀጋኑ ዓለምና ኢና ንብል። ኣብኡ ከለኹ፣ ምናልባት ከይተባህለ ዝተረፈ ወይ ሓደ ብጻይ እውን ልዕል ኣቢልዋ ነይሩ እታ ዘረባ። ንእሱራት ክንብል ከለና፣ ተሓይሮም ዘለዉ ሰባት ኢልና ክንገልጽ ከለና፣ ንG15 ጥራይ ወይ ድሕሪኦም ዝተኣሰሩ ጋዜጠኛታት ጥራይ ኣይኮነን። መላእ ህዝቢ ኤርትራ ቅድሚኡን ድሕሪኡን ዝተኣሰሩ፣ ኣብ ግዜ ሰውራ እውን ገና ዘይወጹ ኣብ ጎዳጉዲ ዘለዉ ንፈልጥ ኢና ማለት እዩ። ንኹላቶም እዩ። ሕጂ ሓደ መዓልቲ ኢልካ እዚ ዓቢ ፍጻሜ ዓለም ዝተዘረበሉ ምስቲ ኩሉ ደሓን ኣለና እንዳበልና ኩሉ ጨጓር ንውሽጢ ገይሩ እንዳ ሰብ ንኹሉ ማእሰርትን መከራን እንዳተቐበለ ክሓልፍ ኢሉ እንዳተጸበየ ከሎ ሰብ ናብቲ ብርሃን ገጽና እንዳጠመትና ምናልባት እዚ ሓጎጽጎጽ እዚስ ውዳእ ኸውን ቅዋም ጸድቕ ኸውን እንዳበለ ከሎ ኣብ መወዳእታ እዚ መደምደምታ ንብርሃን ክመጽእ ዘይኮነስ ነቲ ናይ ጸላም እዋን ድሕሪኡ ዝመፀ መኽፈቲ ስለ ዝነበረ እዩ 18 ኢና ንዝክሮ እምበር፣ ሓቂ ከዓ ቅድሚኦም መዓት መማህራናት፣ መዓት ኣመንቲ ክልቲኡ ሃይማኖታት፣ ካልኦት መዓት ተቓለስቲ ናይ ጀብሃ ዝነበሩ፣ ናይ ገለ ዝነበሩ ተባሂሎም ገለ ተጋደልቲ እውን ኣለዉ። ገና ኣብቲ ቤት ማእሰርቲ፣ ገና ኣብ ግዜ ሰውራ ኣትሒዞም ምናልባት ነዚ ዲሞክራሲያዊ ሕቶታት ስለ ዝለዓሉ ኮኑ ዝተኣስሩ፣ ብዘይካቶም ብህይወት ዝሓለፉ ገና ኣብ ቤት ማእሰርቲ ዘለዉ እውን ኣለዉ። በዓል ቢትወደድ ከም ትፈልጥዎ 91 ኣትሒዙ ምስ ተኣስረ እዩ ቢትወደድ ኣብርሃ። ካብ ሽዑ ኣትሒዙ እዩ ሕጂ እሱር። ሕጂ 18 ኢልና ንሰፕተምበር ሕጂ ከም ናይ እስራት መዓልቲ ጌርና ተጠቐስናዮ ሲ፣ ንዓኣቶም ጥራይ ኣይኮነን። ብዓብዩ እቲ ኣብ ጸልማት፣ ኣብ ጎዳጉዲ እቲ ስርዓት ዝነብር ዘሎ፣ ኣብ ጸልማት ዝነብር ዘሎ፣ መልሓሱ ዝተዓጸወ፣ ብርሃን ዝሰኣነ፣ ነታ ንፋስ እውን ዝበቐሉ፣ ነታ ናይ እግዚኣብሄር ንፋስን ማይን ምትንፋስ ዝኸልእዎ ንኹሎም፣ ብድሕሪኡ እውን እሶም ጥራይ ዘይኮኑ፣ ኣገልግሎት ኣለዉ። ሕጂ እዞም ኣገልግሎት ኣለዉ፣ ትግረ ዶ ፈቲንኩም፣ ከምዚ ኮንኩም፣ ከምዚ ኮንኩም ኢሎም ፈቐዶ ጎዳጉዲ ዝኣተዉ ኣለዉ። ብምቕጥቃጥ ዝመስዎም ኣለዉ፣ ብምቕጥቃጥ ሓንጎሎም ዝሰሓቱ ኣለዉ። ብዘይካቶም ዝሞቱ ማለት እዩ። ዝኣተዉ ኣብ ቤት ማእሰርትታት ዝሞቱ ሰብ ማእለያ የብሉን። እዚኦም ሓደሽቲ ዝመፁ ኣሕዋትና ይገልፅዎ እዮም። እዚኦም መናእሰይ ደቅና መፂኦም ይገልፁ እዮም። ኣስማቶም እንዳጠቐሱ ምስኦም ዝወዓሉ ተቐቲሎም ብማእሰርቲ ተጨፍጪፎም ዝተቐትሉ በብእዋኑ ይነግሩና እዮም፣ ኣፕዴት ይገብሩና እዮም። ሕጂ ናይ እሱራት መዓልቲ ክንብል ከለና ማለት ሽም ብምሉእ እቲ ሃገር ብምሉእ እቲ ሽሙ ተንቲንካ ከተምፅኦ ስለ ዘይትኽእል ስለ ንርስዕ ተዘይኮይኑ ረሲዕና እውን ኣይኮንናን። ግን ገሊኡ ክትዛረበሉስ መዓልቲ እውን ኣይኣኽለካን እዩ። ብዙሕ እዮም፣ ብዙሓት እዮም። ኣብ ኤርትራ እሱራት ክንብል ከለና ንኹሎም እዚኦም ኢና ንብል ዘለና። ኣሕዋትን ኣሓትን በብእዋኑ ካብ ነዊሕ እዋን ተኣሲሮም ብዘይ ሕጊ ብዘይ ፍርዲ ዝነብሩ ዘለዉ ንዓኣቶም ኢና ንዝክር ዘለና እሞ ብኸምኡ ክረኣየልና እዛ መዓልቲ። ዳሕራይ ኣየነይቲ መዓልቲ ሃገርና ሰላም ኮይኑ ኣብ ሰላም ምስ ተመለስና ከዓኒ ከም መዓልቲ እሱራት ማእሰርቲ ኣብ ሓለጌትና ኣብ ቁስልና ብዙሕ ስለ ዝገበረ ከም መዓልቲ ስውኣት መዓልቲ እሱራት ከዓኒ ተኣኪብና ዕድል ደኣ ንግበራ ወብፅሓና እምበር ተኣኪብና ከዓ መዓልቲ እሱራት መዓልቲ ስውኣት ኣየናይ መዓልቲ እዩ ዝኸውን ኢልካ ተሰማሚዕና እቲ መዓልቲ ንዘለኣለም ዘንትዕለት ንወለዶና ክነመሓላልፎ ምስ ታሪኹ ከዓ ክንገብሮ ከዓ ተስፋ ሙሉእ ኣለኒ። እንደገና ብሓንሳብ ኮይና ንስራሕ ኣሕዋት ንገድፎ ዝብል ቂምን ቅርሕንትን እየ ዝብል። ኦኬ። Thank you. Thank you. ኣገዳሲት መልእኽቲ እያ ኣመሓላሊፍክያ። ሓድነት ዓርፍ ኣቢላ መፅያ ኣላ። ናብ ሓድነት ክመልሰኩም እየ። Thank you. ናባኻ ሓድነት ክብርቲ ሓፍቲ ሓዘ። Thank you. ሶሪ ከዓ ገዛ ኣቲነ ሽወይ። ጀጋኑ ኣሕዋትና ናብ ትሕቲ መሬት በልዮም ዘለዉ ንሃገር ከገልግሉ ዝግብኦም ወይ ከዓ ሃገር መሪሖም ዝመፁ። ሶሪ ብስምዒት ኣትየ እንታይ ክገብር። ናይ ብሓቂ ተሰሚዑኒ ትሕቲ መሬት ኮይኖም ጸልማት ብርሃን ዘይርእይሉ ግዜ ተቓሊሶም መፂኦም ብርሃን ክርእዩ ዝግብኦም ብርሃን ዘይረኣዩላ ዕድሚኦም ኣብኡ በልዩ ዘሎ ዕድሚኦም ሙሉእ ስድራኦምን ደቆምን ገዲፎም ብጣዕሚ ስለተሰማዕኒ ይቕሬታ። ጎተና እንድሕር ኣለኻ ኮይንካ ጎተና እንድሕር ኣለኻ ኮይንካ ጎተና። ኦኬ፣ እወ፣ ኣለኹ፣ ኣለኹ ኣብ መስመር ሓድነትና። ኦኬ። ሩፋኤል ፍስሃጽዮን፣ ሩፋኤል ፍስሃጽዮን ኣብ መስመር ኣሎ ቴሌፎን ምሳይ። ንኣስቴር ፍስሃጽዮን ሓፍቱ ብምውካል መፂኡ ኣሎ። ስለዚ እሱ እውን ያው ምሳና ኮይኑ ኣብቲ ፓልቶክ ክሰምዖ ስለ ዘይከኣለ ምናልባት ብዙሕ ኣምሊጥዎ ክኸውን ይኽእል እዩ። ግን ካብቲ እሱ ገይርዎ ዝመፀ ኣትሊስት እዚ ክነግሮም ንኣሕዋተይ፣ ንደቂ ዓደይ፣ ንህዝበይ ዝበሎ ክነግረና ተዳልዩ ኣሎ። ስለዚ ሩፋኤል ሓወይ፣ ሽምካ ብምልላይ ኣስቴር ሓፍትኻ ብፅቡቅ ጌርካ ካብ መጀመርታ ትምህርታ ኣተዓባቢኣ ከመይ ይመስል፣ መዓስ ንሜዳ ተሰሊፋ፣ ድሕሪኡ ኸ ኣብዚ ሰዓት እዚ ንስኻትኩም ከም ቤተሰብ ዝስምዓኩም ዘሎ ይኹን ንህዝቢ ንዓና ካባይ ጀሚርካ ክተመሓላልፎ ትደሊ እዋናውን ሃገራውን መልእኽቲ ዳርጋ ኩሎም ሰምዑኻ ኣለዉ ክተመሓላልፈልና። ኩልኹም ገዛ፣ ምናልባት ሩፋኤል ሓወይ፣ ምናልባት ፓልቶክ ኣይመፃኻ እንትኸውን፣ ፊየር ክህቡኻ ይሓቶም ኣለኹ። ፊየር ሃብለይ ኩልኻትኩም። ማዕረ ክንደይ መተባብዒ ዕምባባታት ይወሃብ ከም ዘሎ ከዓ ሓድነትና ኣብ ቴሌፎን ኮይኑ ይከታተለና ስለ ዘሎ ዘይሰምዓ ዘይርኢ ስለዝኾነ ግለፁሉ ባዕልኺ። ኣብ መስመር ተመለሲ ሓድነትና ግለፁሉ። ኩልኻትኩም ከዓ ናይ መተባብዒ ዕምባባ ንሩፋኤል። ሩፋኤል፣ ብርግፅ ኣስቴር ፍስሓፅዮን ኩሉ ግዜ ንመፅእ እንዲና፣ ግን ኣብ ዝተፈላለየ ተወኪላ ከማን ኣይትፈልጥን እያ። ብዛዕባኣ ገለ ሰብ ተዛሪቦም፣ መቕርባ ወይ ኣዝማዳ ኣይፈልጡን እዮም። ሩፋኤል ሎሚ ፍቓደኛ ኮይኑ ኣብ መንጎና ምሳና ኣሎ። ብዛዕባ ሓፍቱ ዳ ይዛረብ እምበር ሓፍትና እውን እያ ኣስቴር ፍስሓፅዮን። ሃገራዊት እያ፣ ኤርትራዊት እያ። ሃገራዊ ዕላማ ክተሳልጥ እያ ኣብዚ ኣትያቶ ዘላ ዓዘቕቲ መከራ ኣትያ ዘላ እሞ፣ ሓፍቱ እኳ ክንብል ኣይንኽእልን፣ ሓፍቲ ኩላና እያ። ግን እሱ ብቐረባ ምስኣ መተዓቢታ፣ ካብ ኣቦኣ ካብ ኣዲኣ ስለ ዝኾነ፣ ኣትሊስት ሓሳብ ይኽበና እዩ ማለት እዩ። መድረኽ ናብ ሩፋኤል። ሩፋኤል ቀፅል። ሩፋኤል ሓውና፣ ከምቲ ከዋኽብ ኣብ ሰማይ ቁፅር ዘይከኣል ኮኸባ፣ ፊዮሪታት እዩ ዝወርደልኩም ዘሎ። ኦኬ። ኦኬ። ኣጆኹም፣ ኣጆኹም፣ ህዝቢ ኤርትራ ኩሉ ጎንኹም ኣሎ። ኣጆኻ ጥራይ። ኣብቶም ተሳታፋይ ማለት እዩ። ክብረት ይሃበለይ። ግን ቀፂለ፣ ብዛዕባ ኩሎም ኣብ ቤት ማእሰርቲ ዘለዉ ክዛረብ ምኽኣልኩ፣ ግን እቲ ተዋሂቡ ዘሎ ብዛዕባ ብፍላይ ናይ ኣስቴር ስለ ዝኾነ ግን፣ ኣሕፅር ኣቢለ ክገልፅ ክፍትን እየ። ኣስቴር ፍስሓፅዮን ሓፍተይ ማለት እዩ። ኣነ ከዓ ካብቲ ገዛ ወይ ካብ ስድራና ዝነኣስኩ ማለት እዩ፣ ናይ መወዳእታ ማለት እዩ። ኣነ ብህፃነይ ከለኹ ንሜዳ ተሰሊፋ፣ ሜዳ ካብ ጉንበት መኮነን ቤት ትምህርቲ ንሜዳ ተሰሊፋ ማለት እዩ። ኣብ 1975፣ 74፣ ኣብኡ ከምቲ ሽዑ ዝነበሩ መንእሰያት ዝተሰምዓ ሃገራዊ ስምዒት ተደሪኻ ከም ኣሕዋታ፣ ከም ብፆታ፣ ከም መማህርታ፣ ከም ካልኦት ኩሎም ኤርትራውያን ንሜዳ ከይዳ ማለት እዩ። ድሕሪኡ ኣብቲ ከምቲ ኩልኩም ትፈልጥዎ ማለት እዩ፣ ኣብቲ ሳሕል ወይ ኣብቲ በረኻ ዝነበረትሉ ግዜ፣ ንነዊሕ ግዜ፣ በቲ ኩላና ንሰምዖ ማለት እዩ፣ ብኡ ተገልግል፣ ኣብኡ ትቃለስ ነይራ ማለት እዩ። ከም ሰባ ከዓ ድሕሪ ናፅነት ዕድል ረኺባ ከዓ ንናፅነት ክትብል በቂዓ። ስለዚ ብኣ ክዛረብ ዝኽእል ሓደ ፍሉይ ነገር እንታይ ኣሎ? መጀመርያ ናፅነት ማለት እዩ፣ እታ መጀመርያ እዋን ኣነ ኣብ ዝፍለጠኒ እዋን ዝረኸብኩላ ማለት እዩ። እንታይ ክትብል ሰምዓ፣ ኣነ ዝፈልጦም ኣባላት ኢሰፓ ክልተ ሰባት ነይሮም። እቲ ሓደ 4 ወርሒ ኣቢሉ ይገብር መውት ሞይቱ ኣሎ ማለት እዩ። ከምቲ ሽዑ እቶም ኣባላት ኢሰፓ ፍንፉናት፣ ዘይግልገቡ፣ ከም ዘይኣሕዋትና፣ ከም ዘይኤርትራውያን ይቁፀሩ ነይሮም። ንሳ ግን፣ ኣብ ቅድመይ ዝረኣኽዎ ማለት እዩ፣ ዘይተፀብቆ ኩነታት ነዚ ሰብ እዚ ብዝግባእ ልክዕ ከምቲ ቀደም ከም ትፈልጦ ገይራ ሰላም ኢላ፣ ምስኡ ክዕድለን ዝግብኦ ዕላላት ናይ ስራሕ ድዩ ናይ ካልእ ነገራት ኣዕሊላ ብሰላም ተፋንዮም። እቲ ውግእ ካልኣይ ግዜ እውን ሕጂ ዝቐረባ ወርሒ ዝሞተት ማለት እዩ። ንሳ እውን ኣባል ኢሰፓ ዝነበረት እያ። ንዓ እውን ልክዕ ከምኡ። ስለዚ ኣነ ንዓ ነስቴር ክገልፃ ዝኽእል ክብረት ኣብ ሰብ፣ ኣብ ተጋዳላይ ጥራሕ ዘይኮነስ ኣብ ዝኾነ ሰብ ክብረት፣ ዝኾነ ኤርትራዊ ይኹን ኢትዮጵያዊ፣ ዝኾነ ዓይነት ኣብ ኤርትራ ዝነብር ክብረት ትገብር ዝነበረት። ዳሕራይ እውን ኣብቲ ድሕሪ ምርጫ ዝተገብረ ማለት እዩ፣ ኣብ ናይ ሳልሳይ ውድባዊ ጉባኤ ካብቶም ማእከላይ ሽማግለ፣ ኩሉ ግዜ እቲ ናይ ማእከላይ ሽማግለ ከም ኣነ ሓደ ካብቶም ሕጂ ምስ መንግስቲ ኤርትራ ኮይኑ ብዙሕ ነገራት ዝገብር ዘሎ ዝሰማዕክዎ ማለት እዩ። ኣስቴር በቲ ሽዑ ዝተሓሓዝ ዝነበረ ናይ ምርጫ ኣገባባት ዘይኮነ ተመርፀሲ፣ በቲ ኣብቲ ኣኼባ ዝነበረ ተጋዳላይ ወይ ሓፋሽ ውድብ ወይ ናይ ህዝቢ ወከልቲ ዝነበሩ እያ ተመሪፃ ክብል ሰሚዐ ማለት እዩ። ስለዚ እዚ ሓደ ካብቲ ኣነ ዘሐብነኒ ማለት እዩ። እቲ ካልእ ፀባያ፣ እቲ ካልእ ንሳ ዘሕለፈቶ፣ ንሳ ዝገበረቶ ምስኣ ዝነበሩ ተጋደልቲ ብዙሕ ካብኣቶም ክሰምዑ ትኽእሉ ኢኹም። ምስኣ ዝተምሃሩ ሲቪል ይኹኑ ካልእ ብዙሕ ክዝረብ ይከኣል እዩ። ስለዚ ኣነ ንስቴር ብከምዚ ይገልፃ ማለት እዩ። ካልእ ከም ሰባ ከዓኒ ከምቶም መቃልስታ እታ ዝሓተተቶ ሕቶ ማለት እዩ ሓቲታ ንኢሳያስ ኣፈወርቂ ብቐጥታ ሓቲታ ክምለስ ኣይከኣለን። እቲ ዝሓተትዎ ሕቶ ኣይተመለሰን። ንሳ ካብተን ኩለን ደቂ ኣንስትዮ ተጋደልቲ ማለት እዩ ኣብ ምስቶም ኣባላት ማእከላይ ሽማግለ ንበይና ንኩለን ደቂ ኣንስትዮ ኤርትራ ወኪላ እቲ ናይ ትብዓት ስጉምቲ ወሲዳ ማለት እዩ። እዚ ከዓ ከም ሕጂ ከም ንፈልጦ ማለት እዩ ብዛዕባ ይኹን ብዛዕባ እቶም ኩሎም ኣብ ቤት ማእሰርቲ ዝርከቡ ኤርትራውያን ዝኾነ ዓይነት ናታቶም ብሂወት ምህላውን ዘይምህላውን እንታይ ይገብሩ እንታይ ይህልው ኣይፍለጥን እዩ። ስለዚ እዚ ተደጋጋሚ ኣብ ኩሉ ኤርትራዊ ኣብ ቤት ማእሰርቲ ዘሎ ስለ ዝኾነ ንዕኡ ብዙሕ ክደግሞ ኣይደልን። ኣብ መወዳእታ ግን እንታይ ክብል ይደሊ፣ ምክንያቱ ብዙሕ ስለ ዝተዘርበ ብዙሕ ስለ ዝተባሃለ ተመሳሳሊ ክኸውን ስለ ዝኽእል ማለት እዩ። ንሕና ከም ኤርትራውያን ካብቲ ኣብ መጀመርያ እዋን በተን ብጋዜጣ ትርግታ ድዩ በተን ባዶ ሰለስተ ዝፍኖ ዝነበረ እዚ ናይዞም 15 ዝበሃሉ ናይ ኣውራጃ እዩ ተባሂሉ ንእሽተይ እዮም ደርብዮምልና፣ ንእሽተይ ደርብዮምልና። ንሕና ኣብ ኤውሮጳ፣ ኣሜሪካ፣ ኣብ ዝተፈላለየ ክፍለ ዓለም ዘለና ብምሉእና እንታይ ኢና ንዛረብ? ነዚኣ ጫፍ ሒዝና መሕብኢ ጌርና ነቲ ኣውራጃታት መሕብኢ፣ መሕብኢ ማለት ሲ መሕብኢ ባዕስታት ፈጢርናሉ። ትበኣስ ምስ ኣብቲ ዘለካዮ ናይ ደንበ ፍትሒ ትበኣስ እሞ ገለ ነገር ምስ ተረኽበ ነቲአን ኣውራጃታት መሕብኢ ጌርካ ትሃድም፣ ናብተን ኣውራጃታት ትሃድም። መሕብኢ ባዕስታት ፈጢርና። ነዚ ከዓ እንታይ እዩ ዝኸውን ዘሎ? ነቲ ሰብ ነቲ ክቃለል ዝፍትን ነቲ ፍትሒ ዝደሊ ሰብ ምህዳም። ኤርትራውያን ካብ ሰሜን ክሳብ ደቡብ፣ ካብ ምብራቅ ክሳብ ምዕራብ እንተ ደኣ ናይ ብሓቂ እቲ መንነትና ንፈልጥ ኮይና ኤርትራውያን ብስጋ ከይተረፈ ሓደ ኢና። ስለዚ ዘባእስ ዘይረዳድእ ክህልወና ዘባእስ ምክንያት ግን የብልና። ነዚ ሓድነት ስምረት የድልየና። እንተ ደኣ ሰሚርና ከዓኒ ከም ዝድለ ነዚ ልዕሊ 26 ዓመት ዝኸይድ ዘሎ ገገባብ ካብቲ ዘለዎ ኣውሪድና እቲ ንደልዮ ከብቲ ቀደም ኣብ ባይቶ ናይ ኣባሓጎታትና ኣቦታትና ዝግበር ዝነበረ ባዕልና ዝመረፅናዮ ምገበርና ነርና። ግን ንሕና ኣይሰመርናን፣ ኣብ ሓደ ኣይመፃናን። ክሳብ ዘይመፃና ከዓኒ እቲ ዝድለ ክንገብሮ ንክእል ኣይክንገብር ኢና። ስለዚ እዚኣ ክብል ዝደሊ ናይ መወዳእታ ማለት እዩ። ዝተፈላለየ ርእይቶ ክህልወና ክእል እዩ፣ ግን ኣብ ምንታይ ንፈላለ፣ ኣብ ምንታይ ኣብ ሓደ ንመፅእ፣ ኣብ ናይ ሓደ ንሰርሕ፣ እዚ ክንሓስብ ክንክእል ኣለና። እዚ ተጌርና እዚ ኩሉ ስቃይ፣ እዚ ኩሉ ሞት፣ እዚ ኩሉ ስደት፣ እዚ ኩሉ ኣብ ሰሃራ፣ ኣብ ሜዲተራንያን፣ ኣብ ካልእ ቦታታት መንእሰይ ይኹን ካልእ ህፃናት ከይተረፉ ዝረግፍዎ ዘለዉ ኣይምረገፈን። ስለዚ ካብዚ ንምድሓን ክብላህና ክንገብሮ ንክእል ቀሊል ብፍቅሪ ዝተሰነየ ኣብ ሓደ መኣዲ ምስ ተሳተፍና እቲ ለውጢ ናይ ኣዋርሕ ክኸውን ይኽእል እዩ። እቲ ለውጢ ናይ ሓፂር ግዜ ክኸውን ይኽእል እዩ። ስለዚ ንሕበር፣ ንሰማማዕ፣ ርእይቶ ናይ ሰብ ንስማዕ፣ ፅን ክንብል ከዓ ንኽኣል፣ ክንምልስ ከለና ከዓኒ ኣገባብ መልሲ፣ ፀርፊ፣ ቆየቓ ዘየድሊ ምንእኣስ፣ ከምቲ ዝግበር፣ ከምቲ ኣብ ዝሓለፈ ኣብ ሰራዊት ከለና ዝግበር ዝነበረ ንቁኑዕ ዘረባ ተዛረበና እናኣኣስካ ንዑ ኢና ንደግም ኩሉ ግዜ። እቲ ኣብ ሰራዊት ከለና ዝግበር ዝነበረ ሕጂ እውን ንደጋግሞ ኢና። ኣይፍለጠና ዝኸውን ኣብዚ ደገ ምስ ወፃና ንደጋግሞ ኢና። ስለዚ ካብኡ ንርሓቅ፣ ሓድነትና ነደልድል። እሱ እቲ መፍትሕ። እዚኣቶም እዞም ተኣሲሮም ዘለዉ ኦሮማይ እቲ ግዜኦም ሓሊፉ እዩ። ወላ እውን እንተ ዕድል ረኺብና ገለ ካብኣቶም ክንረክብ እንተኽኢልና እቲ ዘለዎም ኩነታት ተስፋ ዘይብሉ ኩነታት ስለ ዝኾነ ወይ ክሰርሑ ስለ ዘይክእሉ ንሕና ነዚ ጉዳይ እዚ ፈሊጥና ስምረት የድልየና፣ ሓድነት የድልየና። ከምቲ ቀደም ወለድና ዝገብሩ ዝነበሩ ምክብባር፣ ጽን ኢልካ ምስማዕ ክህልወና ኣለዎ። ስለዚ ነዊሕ ጀኩም ከይከውን የቐንየለይ ነዚ ዕድል ዝሃብኩምኒ፣ የመስግነኩም። ንሙሉእኩም ኣብዚ ፓልቶክን ኣብ ካልእ ዘለኹምን ክብረት ይሃበለይ። ቴንክ ዩ፣ ቴንክ ዩ ሩፋኤል ሓወይ። ቴንክ ዩ። ንሕንበለ ሓድነትና። ገዛኢ ሓጎስ እውን ኣብ መስመር ክኣቱ ክሪኦ ጸኒሐ። እወ፣ ክነቕርቦ ኢና ደሓን እዩ። ክነቕርቦ ኢና። ምናልባት ክኣቱ ኣሎ ብፓልቶክ። ሕራይ፣ ሕራይ፣ በቃ ጽቡቕ። ብቴሌፎን እንድሕር ስራሕ። ኢድካ እስከ ሓፍ ብል ገዛኢ ሓጎስ ነቶም ጋዜጠኛታት ወኪሉ፣ ከምኡ እውን ናይ ሕጊ ምሩቕ ስለ ዝኾነ፣ ጽንሐኒ፣ ብዛዕባኡ ሓድነትና። እንታይ ክግበር ከም ዘሎ ቁሩብ ትንተና ናብኡ ክትበና ፈተና ነርና። ገዛኢ ሓጎስ እንተለኻ እስከ ኢድካ ሓፍ ኣብል። ነቶም ጋዜጠኛታት ፔን ኤርትራ ሎማዓንቲ መቸም እንድዒ ጽቡቕ ውዒልና ንኽንኸውን ብጣዕሚ ምን እታ ደርገትና በታ ዓቕምና ኣቕሪብናኩም ኣለና። መልእኽቲ ኢኻ ኣመሓላሊፍካ፣ ኣዝዩ ጽቡቕ መልእኽቲ ኢኻ ኣመሓላሊፍካ። ኦኬ፣ ጽንሒ በሊ፣ ሓድነትና፣ እወ፣ ኣነ ትሰምዕኒ ዘለኺ ይመሰለኒ ጸኒሑ። ኤኒወይ፣ ንሩፋኤል ክነፋንዎ ናይ ብሓቂ ሃገራዊ መልእኽቲ እዩ ኣመሓላሊፉ፣ ኣሕዋት፣ ኩላና ሰሚዕና ኣለና። እሱ ጥራይ ዘይኮነ፣ እዞም ሰባት እዚኣቶም፣ እሶም ጥራይ ኣይኮኑን ኣሕዋት፣ ሎም መዓልቲ ሽግር ረኺቦም ዘለዉ ብዙሕ ኣብ ኤርትራ። እቶም ንፈልጦም፣ እቶም ዘይንፈልጦም ኣይንፈልጦም፣ እቶም ንፈልጦም እውን ንርእሱ ኣብዚ ጉዳይ እዚ ክንጽውዖም ከቢድ እዩ። ከቢድ እዩ። ናይ ብሓቂ ስቓይ ንዘለዎ ህዝቢ፣ ጭንቀት ንዘለዎ ህዝቢ፣ ኣብዚ ቀሪብካ ተዛረብ ክትብሎ ከቢድ እዩ፣ ቀሊል ኣይኮነን። ንዕኦም ብጣዕሚ እንዳመስገና፣ ግን ቁጽሪ ናይ ከምዚ ዓይነት ዘለዉ የሕዋትና ግን ብዙሓት እዮም። እዛ ሃገር እዚኣ ጼራቶ ዘላ ሽግር ብዙሕ እዩ። እዚኦም ኣብነት ኢና ሎም መዓልቲ ኣቕሪብናዮም። ስለዚ ሩፋኤል ሓወይ ጽቡቕ ሓሳብ ኢኻ ኣቢልካ፣ ሓድነት እንተጌርና ጥራይ እዩ እዚ ሽግር ናህና ክፍታሕ ዝከኣል ዝብል እዩ እቲ መዛዘሚ ናትካ ሓሳብ። ብጣዕሚ ጽቡቕ ሓሳብ እዩ። ያ፣ ቴንክ ዩ። ኣይ ቲንክ እቲ ምኽርኻን ማዕዳኻን ኣብ ልብና የሕድሮ፣ ሰሚዕና ኣለና። ቴንክ ዩ ሩፋኤል ሓወይ። በቃ ኣውርድኒ ሓድነት።